ክንደሻዕ ጉድጓድ፣ ክንደሻዕ ጥሒ፣ ክሳዕ መኣስ ይፍታሕ እንዳ ሞትካ ፍርሒ። ስለ ህዝቢ ስምዕ ፍትሒ፣ ክንደሻዕ ጉድጓድ፣ ክንደሻዕ ጥሒ፣ ክሳዕ መኣስ እዩ እንዳ ሞትካ ፍርሒ። ምፍልላይ ውሉድ ምስ ወላዲ፣ ይኣኽለና ሰብ ጸሚዎ ዓዲ። ተበስኒዑ ደም ጎሲዑ ኸብዲ፣ ኣቲ ፍትሒ ሓቂ ፍረዲ። ኣቲ ፍትሒ ሓቂ ፍረዲ። ንዓኽን ምድላይ ክንደይ ደም ፈሲሱ፣ ናይ ብዙሓት ኣላፍ ህይወት ተለጊሱ፣ ፋሕፋሕ ኢሉ ስድራ ናብ ስደት ገስጊሱ፣ ኣሊቡ ተበልናስ ዝገድድ ደጊሱ፣ ካብ ጓኑ ዝገዱ ኢድ ህዝቦም ዝነኽሱ፣ መሰልና ግሂሶም ቅዋም ከየንግሱ። ኣቲ ፍትሒ ብዙሓት ኢና ደለይትኺ፣ ውሑዳት እዮም ጸላእትኺ፣ ንገስ ኣለና ኣብ ጎንኺ። ኣቲ ፍትሒ ብዙሓት ኢና ደለይትኺ፣ ውሑዳት እዮም ጸላእትኺ፣ ንገስ ኣለና ኣብ ጎንኺ። ተማጎቱሉ ምሁራት ጳጳስ ሙፍቲ ንዘየምቲ፣ ምእንቲ ውጹዕ ንግፍዒ ኣይትኹኑ ተዓዘብቲ። ጽባሕ ግዜ ኣሎ ሓታቲ፣ ህዝብና እዩ ክቡር ሃብቲ፣ ዘይነጽፍ ነባሪ ርስቲ፣ ውሱን እዩ ዕድመ ገዛእቲ። ስለ ህዝቢ ስምዕ ፍትሒ፣ ክንደሻዕ ጉድጓድ፣ ክንደሻዕ ጥሒ፣ ክሳዕ መኣስ ይፍታሕ እንዳ ሞትካ ፍርሒ። ስለ ህዝቢ ስምዕ ፍትሒ፣ ክንደሻዕ ጉድጓድ፣ ክንደሻዕ ጥሒ፣ ክሳዕ መኣስ እዩ እንዳ ሞትካ ፍርሒ። ከይፍለጥ እኽሊ ካብ ጉርዲ፣ ትጽቢት ነዊሑ ንፋስ ናይ ዝዓውዲ። ክሳዕ መኣስ ሰንፈላል ዝዓዲ፣ ፍርዲ ሃቢ ከይበርስ ትውልዲ። ኣቲ ፍትሒ ሓቂ ፍረዲ። ኣብ ዓሚ ኣብ ሎሚ ናብራ ኸመይ ኣሎ? ብሰንኪ ግፍዓውያን ደም ይነብዕ ኣሎ። ብባሕሮም ከይከብሩ ዓሳታት ከይበልዑ፣ ኣብ ባሕሪ እንዳማቶም ብዓሳ ይብልዑ። መሰል ናይ ህዝብና ውሑዳት እናዓበሉ፣ ናትና ስምዑ ጥራሕ መመናገዲ። ኣቲ ፍትሒ ብዙሓት ኢና ደለይትኺ፣ ውሑዳት እዮም ጸላእትኺ፣ ንገስ ኣለና ኣብ ጎንኺ። ኣቲ ፍትሒ ብዙሓት ኢና ደለይትኺ፣ ውሑዳት እዮም ጸላእትኺ፣ ንገስ ኣለና ኣብ ጎንኺ። ፈጣሪ ዝሃቦ ልሳን ንወዲ ሰብ፣ ኣፉ ዓቢሶሞ ሓቂ ከይዛረብ፣ ገለ ብጠበንጃ ገለ እውን ብገንዘብ የሳቕይዎ ኣለዎ ብዘይ ገለ ዓገብ። ኣቲ ፍትሒ ሓቂ ፍረዲ፣ ኣቲ ፍትሒ ሓቂ ፍረዲ። ሰብ መሰል ተዃሉ ናይ ፍትሒ ደያቡ ሓቢርና ነወግድ ኣሃይ ፍርዶም ይወሃቡ። ኣቲ ፍትሒ ሓቂ ፍረዲ። ኣብ መለለይትና ሓድነት ካብ ቀደም፣ ንሳያ ሓይልና ታሪኽ እተፈጽም። ህዝበይ ብዘይ ሕብረት ፍጹም የለን ክብረት፣ ሓድነት ነንግሳ ንፍትሒ ቅሳነት። ኣቲ ፍትሒ ሓቂ ፍረዲ፣ ኣቲ ፍትሒ ሓቂ ፍረዲ። ሰብ መሰል ተዃሉ ሓቂ ብዓለም ዝተኻዕቡ ደመኛ ናይ ህዝቦም ኣኻይ ፍርዶም ይወሃቡ። ኣቲ ፍትሒ ሓቂ ፍረዲ። ንዓኺ ንምድላይ ክንደይ ደም ፈሲሱ፣ ናይ ብዙሓት ኣእላፍ ህይወት ተለጊሱ፣ ፋሕፋሕ ኢሉ ስድራ ናብ ስደት ገስጊሱ፣ ሓሊፉ ተበልናስ ዝገድድ ደጊሱ። ኣቲ ፍትሒ ሓቂ ፍረዲ፣ ኣቲ ፍትሒ ሓቂ ፍረዲ። ሰብ መሰል ተዃሉ ኣሒ ናይ ፍትሒ ደያቡ ይኣኽለኩም በሎም ኣሃይ ፍርዶም ይወሃቡ። ኣቲ ፍትሒ ሓቂ ፍረዲ፣ ኣቲ ፍትሒ ሓቂ Doctor Sara, yeah, we can start. Okay. ሰላም ኩልኹም ተኸታተልቲ መደብና፣ እንቋዕ ብደሓን መጻኹም። እዚ መደብ እዚ ሓደ ካብቲ ብተኸታታሊ ናይ ህዝብና ብፍላይ ከዓ መንእሰያትና ኣፍልጦን ንቕሓትን ክብ ንምባል ንምሕያልን ብስኒትን ስኒትናን ዝዳሎ ብስልጡን ኣገባብ ነካይዶ ምይይጥን ምክታዕን እዩ። ኣብ ናይ ሎሚ መደብና ኣወሃሃዲት ኮይነ ምሳኹም ዘምሲ ኣነ ሳራ ዕቑባይ ይበሃል። ሎሚ ንመያየጠሉ ኣርእስቲ ከዓ ሰናይ፣ ጽቡቕ ወይ ብቑዕ ምሕደራ ዝብል እዩ። ብቑዕ ምሕደራ ወይ ሰናይ ምሕደራ ኣብ ኩሉ ዝተፈላለየ ትካላት ክህሉ ናይ ግድን እዩ። ሎሚ ነተኩረሉ ግን መንግስቲ ንህዝቢ ዝህቦ ምሕደራ ዝምልከት እዩ። ነዚ ዘቕርበልና ከዓ ዶክተር ቶማስ ኣርኣያ ኮይኑ፣ ተዛተይቲ ሓፍትና ከውሰር ዓብዱራሕማን ሓውና ዳዊት ገብረ መስቀልን እዮም። ቅድሚ ምጅማርና ግን ነዞም ማቕረብቲ ነብሶም ይሕፀር ይሕፀር ኣቢሎም ምስ ተኸታተልትና ከላልዩ ብክብሪ ይዕድም። ዶክተር ቶማስ፣ ብኣኻ ክጅምር። ራይ፣ የቐንየለይ ዶክተር ሳራ። ስመይ ቶማስ ተስፋዝጊ ኣርኣያ ይበሃል። ስጋዕ ክንደይ ባክግራውንድ ኣይገበርኩን፣ ግን ከም መበገሲ ኣነ ኣብ ኣዲስ ኣበባ እየ ተወሊደ። ድሓር ኣብቲ መጀመርያ እተን ኣብ ሃገርና ከተማታት ሓራ ዝወፃሉ ግዜ ከዓ፣ I think ኣቦይ መፂኣ ኤርትራ ኢሉ ነስመራ ሰዲዱና። ካብኡ ብድሕሪኡ ምስቲ ናይ ምዝላቅ ከዓ ምስቲ ኩነታት ኣብ ዓዲ ኣብ ሰገነይቲ ዓብየ። ብድሕሪኡ ናይ ስደት ጉዕዞ ተጀሚሩ ንሱዳን፣ ንኬንያ፣ ድሓር ንዓ መወዳእታ ኣብ ኣሜሪካ ኣብ 89 ምስ ኣብዚ ትምህርቲ ኣብ University of California Santa Barbara ብፖለቲካል ሳይንስ ወዲኤ፣ ድሓር ኣብ University of San Diego ከዓ ብማስተርስ ፖለቲካል ሳይንስ፣ ብድሕሪኡ ንማኔጅመንት ኣቢለ ኣቢለ ከዓ ካብታ ፖለቲካ ብዙሕ ኣይረሓቅኩን። ኣብ ፖለቲካል ሳይንስ ከዓ ኣብ ቻርልስተን ዌስት ቨርጂኒያ ብ2019 ወዲኤ ማለት እዩ። እዚ መስል ድሕሪ ባይታይ ኣሕፅር ኣሕፅር ኣቢለ። Thank you, thank you። የቐንየልና ዶክተር ቶማስ። ሓፍትና ከውሰር ናባኺ ክንመፅእ። ዳዊት ደኣ ይኺድ ብምዕባይ ክንከዶ። ዳዊት ገብረ መስቀል። ደቂ ኣንስትዮ ቅድም። Go ahead. ደቂ ኣንስትዮ ብዓዲ። No, it's okay. ብምዕባይ ኢና ክንከዶ። Go ahead. ብዙሕ ምዝራብ ደድልየኒ ይመስለኒ። ብዙሕ ግዜ ስለ ዝቐረብኩ መብዛሕትኦም ሰባት ፈልጡኒ እዮም በሃላይ እየ። ግን ኣነ ብተምሃራይ ናይ ኣስመራ ዩኒቨርሲቲ ነይረ ቅድሚ ንሜዳ መውፅአይ ኣብ 74 ንሜዳ ናብ ተጋድሎ ሓርነት ኤርትራ ወፅየ። ብድሕሪኡ ክሳብ ተጋድሎ ሓርነት ኤርትራ ንሱዳን ዝኣተወትሉ ኣብ ሱዳን ነይረ። ካብኡ ሓፂር ግዜ ኣብ ሱዳን ድሕሪ ምፅናሕ ንሕቡራት መንግስታት መፅየ። ናይ ትምህርተይ ጉዳይ ምስ ቢዝነስ ኣድሚኒስትሬሽን ተኣሳሰረ እዩ። ብፍላይ ኣብ ኣካውንቲንግ ኤንድ ፋይናንስ እየ ዝሰርሕ ነይረ። ኣብዚ ግዜ እዚ I'm retired። ኣብ ፖለቲካዊ ምንቅስቃሳተይ ሕጂ ዝያዳ ናይ ይኣክል፣ ከምኡውን ምስ ፖለቲካዊ ውድባት ብዝተኻእለ መጠን ዋላ ኣብ ደገ ደገ እንተኾነ ናይ ምሕጋዝ ምትብባዕ ፈተነታት ኣሎ። ብሓፂሩ እዚ እዩ እቲ ባክግራውንድ ናተይ። የቐንየልና ዳዊት። ከውሰር ናባኺ። ኦኬ። ኩልኻትኩም ሰላም። ሽመይ ከውሰር ዓብድራሕማን። ሕጂ ኣብ ፍሎሪዳ USA ኣለኹ። ኣነ ኣብ ኣስመራ ተወሊደ፣ ጓል 6 7 ዓመት ከይመላእኩ ወፅየ ማለት እዩ። ስለዚ ኣብ ደገ ዝዓበኹ ሰብ እየ። ኤርትራ ብዙሕ ኣይፈልጣን እየ፣ ዋላ ኣስመራ ብዙሕ ከማን ኣይዝከረንን። ሕጂ ምስ ስኒት ኣለኹ። The same time ድማ ስኒትና ኔትወርክ ኣብ ክልቲኡ ኣለኹ ማለት እዩ። ሕጂ ናተይ ባክግራውንድ ሪሊ ናይ ኢንጂኒሪንግ እዩ፣ ማኑፋክቸሪንግ ኢንጂኒሪንግ፣ ዲግሪ ናይ ኢንዳስትሪያል ኢንጂኒሪንግ ኣለኒ ካብ ዩኒቨርሲቲ ኦፍ ማኒቶባ ኣብ ዊኒፔግ ካናዳ ማለት እዩ። ካብኡ ዳርጋ ሃይ ስኩል ከማን ኣብኡ ወዲኤ፣ ድሕሪ ዩኒቨርሲቲ ድሕሪኡ ንኣሜሪካ መፅአ ማለት እዩ። ምስ ስድራ ክኸውን ኢለ ሕጂ ኣብ ኣሜሪካ ኣለኹ። ይሳተፍ እየ ኣብትን ኣብትን፣ ዝኾነ ሓገዝ ተሎ ገለ ወይ ዝኾነ ርእይቶ ዘሎ ምሃብ ኣብኡ ይሳተፍ ማለት እዩ። ሎመዓልቲ ንመጀመርታ ግዜ ምስ ዶክተር ቶማስ ኣርኣያ ንራኸብ ኣለና ኣብ ሓደ መድረኽ። Very nice to meet you. እቲ ሽም ጥራሕ ይሰምዖ ነይረ እምበር very honored to be here with you. ኣነ መምህር ኣይኮንኩን፣ ተማሃሪት እየ ናይ ክልቴኹም። ዳዊት እኳ ካብ ዝፈልጠካ ነዊሕ ኮይኑ ምስ ፋሚሊ ማለት እዩ። ንዶክተር ቶማስ ግን መጀመርታ ስለ ዝኾነ ንራኸብ ዘለና ብጣዕሚ ሕጉስቲ እየ ምሳኹም ምህላወይ ሎመዓልቲ። ክመሃር እየ መፀ፣ ሞር ካብ ክምህር ማለት እዩ። ንስኻትኩም መማህራነይ። Thank you. ወዲ ኣላ። Thank you. የቐንየልና ከውሰር። ዶክተር ቶማስ፣ መድረኽ ናባኻ፣ 30 ደቂቕ ክሳብ 40 ደቂቕ፣ ማይክ ናባኻ ክበካ እየ። ኦኬ፣ thank you. የቐንየለይ። መቸም ድፍረት ኮይኑ ይስማዓኒ እና ሓንሳብ ኣብ ቅድሚ በዓል ዳዊት ከምዚ ኢልካ ክትቀርብ ከለኻ፣ ስለምንታይ ንነዊሕ ግዜ ብዙሓት ኣብቲ ኮሚኒቲ ስለ ዝዓበኹ ሳውዘርን ካሊፎርኒያ ብዙሓት ስለ ዝፈልጦም ስጋዕ ሎሚ እውን ሜንተር ዝገብሩን እዮም። ግን ምስ ኩሉ ይቕረታ ቁሩብ ሎሚ ፕሬዘንት ገብር እየ፣ እንድሕር ተጋግየ ባዕልኹም ተኣሊኒ ማለት እዩ። ሎሚ ቀሪበዮ ዘለኹ እንታይ እዩ? እቲ ጉድ ጋቨርነንስ ንብሎ ካብ 1980ታት ጎሊሑ እንዳመፀ ኣብ ዓለምና ንሪኦ ዘለና። ሕጂ ኣነ ብዙሕ ግዜ እንታይ እየ ዝብል፣ ኣብቲ ናይ ምዕራባውያን ትምህርቲ እቲ ቲዮሪ ኣብ መሬት ኣብ ናህና ክወርድ ከሎ ብዙሕ ፍልይ ክብል ስለ ዝኽእል ወይ ክተኣሰር ስለ ዝኽእል ንጥቀመሉ፣ ግን ኣብ ናህና ምስ ወረደ ኸ እንታይ ይኸውን ኢልና ክንሰርሓሉ። ሕጂ እቲ ፓወርፖይንት ሰይደልኩ ዘለኹ ዶክተር ሳራ ንመበገሲ ንመፅናዕቲ ነቶም ካልኦት ኩላህና እውን ነጥፍ ከም ረፈረንስ ጌርና መበገሲ ክንገብሮ እየ ዝሰዶ ዘለኹ። ኣብኡ ተመርኪሰ ግን እቲ ሰናይ ምሕደራ ወይ ብቑዕ ምሕደራ ንብሎ እንታይ እዩ? እንታይ ዘድልየና ዘሎ? ስለምንታይ ኢና ሕጂ እውን ስለዘየለ ብኤርትራ ዘይኮነስ ንሓዋሩ ንመፃኢ ኸ እንታይ ኢና ክንገብር ንኽእል? እንታይ ኢና ንፅበያ? እታ ንደልያ ኤርትራ ሲ ከመይ እያ ክትመሓደር ንደልያ? ኩልኹም ከም ትፈልጥዎ ኣብ ኩሉ መንግስቲ፣ መንግስቲ ማለት ሲ ምሕደራ ዘመሓድር እዩ፣ ሕማቅ ይኹን ፅቡቅ። ሕጂ ሕና ንደልዮ ዘለና እቲ ፅቡቅ ምሕደራ ወይ እቲ ሰናይ ምሕደራ ንብሎ እዩ። ኣብ ዝኾነ ንጥፈታት እውን ኣብ ዝተሓተ ወሪድካ እውን ክትሪኦ ከለኻ ብመንፅር ስድራ ቤቱ እንተሪኢኻዮ ሓንቲ ስድራ ቤት ናታ ምሕደራ ወይ ናታ ሰናይ ምሕደራ ኣለዋ። ኣብ ሃገር ክወርድ ከሎ ከዓ ግፍሕ ይብል፣ ተሓታትነት ክህልዎ ኣለዎ ማለት እዩ። ካብዚ ምብጋስ እቲ ኣብ ኤርትራ ንደልዮ ማለት ምስኡ ተተሓሒዙ ዝኸይድ እቲ ሰናይ ምሕደራ ንብሎ ቅድሚ ኩነት ነእትዎ ነገራት ኣሎ፣ which is እቲ ፕሪኮንዲሽን ንብሎ ማለት እዩ። ንሱ ከዓ እንታይ እዩ? ኣሳታፍነት፣ እቲ ኳሊቲ። ዶክተር ቶማስ፣ ሶሪ፣ ሼር ዶ ክገብረልካ? ያ፣ ግበርለይ ደሓን። ሼር እንዳገበርና ንከይድ ንኽእል ኢና። ሕጂ ኣብ ሼር እናገበርና ከለና ግዜ ንምቁጣብ እቲ ኣውትላይን፣ እቲ ጉድ ጋቨርነንስ፣ እቲ ሰናይ ምሕደራ እንታይ እዩ? እቲ ፍልልዩ ኸ ኣብ ቅድሚ እቲ መንግስትን ምምሕዳርን እንታይ እዩ? እሱ እንታይ እዩ? ኣብ ሩል ኦፍ ሎው ወይ ሩል ባይ ሎው ንብሎ፣ እቲ ምሕደራ፣ እቲ ሕጋውነትን ዘይሕጋውነትን ቁሩብ ኣብኡ ኣትየ ክዛረብ እየ። ደሓር ናይቲ ፅቡቕ ምሕደራ ወይ ሰናይ ምሕደራ ከ ንብሎ ከ እንታይ እዩ ውፅኢቱ? እንታይ ክገብር እዩ ዝሰርሕ? እቲ ፕሪንስፕልስ ኦፍ ቱ ኣልተርናቲቭ ሲናሪዮ ንብሎ፣ ደሓር ወርድ ኢልና እውን ኣካል ዝዓለም ስለ ዝኾንና፣ ኣካል እቲ ሕብረተሰብ ስለ ዝኾንና፣ ኣካል ናይ ዝዓለም ስለ ዝኾንና፣ መጀመርያ ትሕት ዝበለ ኣብ ኣፍሪቃ ወይ ኣብ ኣነስ ኣቢልና ናብ ሳብ ሰሃራ ኣብ ኢስት ኣፍሪቃ ምስኣቶም ከምዚ ንሕና ፀፂሕና ንስዕሞ ሃፍቲ ኮታንኮት መንግስቲ ኤርትራ ዘሎ ሕጂ we are the best in this county, we are the best in this area ንሰምዕ ነው። ግን ኣብ ምንታይ ተመርኮሰ እዩ? ንነፍስና ኣብ መስትያት ክንሪኣ ኣለና። መጀመርያ ርእሲ ብርእስና፣ ቀፂሉ እውን ኣብቲ ከባቢና፣ ደሓር እውን ኣብ ኣፍሪቃ፣ ቀፂሉ እውን ኣብ ዓለም እንታይ እቲ መለክዕታት ክህሉ ኣለዎ ማለት እዩ። ሕጂ እቲ መጀመርያ ክንሪኦ ዘለና ኣብ ልዕልና ሕጊ ዝተመርኮሰ ክኸውን ኣሎ። ተቐዳመይቲ ከነፅረላ ወይ ከስምረላ ደሊ እቲ ሰናይ ምሕደራ ኣብ ልዕልና ሕጊ ተመስረተ ክኸውን ኣለዎ። እንታይ ማለት እዩ እዚ? ከምቲ ኩላትኩም ትፈልጥዎ ኣብ ልዕልና ሕጊ ዘይተመርኮሰ ወይ ኣብ ስቴቢሊቲ፣ ኣብ ርግኣት ዘይብሉ ነገር ብዙሕ ነገር ርኢና ኢና። ስለምንታይ ወላ ብታሪክ ንፈልጦ፣ ንኣብነት ኣብ ኣፍሪቃ ወይ ኣብ ትሕቲ ኢትዮጵያ ዝነበርናሉ ግዜ እንተሪእናዮ፣ ኣብ ትሕቲ ንጉስ ሃይለ ስላሴ ከምዚ ስዩም እግዚኣብሄር ወይ ዲቫይን ራይት ይበሃል እሞ ንሱ ብዘውፃልካ ንሱ ብዘመሓደረካ ኣይትሓትት። ከምዚ ዝነገሰ ንጉስና ዝበረቐ ፀሓይና ኢልካ ስእልካ ትኸይድ ማለት እዩ። እሳቶም በቲ ንሳቶም ዝጥዕሞም እቶም ኤሊት ንዑ ዘመሓድሩ። እቲ ጉድ ጋቨርናንስ ግን ንሱ ይኮነን፣ ክወርድ ኣለዎ፣ ካብ ህዝቢ ካብ ዜጋ ክኸውን ኣለዎ ማለት እዩ። ቀፂልና ዝረኣናዮ እንተሪእና እውን ኣብ ትሕቲ ደርጊ ማሕበር ሸቃሎ ወይ ኢሉ መፅዩ ነታ ፓርቲ ዘገልግሎ ሕራይ ኣብ ገገለ ንሪኦ ኢና። እቲ መሰላት ወይ እቲ ክንሪኦ እንደሊ ይንፀባረቕ ነይሩ ክኸውን ይኽእል መጠኑ፣ ግን ኣብ መወዳእትኡ ነቲ ፓርቲ ዘገልግል ሕጊ እዩ ነይሩ እምበር ነቲ ህዝቢ ዘገልግል ኣይኮነን። ኣብ ናይ ሎሚ እንድሕር መፂና ከዓ ብዝገፍሒ ክንሪኦ ከለና ከዓ ኣብ ሕጊ ዘይብሉ ኤርትራሲ ኣብ ሕጊ ዘይብላ ክትመሓደር ከለካ ኣብ ሓደ ውልቃዊ ሰብ ዝተመርኮሰት ብድሌቱ ዝእዘካ ብድሌቱ በቃ ከም ባህ ዝበሎ ዝእዘካ ይኸውን ማለት እዩ። ሕጂ እቲ ፍልልይ እቲ ሩል ባይ ሎ ማለት እዩ። ሩል ባይ ሎ በቃ እቲ ቃሕ ዝበሎ ሰብ። ሕጂ ከምዚ ክብል ከለኹ ኣብ ገገለ እዋናት ንሪኦ ኤክሰፕሽን ኣሎ። ኣብ በዓል ሲንጋፖር እንድሕር ርኢናዮ እያ ትሪኦ ኢኻ፣ ግን እቲ ታሪኻዊ ድሕር ኢልካ እንድሕር ርኢኻዮ ንዑ ዘመሳስል ወይ ዘማዕብሎም ነገራት ነይርዎም እዩ። ግን እዚኣቶም ከም እንተኣሽሙ ክንወስዶም የብልናን፣ ከም ትሑዝ ክንወስዶም የብልናን። ኣብ ሲንጋፖር ተገብረ ወይ ኣብ ሳውት ኮሪያ ተገብረ ሲ ኤክሰፕሽን እዩ እቲ ሩል ባይ ሎ ንሪኦ ማለት እዩ። ኣባና ግን ሲምፕሊ ሓደ ሰብ በቃ ድሌቱ ከምዚ ናህና ሕጂ መራሒ ክብል ከለኹ ሃገር ስለ ዝኾንና ኣነ እንታይ እምነተይ ነቲ ኦፊስ እየ ዘኽብር ዘለኹ ነቲ ሰብ ስለ ዘይኮነ ብኡ ብቃሕ ዝበሎ የመሓድረካ ማለት እዩ። ኣብ ውን ዝበሎ ግዜ ይመፅእ። ኣብ ሩል ኦፍ ሎ ግን እቲ ህዝቢ እዩ፣ እቲ ዜጋ እዩ፣ እቲ ኳሊቲ እዩ ዝመፅእ። ስለምቲ እቲ ልዕላውነት ልክዕ ማዕረቲ ሃገር እቲ ሕጊ እዩ ልዕላውነት ዘለዎ። ንሱ እንታይ ይገብረካ? ይቕይደካ፣ ማሕለኻ ገብረልካ። ከም ድሌትኩ ሓደ ሰብ መፂኡ ታሽሙ ይገብረካ እዩ። ዝባን ሕጊ እንተተባሂሉ ኣብ ሕብረተሰብና ዓቢ ነገር እዩ። እቲ ሕጊ ልዕላውነት ኣለዎ ማለት እዩ። ሕጂ ኣበይና ንወርድ? ኣብቲ ምምሕዳራት ክንወርድ ማለት እዩ። ምስኡ ዝቕፅል እንታይ እዩ? ሕራይ ሰናይ ምሕደራስ ንብል ኣለና። እቲ ሰናይ ምሕደራ ኸ እንታይ እዩ ክገብር? እንታይ እንታይ እዩ ክረጋግፀልና ዝብሎ ዘለኹ ሕጂ እቲ ኣገልግሎት ንህዝቢ ዝህቦ እቲ ኣገልግሎት እንታይ ማለት እዩ? ኳሊቲ ኣብዚኣ ድሕር ኢለ ክምለስ ኣምፂኽያ ዘለኺ እቲ መንግስቲ ክንብል ከለና ኔጌቲቭ ወይ ፖዚቲቭ ኮኖቴሽን ክህልዎ ክእል እዩ። እቲ ጋቨርናንስ ከዓ ከምኡ ማለት እዩ። ሕጂ ጋቨርንመንት ክንብል ከለና እቲ ቤተ መንግስቲ ትብል እቲ ህንፃ ጥራይ ትርኢ ማለት እዩ። ኣብቲ ውሽጢ ህንፃ ግን ኣብ ጋቨርናንስ ክኸውን ከሎ እቲ ፒለር ጥራይ ኣይኮነን፣ መዓት ነገራት ዝካየድ ኣሎ ኣብቲ ውሽጢ መንግስቲ ኣብቲ ጋቨርናንስ ማለት እዩ። እቲ መንግስቲ ስኬለተን እዩ። ከምዚ ፕሬዚደንት፣ ቫይስ ፕሬዚደንት ገሌልካ ትሪኦ። ኣብቲ ውሽጢ ጋቨርናንስ ግን ብዙሕ ስጋዊ ኣለዎ፣ ፍለሽ ኣለዎ፣ ይተሓዝ እዩ ማለት እዩ። እቲ መንግስቲ ሪጅድ እዩ። መብዛሕትኡ ግዜ ኣብ ምዕቡላት ሃገራት እተን ፖለቲካ ፓርቲ ንዐን ዘገልግለን ነገራት ትገብራ። እቲ ጋቨርናንስ ግን ሲምፕል ኣውትሪች እዩ። ስለምንታይ ኩሉ ሻዕ ቀፃልነት ኣለዎ። ናብ ኣሞ ተመለሲ ዶክተር ሳራ ፕሊስ፣ ወይ ደሓን ኣነ እውን ኣለኒ እዚ። እቲ መንግስቲ ሕጂ ናሮ ፐርስፐክቲቭ እዩ ዘለዎ፣ ኣፅቢቡ ዝርኢ መገዲ እዩ ዘለዎ። እቲ ጋቨርናንስ ግን it's a broad perspective፣ ኣግፍሕ ኣቢሉ እዩ ዝርኢ። እቲ መንግስቲ ኔጋቲቭ ኔቸር እዩ። ከምዚ ብፍላይ ኣብ ናሕና ሕብረተሰብ እዚኦም እንድዮም ትብሎ፣ እቲ እዚኦም ግን ኣይትሪኦን ኢኻ፣ ኣይትሕዞን ኢኻ። ኣብቲ ጋቨርናንስ እንድሕር ብልክዕ ኣውሪድናዮ ግን ትፈልጦ ኢኻ፣ እቲ ፖዚቲቭ እዩ። ስለምንታይ ውፅኢታዊ ትሪእሉ ኢኻ። እቲ ውፅኢት ክብሎ ከለኹ ንዓኻ ጠቅም ዘይኮነሲ እቲ ምሕደራ፣ እቲ መንግስቲ፣ እቲ ሕጋዊ ዝለበሰ ነገር ኣሎ ማለት እዩ። መንግስቲ ሕግታት፣ መዓልታዊ ሕግታት የውፅእ። እቲ ጋቨርናንስ ግን ነቲ ፖሊሲ ኢምፕሊመንት ዝገብር፣ ከምዚ ክንገብር ኢና ኢሉ እቲ ፓርላማ፣ እቲ ባይቶ ምስ ኣውፅአ፣ ተዘርጊሑ ኣብቲ ሕብረተሰብ ኣብተን ክፍልታት ከይዱ እቲ ፖሊሲ፣ እቲ ሕግታት ይትግበር ማለት እዩ። ሕጂ ኣብዚአን ክልቲአን እየን፣ እቲ መንግስትን እቲ ጋቨርናንስ፣ እቲ ሰናይ ምሕደራን ዝብሎ ዘለና ፍልልይ ማለት እዩ። እቲ መንግስቲ ፀጥታዊ፣ ሕጋዊ ንዑ እዩ ዘኽብር። እቲ ጋቨርናንስ ግን ወልፌር ናይቲ ስቴት ወይ እቲ ህላውነት ወይ እቲ ቀፃልነት ናይቲ ህዝብን ናይቲ ሃገርን እዩ ዘመሓድር። ስለምንታይ እቲ መንግስቲ ይመፅእ፣ መንግስቲ ይኸይድ። እቲ ጋቨርናንስ፣ እቲ ሕጋዊ፣ እቲ ሕጊ ግን፣ እቲ ሶቨረንቲ፣ እቲ ሕጋዊ ልዕላውነት ሕጊ ግን ኩሉ ሻዕ ኣሎ። ዝመፀ ይምፃእ መንግስቲ፣ ሰባት ይቀያየሩ፣ ዋላ ፓርትታት፣ ሰልፍታት ይቀያየራ፣ ነቲ ዝተወሰነ ግዜ ዘመሓድሮ እቲ ኢንስቲቱሽን ኩሉ ሻዕ ቀፃልነት ኣለዎ። ብፍላይ ሎም እንድሕር ርኢናዮ፣ ብዙሕ ከይከድኩ ኣብ ናይ ኣሜሪካ ተሪእናዮ፣ ኣብ ግዜ ትራምፕ ዝነበረን ኣብ ግዜ ባይደን፣ እዚኣቶም ቶም ፓርቲ እዮም። እቲ ኢንስቲቱሽን ግን ኩሉ ሻዕ ቀፃልነት ኣለዎ። እንታይ ኣይተኣሽሙ ይገብረካን ማለት እዩ። ሕጂ ምስዚ ተሓሒዝና ከምቲ ኩሉ ሻዕ ኣነ ዝብሎ፣ እቲ ቲዮሪ ኣብ መሬትና ክነውርዶ፣ ኣብ ሃገርና ክነውርዶ እንድሕር ኮይና፣ እንታይ እሞ ክገብር ሰናይ ምሕደራ፣ እንታይ ክገብረልና ኢና ደሊና ዘለና? ሓደ ክገብረልና ደሊና ዘለና ፅሬት፣ ኳሊቲ ምሕደራ ማለት እዩ። ሌላን ጉሌላን ዘይብሎ እቲ ልዕላውነት ሕጊ ኣሎ። ኣብቲ ምሕደራ ከዓ improvement of quality of governance። ኣብ መወዳእታ እንታይ ኢና ንደሊ ዘለና? ሕጉስ ህይወት ወይ እቲ ሃፒነስ፣ ፕሮግረስ ናይ ሕብረተሰብ ኢና ንደሊ ዘለና። እሱ እንታይ ማለት እዩ? ኣብ ቅድሚ ሕግስ ኩላህና ማዕረ ኢና። ሕጂ እቲ improvement of quality of life ከዓ ኣብኡ እዩ፣ of governance ከዓ ኣብኡ እዩ ዝውሰድ። ሓንቲ ሕጊ እንድሕር ወፅያ ኣብቲ ትካላት ክትከይድ ከለካ ንኩሉ ብማዕረ እያ ትኸይድ ማለት እዩ። እሱ እንታይ ይገብረልካ? እቲ insurance between state and civil society እንታይ ማለት እዩ? እቲ ዝምድና ኣብ መንግስትን ኣብ ዜጋን ኣብ መሰልን ዘሎ ጥሙር እዩ ማለት እዩ። ወላ ሓንቲ ሌላን ጉሌላን የብሉን፣ ተተሓሒዝካ ኢኻ ትኸይድ። ድሕሪኡ ከ እንታይ ይመፅእ? እንድሕር ተኣሚርና እንታይ እዩ እቲ ወዲ ሰብ ዘድልዮ? እቲ ሪሶርስ፣ እቲ ትሕዝቶ ናይቲ ሃገር ብማዕረ ምምቅራሕ ማለት እዩ። ካብ ሕጊ ጀሚርካ ኣብቲ ዜጋ ብሕጊ ይመሓደር ማለት እዩ። ሕጂ ዝርግሐታት ክንብል ከለና እንታይ ማለትና እዩ? ንኣብነት ኣብ ኤርትራ እንድሕር ርኢናዮ ኢሚግሬሽን ንብል። ኢሚግሬሽን ሓደ ሰብ ከም ዜጋ መሰሉ እዩ ፓስፖርት ከውፅእ። ፓስፖርት ከውፅእ እንድሕር ኮይኑ ግን ነስመራ ከይድ፣ ሰንትራላይዝ ማለት እዩ፣ ዝርግሐ የለን። ሕጂ ብዙሕ ግዜ ኣብ ኣሜሪካ ንሪኦ ሲ፣ ኣብ ሳንዲየጎ እንዳተቐመጥኩ ከለኹ ዋና ከተማ ናይ ካሊፎርኒያ ሳክራመንቶ እያ። ሳክራመንቶ ግን ርእየ ኣይፈልጥን፣ ከይድያ ረጊፀ ኣይፈልጥን እየ። ዝደለኽዎ ነገር ግን ኣብኡ ስለ ዝኾነ እቲ ምሕደራ ዘሎ፣ ኣብ ሳንዲየጎ ከዓ ናቱ ጨንፈር ስለ ዘለዎ፣ ዝርግሐ ስለ ዘሎ፣ ብቐሊሉ እቲ ናተይ መሰል ሕልው እዩ ማለት እዩ። ኣብ ሃገርና እንተሪኢኻዮ ግን ምስቲ እቶትና ወይ ምስቲ ህይወትና ጉዕዞና ዘይከይድ ሓደ ነገር ኣብ ሓደ ቦታ ሰንትራላይዝ ዝኾነ እዩ። ፓስፖርት ተውፅእ ሲ ካብ ዝኾነ ጫፍ ንኤርትራ ነስመራ ክትከይድ ኣለካ ማለት እዩ። ሕሰብዎ ሕጂ እቲ ዝርግሐ የለን ማለት እዩ። ኣክሰስ ወላ እንተሎ እቲ ዝርግሐ የብልካን። ምስኡ ከዓ እቲ ሴፍቲ ክንብል ከለና ኩሉ ሻዕ በንፃር ናይ ፀጥታዊ ጉዳይ ዘይኮነ ሲ ወላ እቲ ጉዕዞ ትኸዶ ንባዕሉ ኣብ ትሕቲ ሴፍቲ ዝኣቱ ማለት እዩ። ውሕስነት ክህልዎ ዝኽእል መገዲ ኣብቲ ናትካ ከባቢ፣ ኣብቲ ናትካ ትነብረሉ ዝርግሐ ክህሉ ከሎ ጉድ ጋቨርናንስ ኣሎ ንብል ማለት እዩ። እንተዘይኮይኑ ግን ኣብ ሓደ ቦታ እንድሕር ተሓፂርካ ከም ዜጋ እውን ልዕላውነት ሕጊ እውን ኣብ ሕቶ ምልክት ክኣቱ ይኽእል እዩ ማለት እዩ። ሕጂ እንታይ ኢና እሞ ንደሊ ዘለና? እዚ እንድሕር ኮይኑ ዝርግሐ ክነተኣታቱ፣ እቲ ፅሬት ክነተኣታቱ፣ ተሓታትነት ክነተኣታቱ፣ እዚአን እንድሕር ውሑሳት ኮይነን ኣብቲ ትሕቲ ልዕላውነት ሕጊ ሓደ ፅቡቕ ምሕደራ ወይ ሰናይ ምሕደራ ኣሎ ንብል ማለት እዩ። ሕራይ ንዑ ጌርና ኸ እንታይ ኸ እቲ ሪኳየርመንት ብምንታይ ኢና ክንልክዖ? ሕጂ ኣብ ዓለምና እንድሕር ርኢናዮ እዚአን ሸሞንተ ነጥብታት ናይ UN Principles of Good Governance ዝብሉና ኣሎ ማለት እዩ፣ which is እቲ participation, rule of law, consensus oriented, equality, እቲ effectiveness, efficiency, accountability, transparency, responsive። እዚ ክነእትዎ ከለና ግን መጀመርያ ልዕላውነት ሕጊ ኩሉ ሻዕ ከስምረላ ደሊ ዘለኹ እታ ልዕላውነት ሕጊ ክህሉ ኣለዎ ማለት እዩ። ኣብኣ እንድሕር ተመርኪስካ ፓርቲሲፔሽን ዝኾነ ዜጋ መሰሉ ስለ ዝኾነ፣ ስለምንታይ ናበይና ንኸይድ ዘለና ኣቢልና ኣቢልና እቲ ፅቡቕ ምሕደራ ፅቡቕ ህይወት ንምምራሕ ማለት እዩ። ፅቡቕ ህይወት ክትመርሕ ከለኻ ተዋሳኢ ናይቲ ህይወትካ ክትከውን ኣለካ። እቲ ሰብ ወይ እቲ ሓደ እሊት ከም ዝግበር ዘይኮነ ወይ ግበር ኣይትግበር ዘይኮነ ከም ካብ ፈጣሪ ዝተዋሃበካ መሰል ከም ዜጋ ስለ ዝኾንካ ፓርቲሲፔሽን ክህሉ ኣለዎ። እቲ ህዝቢ ብወለንቱ መሰሉ ፈሊጡ ድምፂ ሂቡ ዝዋሳኣሉ ሕጊ ክህሉ ኣለዎ ማለት እዩ። እሱ ከዓ እንታይ እዩ? Rule of by law ዘይኮነ rule of law፣ እቲ ዲቫይን ሩል ወይ ስዩም እግዚኣብሄር ንብሎ ወይ እቲ ፓርቲ ንብሎ ዘይኮነ ሊጋል እቲ ፍሬምወርክ እቲ ሕጋዊ ናይቲ ሕብረተሰብ ቅቡል rule of law ኮነ። Rule of law ሲ ኩላህና ተሰማሚዕና እዚ እዩ ሕጊ፣ ሕግና በዚ ኢና ንመሓደር ኢልና ኣፅዲቕናዮ። ንሱ ከዓ እንታይ እዩ? መሰልና ፈሊጥና ተዋሳእቲ ናቱ ኮይንና ኣብ ትሕቲ እቲ ፅላል ሕጊ ምስ ኮና ዝኾነ ኮንሰንስ ኦሪየንትድ፣ እዚ ከዓ እንታይ ቅቡል ምሁር መሰሉ ዝፈልጥ። ሕጂ ብዛ ዓዲ ዝኾነ ሰብ ሕዝ ኣቢሉካስ "I know my rights" ዝብሎ ቋንቋ ኣላ። ኣብ ከምኡ ሕብረተሰብ ክተምፅኦ ኣለካ ነቲ ሕብረተሰብ ማለት እዩ። ሕጂ እቲ ፍልልይ ክንሪኦ ዘለና መንግስቲ ዘይኮነ ምሕደራ፣ መንግስቲ መፃኣይ ከያዳይ፣ እቲ ሕብረተሰብ ግን ነባራይ ስለ ዝኾነ ኣብ ሕጊ ዝተመርኮሰ ክኸውን ኣለዎ። ኣብኡ እንድሕር መፂና እንታይ ንኸውን ሽዑ ኣበይና ንመራመር ሽዑ እቲ ኳሊቲ፣ እቲ ዝርግሐ፣ እቲ ፅሬት፣ እቲ ኣካውንታብሊቲ፣ እቲ ተሓታትነት ዘለዎ ምሕደራ ኣብኡ ከም ዜጋ ስለ ንዋሳእ ዘለና ንዕኡ ክንምርምሮን ክንሓቶን፣ ክንሓቶ ክብል ከለኹ ነቲ ንሰባት ዘይኮነ ነቲ ኣሰራርሓ ነቲ ምሕደራ ኣለና ድዩ ከም ዜጋ መሰለይ እንድዩ ኣነ ካብዚ ናብዚ ክጓዓዝ የብለይን ኣብዚ እውን ክህሉ ኣለዎ ንብል ማለት እዩ። ድሕሪኡ ዝመፅእ እቲ ኩሉ ሻዕ ክነስተውለሉ ዘለና ኣብቲ ናይ ምሕደራ ወይ ኣብቲ ጉድ ጋቨርናንስ ሰናይ ምሕደራ ንብሎ እቲ ለና ኣይኮነ፣ እቲ ኢንፑት ኣይኮነን፣ እቲ ኣውትፑት እዩ ኣገዳሲ። ሕጂ ክንድዚ ትምህርቲ ሃኒፅና ወይ ክንድዚ ዲጋ ጌርና ክንድዚ ጌርና ክበሃል ከሎ እንታይ እዩ ክትሪኦ ዘለካ? ሕራይ ፅቡቅ ጌርካዮ ኣለካ ኣሎ ሕራይ ንበል፣ ግን እንታይ ውፅኢት ኣምፅኡ? እንታይ እቲ ኢንፑት? እቲ ዜጋ እንታይ ተጠቂሙ ካብኡ? እንታይ እንታይ ኣፍርዩ ካብኡ? ሕክምና ክንድዚ ሕክምና ኣለና ሕራይ፣ እቲ ናይቲ ሕብረተሰብ ናይ ጥዕና እንታይ ሽሙ ኣበይ በፂሑ? ትምህርቲ ክንድዚ ትምህርቲ ሃኒፅና ይብለካ ሕራይ ፅቡቅ ተሃኒፁ እንታይ ከ ገይሮም? እንታይ ውፅኢት ገይሮም? ካብቲ ኣክሬዲቴሽን ብትግርኛ እንታይ ምዃኑ ኣይፈልጣን ኣይተሓዙለይ፣ ግን ስጋዕ ክንደይ ኣለካ መረጋገፂ ናይቲ ትምህርቲ ትህቦ ናይቲ ኣገልግሎት ትህቦ? ዝኾነ መንግስቲ ኣገልግሎት እዩ ዝህብ፣ እቲ ኣገልግሎት ግን ብምንታይ እዩ ዝዕቀን ንብል ማለት እዩ። እቲ ኤፊሽንሲ፣ እቲ ኤፌክቲቭነስ፣ ኦፕን ትራንስፓረንሲ፣ ሩል ኦፍ ሎው፣ ኤቲክ ኮንዳክት፣ እቲ ኣሰራርሓ ጌርናዮ ጥራይ ዘይኮነስ ኣበይ ኔርና ናበይ ንኸይድ ኣለና ናበይ ክንበፅሕ ኢና ደሊና ዘለና መለክዒታት ክህሉ ኣለዎ። እዚ ሕጂ ኣብ ኩሉ ግዜ ክንሪኦ ከለና እታ ሰናይ ምሕደራ ክትዕቀንን ክትፍተሽን ኮላ እያ እንዳማዕበለት ትኸይድ ማለት እዩ። ከምዚ ኩሉ ሻዕ ንነብስና መዓልታዊ ንገብሮ፣ ምስ ተኸዳደንካስ መስትያት ትርኢ፣ ንስኻ ምዃንካ ትፈልጥ፣ ግን ኣበይ ከም ዘለኻ ትፈልጥ፣ ከመይ ከም ትረአ ዘለኻ ትፈልጥ ኢኻ፣ ከምኡ ትገብር። እዚ እውን ልክዕ ማዕርኡ ምስቲ ኣቐዲመ ዝበልክዎ ኣብ ዓለም ስለ ኣካል ዛ ዓለም ኣካል ኣፍሪቃ ስለ ዝኾንና ምስ ዓለምና እውን ክንወዳደርን እንተኾይንና ኣፋዊ ጥራይ ዘይኮነ ንሕና ከምዚ ኢና ጥራይ ዘይኮነሲ ብናይ መለክዒታት ንሪኦ ማለት እዩ። ሕጂ እታ ከስምረላ ዝደልየ ዘለኹ እቲ ሜጀርመንት ጉድ ጋቨርንመንት ስታይ ጌርና ኣለና እንታይ ምዃኑ፣ ሰናይ ምሕደራ ዝህብ ዜግነት፣ ዜጋታት መሰሎም ፈሊጦም ናቶም ፈሊጦም ዝመሓደሩሉ እቲ ዋና ነጥቢ። ድሕሪኡ ዝመፅእ እቲ ልዕላውነት ሕጊ ኢልና ኣለና። ድሓር ሩል ኦፍ ሎ፣ እቲ ሕጊ ንኩሉ ማዕረ ማዕረ ካብ ኮነ እምበኣር እቲ ዝርግሐ፣ እቲ ፅሬት፣ እቲ ኣካውንታብሊቲ፣ እቲ ኤፊሽንሲ ክምርመር ኣለዎ ኢልና ነቐምጦ ማለት እዩ። ስለምንታይ እንተልና ከም ሃገር ከማዕብለና ወይ ከሰጉመና ዝኽእል ኣካል ናይዚ ዓለም ድሕር ኮይና ከዓ ክንግምግም ኣለና ነብስና ማለት እዩ። ንሱ እቲ ቀፃልነት ክህልዎ ዝኽእል እቲ ሪኳየርመንት ንሱ እዩ። ሓደ ሰናይ መንግስቲ፣ ሓደ ሰናይ ምሕደራ ኣለኒ ክብል ድሕር ኮይኑ ሓደ ሕብረተሰብ ክምርምሮን ክፍትሾን ምስኡ እውን ምስ ነብሱን ምስ ከባቢኡን ምስ ዓለሙን ክወዳደር ክኽእል ኣለዎ። እዚ ምሕደራ እዚ የተኣታቱ እንድሕር ኢሉ ማለት እዩ። ሕራይ እንድሕር ክንዕቅኖ ኮይንና ኸ ከመይ ጌርና ኢና ንዕቅኖ ይመፅእ ማለት እዩ። ምስ መን ኢና ክንዕቅን፣ እንታይ ኢና ክንዕቅን ንብል ማለት ከምቲ ዓንተወይ ዝበልናዮ እቲ ሕብረተሰብ ዝኾነ ሕብረተሰብ ክነብር እቲ ህይወታዊ ብተፈጥሮ ዝመፆ ነገር ክገብር እዩ ዝደሊ። ንዑ ከዓ ወዲ ሰብ ብተፈጥሮ ጥቕማዊ ስለ ዝኾነ ንዑ ከዓ ማሕለኻታት ትገብረሉ። እቲ ማሕለኻ እንታይ እዩ? ኩላህና ተሰማማዕናሉ ማለት እዩ። ኣነ ነቲ ሓደ ከይውፅዕ፣ እቲ ሓንቲ ነቲ ሓንቲ ከይትውፅዕ ባዕልና ቀይዲ ጌርና፣ እሱ ከዓ እቲ ቀይዲ እንታይ እዩ? እቲ ሕጊ ማለት እዩ። እቲ ሩል ኦፍ ሎ ንብሎ ማለት እዩ። መጀመርያ ከም ዜጋ ሕጋውነት ኣለና፣ ልዕላውነት ከም ሃገር ልዕላውነት ሕጊ ከዓ ንኣምን። ብድሕሪኡ እቲ ሩል ኦፍ ሎ እቲ ሕጊ ከዓ ዝርግሒኡ ንኣምነሉ ማለት እዩ። እዚ እንታይ ክገብረና እዩ? ጥቕማውያን ስለ ዝኾንና ማሕለኻ ወይ ቀይዲ ገብረልና እሞ ብኡ ተሰማሚዕና ከም ሕብረተሰብ ንዓቢ። ክንዓቢ ከለና ግን እቲ ተረፍ ከይህልወና ወይ ዝጎደለ ከይህልወና ወይ ክዕረ ዘለዎ ክህልወና፣ ስቶን ኤጅ ኣብ ስቶን ስኢልካ ምስሩትን ናይ መወዳእታን ኣይኮነን። ቀፃልነት እንዳተፈተሸን ምስቲ ግዜ እንዳተቀየረን ስለ ዝኸይድ ክንፍትሾ እውን ኣለና። ንኣብነት ሕክምና ወይ ትምህርቲ ወይ ኩሉ ሻዕ ኣብዚ ናህና ናይ ኤርትራ ንሪኦ ክንድዚ ዲጋ ተሰሪሑ ንብል። በቲ ኣንፃሩ ከዓ እንታይ ትርኢ? ሕፅረት ማይ ኣሎ ከዓ ትርኢ ኣብ ኤርትራ። ከመይ ገይሩ እዩ እዚ ክልቲኡ ክኸውን ዝኽእል? እንድሕር ንሰርሕ ኣለና ኮይንና ክግምገም ኣለዎ። ተሰሪሑስ እቲ ህዝቢ ከጥቀመሉ ደሎ። እዚ እቲ ሰናይ ምሕደራ ዝበሃል ወይ እቲ ንሕናስ ንስጉም ኣለና ንብሎ ማለት እዩ። ብድሕሪኡ ከዓ እንታይ ትገብር? እንድሕር ከምኡ ጌርካ መርሚርካ ንነብስኻ ሕራይ ኣብዚ በፂሕና ኣለና ትብል። ኣብዚ እንድሕር በፂሕካ ምስተን ከባቢና ኸ ከመይ ኣለዋ? ከመይ ኣለና? እንታይ ኢና? ሕጂ ጥር ኢልካ ከምዚ ጥር ኢልካ ኦኬያለ ዝበሃል ምስዚ ንወዳደር ኣይኮንኩን ዝብል ዘለኹ። ከማና ዝኣመሰላ ሃገራት ብቐረባ ንዓና ዝመስላ ብታሪክ ዝተተሓዛ ምስአን ከዓ ንወዳደር ማለት ኣበይ ኣለና መዚአን ከዓ ንብል። ስእልካ ኣፋዊ ዘይኮነ ከምዚ ናህና ፕሬዚደንት ዝብሎ we're the best in our area ብለካ። Based on what? ብምንታይ? ሕራይ ፅቡቅ እቲ ፋል we're the best ክብለካ። ሕራይ ኦኬ፣ ሃው? ኣበይ ኣሎ እቲ ሜጀርመንት? ሕጂ እንታይ እቲ ናበይ ዝመፀካ? እቲ ሩል ኦፍ ሎ ዘይኮነ ሩል ኦፍ ባይ ሎ እዩ ማለት። ንሱ ተበርሆ ንዑ ዘዕብዮ ንዑ ተራእዮ ይዛረብ ዘሎ እምበር ኣብቲ ታሕቲ እቲ ጉድ ጋቨርነንስ ስለዘየለ እቲ ኢንስቲቱሽን ኣይልካዕን እዩ። ስለዘይተለክዐ ከዓ መጨበጢ የብልካን። እዚ ጌርና እዚ ጌርና ክትብል ነዚ ኢና እቲ ኳሊቲ ሴኩሪቲ ሩል ኦፍ ሎ ኣገዳስነት ንብሎ ማለት እዩ። So እዚ ምስ በልካ ኸ ከመይ ጌርካ ኢኻ እንታይ እቲ ክንልክዖ ዘለና ከመይ ጌርካ ኢኸ ዝልካዕ ንዝብል ኣብነት ንምጥቃስ፣ ኣብ ሓደ እዋን እንድሕር ተዘጋግየ ኣብ 2003 ስጋዕ 2005 ፕሮፌሰር ለገሰ ኣስመሮም ተዘይተጋግየ ሽሙ መፅናዕቲ ገይሮም ነይሮም። ፓቨርቲ ዝበሃል ማለት እዩ። ኣብ ኤርትራ ስጋዕ ክንደይ እንታይ ኣስመሮም ለገሰ ወይ ምምሕዳር ናይቲ ሰብ ገይሮም ሲ፣ ሕጂ እቲ ኢንተርናሽናል ስታንዳርድ ዝመፅን ኣብቲ ሃገርና ዝገበሮ ከዓ ባዕሎም ነቲ ሕብረተሰብ ኣውፅኡ ኢሎሞም ማለት እዩ። እቲ ቀጥዕታት ንሓደ ሰብ ሲ እንታይ እዩ ዝበሃል፣ በተኽ እዩ፣ ፅጉም እዩ፣ ከም ሻሙ ከዓ ደሓን እዩ ኢሎም ባዕሎም ሕጊ ውፅኦም እቲ ሕብረተሰብ ናቱ መስርዕ ምስ ገበርን ምስቲ ናይ ዓለም ስኬል ምስ ረኣኻዮን ብጣዕሚ ተቐራረበ እዩ። ሕጂ እንታይ ዘርእየካ፣ እቲ ስርዓት ዘይኮነ እቲ ህዝቢ እውን ከም ሰብ ይፈልጥ እዩ ኣበይ ደረጃ ብምንታይ ክመሓደር ከም ዘለዎ። እንታይ ዳይ ዘይተዋህቦ ዘሎ እቲ ሩል ባይ ሎ ስለ ዝኾነ ዘይፈለጠ ኣይኮነን። እቲ ኣብ ልዕሉ ግን እታ ልክዕ ከምቲ ሃገር እቲ ልዕላዊ ሕጊ እውን ናቱ ምዃኑ እንዳፈለጠ ስለ ተፀቕጠ። ሕጂ እንታይ ዘምፀልኩም ዘለኹ፣ እቲአን ክልተ ሃገራ እቲ ክልተ መለክዒ ሲ ማዕረ መፅኡ። ኦፍ ኮርስ ናይ ስታቲስቲክስ ዲፍረንት ክህልዎ ክእል እዩ። 65 67 ሚእታዊት ክኸውን ይኽእል እዩ። እቲ ናይ ዓለም 67 ክኸውን፣ እቲ ናህና 66 ወይ 65 ክኸውን ይኽእል። ግን እንታይ ዘርእየካ፣ እቲ ሰብ ዝደልዮ ሲ ሓደ። ሕጂ ኣብ ምንታይ ኢና እቲ ኮንፍሊክት ዝመፅእ? እዚ ፀብፃብ እዚ ኣብቲ ህዝቢ ወሪዱ ክመሓደርን ክመሓየሽን ኣይትሪኦን ኢኻ። እንታይ ደኣ ጥራይ ዲጋ ተሰሪሑ፣ ትምህርቲ ተሰሪሑ ጥራይኻ ትሰምዕ እምበር፣ እቲ ሰብስታንሻል ዝኾነ፣ እቲ ትሑዝ ዝኾነ ነገር ክተዕርዮ ክተመሓድሮ ኣይፍቀደካን እዩ ማለት እዩ። Which is rule of by law ስለ ዝኾነ we don't have rule of law። ንሳ እታ ዓባይ ከም ኣብነት ዝረኣኽዋ ማለት እዩ። ካብኡ እቲ መጀመርታ መለክዒ ክምልካ how do we፣ ከመይ ጌርና ኢና ኢቫሉዌት ንገብሮ ይመፅእ ማለት እዩ። ሕጂ እቲ ኢቫሉዌት ትገብር ከለካ እተን ሕግታት ኣለዎ ኣብ ዓለም፣ ኣብ ካብዚ ዓለም ስለ ዝኾንና እቲ ቲዮሪ ኩሉ ሻዕ ክንመሃረሉን ክንመራመረሉን ፅቡቅ እዩ። ኣብ ኣካል እዚ ሕብረተሰብ ስጋዕ ዝኾንና ግዜ ግን ኩሉ ሻዕ ክንሪኦ ከለና ኣብ ባይታ እውን ክንወርድ ኣለና። ኦፍ ኮርስ እቲ ፋክት እቲ ቅቡል ነገራት ክንቅበሎ ኣለና። ብዘየገድስ እቲ ፖለቲካ ከጎፅጎፅ ብዘየገድስ ሓድሽ ሃገር ኢና። 30 ዓመት ኢና ጌርና። ኣብቲ 30 ዓመት ከዓ ኣብ ምሕደራ ዘይብሉ ኢና ኣቲና። ሕጂ እንታይ ዝብል ዘለኹ፣ ፋስት ፎርወርድ እታ ንደልያ ኤርትራ ክንሃንፃ ክንደሊ ከለና እዚ ኣብ ግምት ክኣቱ ኣለዎ ማለት እዩ። ኣበይ ነርና፣ ናበይ ክንከይድ ደሊና፣ ኣበይ ክንበፅሕ ደሊና ከዓ እዚ ግምት ክኣቱ ኣለዎ። ሕጂ ናይ ግድን ኣይኮነን እቲ ስኬል ከም ዘለዎ ኣብ ኤርትራ ወሲድና ፅባሕ ንጎ ክትርገም ኣለዎ ክንብል። እቲ ኩነታትና ክነፅንዖ ክንሪኦን ኣለና። እንታይ ይሕግዘና ንሱ ኣበይ ደረጃ ከም ዘለና መጀመርያ ምስ ነብስኻ ኢኻ፣ እንታይ you have to be honest፣ ሓቀኛ ክትኮን ኣለካ ምስ ነብስኻ። እታ ንኤርትራ ሲ ከም ዘላታ ክትቅበል ኣለካ። ካብኡ እቲ መበገሲ ዝኸውን እቲ መዐቀንታት ኦፍ ኮርስ ከም ሪሶርስ ክትጥቀመሉ ትኽእል ኢኻ። ሕጂ እቲ ኣብ ኢብራሂም ኢንደክስ ንሪኦ እንታይ እዩ? Safety and rule of law። ሕጂ እቱ ምስ በልና እቲ ለውጢ ንደልዮ ምስ መፀ መጀመርያ ክንረጋግፆ ዘለና እቲ ፀጥታ ናይቲ ሃገርን ልዕላውነት ናይቲ ሃገርን እዩ። ኣብዚ ትሕቲ ተመርኪሱ እንታይ ይገብረና? ካበይ ኢና ኣብዘይ ኣለና እሞ ናይቲ ብሓቂ ስእልና ኣፋዊ ዘይኮነ ብሓቂ መርሚርና እታ ኤርትራ ከም ዘላ ተተቐቢልናስ ኣበይ እያ ዘላ፣ ናበይ ከ ክንወስዳ እንደለና ኢልና ሓደ ቅጥዒ ነቐምጥ ማለት እዩ። ንዑ ነቐምጥ ከለና ከም ዝብለኩም ዘለኹ እቲ ሪሶርስስ ናይ ዩናይትድ ኔሽን ንበሎ፣ ዓለማት ንበሎ፣ እተን ዝተፈላለያ NGOs፣ እተን ኢንስቲቱሽን መለክዒ ዝህባና ኣብ ቦትኡ ነቐምጦ። ካብኡ ግን ዘድልየና ንዓና ምስ ኩነታትና ዝኸይድ እናመረፅና ነውፅእ ማለት እዩ። ስለምንታይ መጀመርያ ምስ ነብስና ኢና ክንወዳደር ዘለና። ኣበይ ኣለና፣ ናበይ ክንከይድ ዘለና፣ ናበይ ክንበፅሕ። ኣብቲ ኣበይ ኣለና ምስ ፈለጥና፣ ናበይ ንኸይድ ኣለና ምስ ፈለጥና፣ ኣበይ ክንበፅሕ ዘለና ምስ ፈለጥና እውን ካብኡ ምስተን ከባቢና ከዓ ክንወዳደር ንኽእል ማለት እዩ። ምስተን ሕጂ እውን እንተኾነ ምስ ታሪክ ተሓዘ ዘሎ ምሳና ተመሳሰልቲ ዝኾና ምስአን ክንወዳደር ማለት እዩ። ሕጂ ኣቢሉ ኣቢሉ ናበይ ክመፅእ? ኣብቲ ጉድ ጋቨርነንስ፣ ኣብቲ ሰናይ ምሕደራ ክንብል ድሕር ኮይና ክንዋደር ከለና፣ ሓደ እቲ ዜጋ ኣብ ትሕቲ ሕጊ፣ ልዕላውነት ሕጊ ኣለዎ። ሩል ኦፍ ባይሎ እዩ ዝኣምን። እቲ ሕጊ ንኩሉ ማዕረ እዩ። ኣብ ትሕተን ዘለዋ ጨናፍር ከዓ እቲአን ሩል ኦፍ ሎ፣ እቲ ዝርግሐ፣ እቲ ፅሬት፣ እቲ ምሕደራ፣ እቲ መሰልካ ምስ ተረጋገፀ፣ ነዚ ስለ ዝኮስኮስካ፣ ስለ ዘዕበኻ፣ ምስተን ካልኦት ሃገራት፣ ምስተን ከባቢኻ ክትዋደር ከለካ ከዓ ናቱ መስትያት ህበካ ማለት እዩ። ሽዑ እንታይ ዕድል ህበካ? ኦይ፣ በዚአን ዚአን ዓድታት ከምዚ ገይረን ኣለዋ፣ ንሕና ኣብዚ ተሪፍና ኣለና፣ ከምዚ ክንገብር ንኽእል ኢና ኢልካ ክትገብሮ ትኽእል ኢኻ። ምናልባት እውን ሓደ መበገሲ ክኾነና፣ ክፍሊ ሕክምና ኣብ ገድሊ ዝነበሩሉ ግዜ ንዑ እውን ክንሪኦ ንኽእል ኢና። እዚ ሎሚ ናይ ዩናይትድ ኔሽን በፂሕናዮ፣ ኣማሊእናዮ ዝብልዎ እቲ መንግስቲ ድሕር ኢልካ ተሪኻዮ እቲ ናይ ሕክምና ኣብቲ ኣብ ቃልሲ ከለዎ ዘማዕበልዎ እዩ። ብድሕሪኡ ግን እቲ ኳሊቲ ኣሹራንስ ስለዘይተመርመረ ብኣፋዊ ጥራይ ስለዝኾነ ንተርፍ ማለት እዩ፣ ወይ ጭቡጥ ኣይንፈልጦ ኢና። ኮት ኣንኮት ሕጂ ኮሮና ቫይረስ ኣብ ዓድና ፅቡቅ ኣልና ኢና ንሰምዕ እምበር ኣብቲ ባይታ ዘሎ ኣይንፈልጦ ኢና። ክንደይ ሰብ ሓምም፣ ክንደይ ሰብ ሞት መዓልታዊ ንፈልጦ ጉዳይ የብልና። ሕጂ እንታይ ሕግዘና ማለት እቲ ሜጀርመንት ክንገብር ከለና ኣብ ኤርትራ ከም ዘላታ ክንቅበላ፣ ልዕላውነት ሕጊ ክነስፍን፣ ህላወ ናይቲ ሃገር ክነረጋግፅ፣ ልዕላውነት ክነስፍን፣ ድሕሪኡ እቲ ሩል ኦፍ ሎ ነእቱ፣ ካብኡ ተበጊስና ኣብዚኣ ኣለና እሞ ካብዚኣ ከዓ ናብዚኣ ክንበፅሕ ኢና ንብል ማለት እዩ። ብድሕሪኡ ምስተን ዘለዋ ከባቢታት ንወዳደር ማለት እዩ። ንኣብነት ኣብ ሎሚ I think እቲ ፓቨርቲ ሬት 1 ቅርሺ ንመዓልቲ ወይ 1 ዶላር እየ ዝብል ዘለኹ፣ 1 ዶላር ንመዓልቲ እንድሕር ኮይኑ ዘሎ፣ ንሕና ከዓ ከምዚ ክነብፅሖ ኢና እንድሕር ኢልና ከመይ ጌርና ንዝብል ሕቶ ኣብኡ ንበፅሕ ማለት እዩ። ሕጂ ፕሮባብሊ ትሕትኡ ክንከውን ንኽእል ኢና። ሕጂ ከምቲ ባዕሉ ዝበለና ናይ ምንታይ ቁጠባ ኣሎ ኣብ ኤርትራ? ካብ ኢድ ናብ ኣፍ ዘሎ ቁጠባ እዩ፣ ድጎማ እዩ ኢሉና ኣሎ። So that means እቲ ፋክት ንሱ እዩ ማለት እዩ። In a sense ይሕብረና ኣለዉ ዋላ ሓንቲ ከምዘየለና፣ ልዕላውነት ሕጊ ከምዘየለ፣ ሩል ኦፍ ሎ ከምዘየለ፣ ሩል ኦፍ ባይሎ ከምዘሎ ማለት እዩ። እዚአን ኩሉ ሻዕ ዜረ ዜረ ንዐን እየን ከስምረለን ዘለኹ። ሕጂ እቲ ኢንተርናሽናል ሜጀርመንት ይመፅእ ማለት እዩ። ሕጂ ኣብ እቲ ዝበልክኹም ናይ ፕሮፌሰር ዝመፀ እቲ መለክዒታት 66.7 ኮይኑ ኸ እንታይ ኮይኑ እንድሕልኩምኒ ኣብ ምሕደራ ኣብቲ ኣብ ኤርትራ ተወሪዱ ተመርሚሩስ ገምጋም ተወሲድሉስ ንለውጢ ዝተዘርግሐ ነገር የለን። ከም መፅናዕቲ ኮይኑ ጥራይ ተሓቢኡ ማለት። ሕጂ እቲ ሓቀኛ ምኳን፣ ኦነስት ምስ ነብስኻ፣ you have to be honest። ሕጂ እቲ ክንኣምነሉ ዘለና ብዝኾነ ይኹን እቲ ብሌም ንግበሮ ወላ ኣይንግበሮ፣ ንቀበሎ ኣይንቀበሎ፣ ትሕቲ ዚሮ ምዃንና ክንቅበል ኣለና። ተሓታትነት ንመን ብዘየገድስ ንሕና ከም ኤርትራውያን፣ ሕጂ ኩሉ ሻዕ ክብል ከለኹ ከም ፖለቲካ ኤንቲቲ ክንርኢ የብልናን፣ ከም ዜጋ ክንርኢ ኣለና። እቲ ፖለቲካ፣ እቲ ምሕደራ፣ እቲ ፓርቲ ወይ እቲ ሰልፊ ነባራይ ኣይኮነን፣ ምስቲ ግዜ ዝለዋወጥ እዩ። መን ይነብር? እቲ ሃገር እዩ ዝነብር፣ እቲ ህዝቢ እዩ ዝነብር። ንዑ ክንምርምሮ ከለና ከም ዘላታ እታ ኤርትራ ተቐቢልና እዝን እዝን ጎዲሉና ኣሎ፣ እዝን እዝን። ሕጂ ኩሉ ሻዕ እቲያ ክትሰምር ዘለዋ ኢምፕሩቭመንት ኦፍ ጋቨርናንስ ክነማዕብሎ ንደሊ መንግስቲ ከም ዝብል ዘለኹ ሕጂ ኣነ ምሕደራ መንግስቲ መፃኢ ከያዳ እዩ። እቲ ምሕደራ ሲ መብዛሕትኡ ግዜ ቁሩብ ታሽሙ ደፊርካ ከይትብሉኒ እምበር ዝሪኦ መንግስትስ ምስ ምሕደራ ነተሓሕዞ። መንግስቲ ሊሚት ኣለዎ። ኣብ ሓደ እዋን ይመፅእ፣ እቲ እተዋሃቦ ማንዴት ገይሩ ህዝቢ ከዓ ብምርጩ የውፅኦ ማለት እዩ። እዚ እቲ መንግስቲ ህዝቢ ማለት እዩ። ህዝቢ የምፅኦ፣ ኣመሓድረና ንክንድዚ እዋን ይብሎ፣ ካብኡ ይኸይድ። እቲ ዘይፈርስ ግን እቲ ቀፃልነት ናይቲ ህዝቢ እዩ። እቲ ቀፃልነት ናይቱ ናይ ምዕባለ እዩ። ሓደ ሰብ ይውለድ፣ ይዓቢ፣ ይምርዖ፣ ይዘምድ፣ ህይወቱ የማዕብል። ኣብዚ ጉዳይ እዚ ኣብዘን ጋባት እዚአን ዝተፈላለዩ መንግስታት ክመፁ ይኽእል እዩ። እቲ ዘይልወጥ ግን እቲ መሰልካን እቲ ሕግኻን፣ እቲ ናትካ ተፈጥራዊ መሰል ኣለካ፣ እቲ ሕጋዊ ከዓ ኣብ ትሕቲ እታ ሃገር ዝቕይደካ ሩል ኦፍ ሎ ኣሎ ማለት እዩ። ነዚ ክትኣምን ሩል ባይ ሎ ዘይኮነስ ሩል ኦፍ ሎ። ሩል ባይ ሎ ሓደ ከም ዘለናዮ ኩነታት ኣብ ኤርትራ ማለት ሓደ ባህ ዝበሎ ደስ ዝበሎ ኣብ ደስ ዝበሎ እዋን ዘውፅእ ዘይኮነስ እቲ ዜጋ መሰሉ ፈሊጡ ልዕላውነት ሃገሩን ልዕላውነት ሕጉን ፈሊጡ ሩል ኦፍ ሎ ዘመሓደረሉ ምስ ኮነ እቲ ኳሊቲ ኦፍ ላይፍ ኢምፕሩቭመንት ይመፅእ። ምስኡ እንታይ ይመፅእ? እቲ ምምሕዳር ከዓ ለውጢ ይገብር፣ እናማዕበለ ኸይድ ማለት እዩ። ምስኣ ትመፅእ ሽዑ ኢንሹራንስ ኦፍ ሪሌሽንሽፕ ቢትዊን ስቴት ኤንድ ሲቪል ሶሳይቲ። ሕጂ እቲ ዝምድና፣ እቲ ኣካል ዝምድና እቲ መንግስትን እቲ ሕብረተሰብን እቲ ኮንትራክት ንብሎ ማለት እዩ። እቲ ብሕጊ ሓደ ይመፅእ ይወፅእ፣ እቲ ሓርቲ ኢንሹር ሪሌሽንሽፕ ገምጋም ናቱስ ፍሉጥ እዩ። ክንዲ ኣመሓዲሩ ተወሰነ ግዜ ይወፅእ። እተን ኢንስቲቱሽን ኣብ ታሕቲ ዘለዋ ግን ናተን ገምጋማት እንዳገበራ ቀፃልነት እንዳገበራ እቲ መንግስቲ ሕጊ የውፅእ፣ ነቲ ሕግን ፀጥታን ናይቲ ሃገር ይኽበር። እተን መሓውራት፣ እተን ምሕደራ፣ እቲ ሰናይ ምሕደራ ንለን መሓውራት ግን ቀፃልነት ኣለወን። ተሓታትነተን ነቲ ልዕላውነት ሕግን ነቲ ሩል ኦፍ ሎው እዩ። እዚ ኢና ክንፈልዮ ዘለና። ብዙሕ ግዜ ዝሪኦ፣ እዚኦም እንድዮም ትመፅእ እሞ እዚኦም ንስኻ ኣካል ምዃንካ ትርስዖ፣ ምስኡ ከዓ ትመሰልካ ባዕልኻ ተረክቦ ማለት እዩ። መንግስቲ ካሊእ እዩ። ሎሚ ኣሎ ፅባሕ የለን። ህዝቢ ግን ቀፃሊ እዩ። ነቲ ህዝቢ ክነመሓድሮ ወይ እቲ ሰናይታ ንደልያ ኤርትራ እንድሕር ኮይና ግን ልዕላውነት ሕግን ሩል ኦፍ ባይ ሎ ክነእቱን ክነስፋሕፍሕን እቲ ዋና ዕላማ ማለት እዩ። ብድሕሪኡ እቲ ዶክተር ቶማስ፣ ዶክተር ቶማስ፣ ኣበየነይቲ ስላይድ ኢኻ ዘለኻ? ኖ፣ እተን ስላይድ ከም ምንታይ የጠቀምለን መስለኩም? ኣነ ኩሉ ሻዕ እቲ ዝብሎ፣ እቲ ስላይድ ነቲኦም ዝከታተሉና ዘሎ ንኩላህና እንድሕር ንግደስ ኮይና ወይ ኦፍኮርስ ኩላህና ንግደስ ኢና፣ ግን ኣስፍሕ ኢና ክንመራመሮ እንድሕር ደሊና ከም ረፈረንስ ንጥቀመሉ። ክንኣስሮ ደልዮ ዘለኹ ናይ ግድን ኣይኮንክን በተን ስላይድ ክኸይድ። ኣነ እንታይ እየ ዝገብር ዘለኹ? እዚ ሕጂ እዚ ናይ ሞ ኢብራሂም ኢንዴክስ ክንሪኦ ከለና እንታይ ዘርእየና? ኣብታ ዓንተወይ ዝገለፅክዎ እተን ኣብ መወዳእታ ኢና ዘለና፣ ሕና ጭራ ኢና ኣብ ዓለም። ንማርር እቲ መንግስቲ ዘሎ እንታይ ይብለና ብዘየገድስ፣ ምስ ሕብረተሰብ ክንወዳደር ከለና፣ ምስቲ ዓለምና ክንወዳደር ከለናስ የለናን። እቲ ብኣፍ ዝንገረና ንምዕብል ኣለና፣ ፅቡቅ ኣለና ኣይኮናን ዘለና። ብምንታይ እንድሕር ኢልኩምኒ፣ ሓደ ዕፉን እዩ፣ ሓበሬታ ዋላ ሓንቲ የለን። ተንቲ ሓበሬታ ተረኽባ እውን እተን መዐቀኒታት ነራ ኣብ ባይታ ጌርና እየን፣ ዋላ ሓንቲ መወዳደርቲ የብልና። ሕጂ እቲ ኢኮኖሚ ትራንስፎርሜሽን ስኮር 1.29 ኣውት ኦፍ 10 ዝብል ዘሎ፣ ኤርትራ ሲ ካብ 137 136 እያ። ኣብ ውሽጢ 30 ዓመት ሲ እቲ ድኽመታት ንሱ እንድሕር ኮይኑ፣ እቲ ድኽመት ምተረኣየ ኣበይ ኮነ። እቲ ዋና ድኽመት ግን ልዕላውነት ሕጊ የለን። ኣብ ልዕላውነት ሕጊ ዘይብሉ ከዓ ምርግጋእ የለን። ስታቢሊቲ እንድሕር ዘየሎ ከዓ ምሕደራ የለን ማለት እዩ። ሽማዊ እቲ ምሕደራ፣ ነቲ ናቶም ዘገልግል፣ ነቲ ኤሊት ዘገልግል እቲ ምሕደራ እምበር ምሕደራ የለን። ምሕደራ ኣሎ ክንብል እንድሕር ኮይንና ምዕባለ እውን ኣሎ ማለት፣ ለውጢ ኣሎ ማለት እዩ። ሕጂ እተን ዶክተር ሳራ ወይ ኩለኹም ክትርድኡኒ ዘለኩም፣ እዚን ፓወርፖይንት መበገሲ ንሕናስ ኣበይ ኣለና፣ ምስ ዓለም ኣካል ዓለም ስለ ዝኾንና ከዓ ብኡ ክንከይድ ስለ ዘለና መወዳደርቲ ክኾነና ኢለ እየ። ስለምንታይ መብዛሕትኡ ግዜ እቲ ናይ ምዕራባውያን ቲዮሪ ወላ ንመሃሮ፣ ንፍለጦ፣ ንገደሰሉ፣ ኣብ ባይታ ክወርድ ከሎ ብዙሕ ፀገማት ኣለዎ ናቱ። ፅቡቅ ኣለዎ፣ መበገሲ ክኸውን ይኽእል እዩ፣ ግን ከም ዘለዎ ከዓ ክንትርጉሞ ኣይንኽእል ኢና። እንታይ ደኣ የርእየና? እተን ጎዲለን ዘለዋ ዓበይቲ ዓበይቲ እተን ዓንኳራት ንብለንሲ፣ ሓደ ልዕልና ሕጊ የለን። ልዕልና ሕጊ ብዘይብሉ፣ እዚ ርግኣት ኣብ ዘይብሉ ከዓ እዚ ንብሎ ዘለና ሰናይ ምሕደራ ክነመሓድር ኣይንኽእል ኢና። 3 ደቂቕ ዶ ክበካ? 3 ደቂቕ ዶ ክበካ? ክትጠቃልል ቀሪብካ ትኸውን ኢኻ። እየ፣ ወዲአ ኣለኹ። ናይ መወዳእታ እያ ሕጂ። እታ ናይ መወዳእታ እያ። So ኣብ መወዳእታ ፅቡቅ ምሕደራ ኣለና ክንብል እንድሕር ኮይንና፣ ኣይደንቲፋይ ወይ ክነነፅሮ ዘለና እንታይ እዩ? እቲ መሓውራት ክህሉ ኣለዎ። ሕጂ እውን ኣብዚሓ ከይትብሉን እምበር፣ እቲ ልዕላውነት ሕግን ሩል ኦፍ ሎ ክህሉ ኣለዎ። ንሱ እዩ እቲ ቃልሲ። ስለምንታይ መንግስቲ ከያዳይ እዩ፣ መንግስቲ መፃኢ እዩ፣ ሕብረተሰብን ሃገርን ግን ቀፃሊ እዩ። እዚ ከዓ እቲ ኣብ ሰናይ ምሕደራ ክንደልዮ እንድሕር ኮይንና እቲ ናይቲ ሕብረተሰብ ፀጥታ ወይ ናይቲ ሃገር ፀጥታ ህላውነት ቀፃልነት ክህልዎ ኣብ ትሕቲ ሕጊ ክኸውን ኣለዎ ኢለ እየ ስታይ ገይረ ዘለኹ። ሕጂ ንመዕፀዊ እንታይ እየ ዝብል ዘለኹ? መጀመርያ እቲ ፕሪኮንዲሽን ንብሎ sovereignty of constitution፣ ልዕላውነት ሕጊ። ተቐዳመይቲ ኣባና ጠፊኣ ዘላ ልዕላውነት ሕጊ እዚኣ ክትህሉ ኣለዋ። ሽዑ እንታይ ኣብቲ ልዕላውነት ሕጊ ሩል ኦፍ ሎ ኣለና ማለት ሩል ኦፍ ባይ ሎ ዘይኮነ፣ ሓደ ከም ውንትኡ ዘይኮነ፣ ሩል ኦፍ ሎ እቲ ዜጋ ኩሉ ዝፈልጦ ማለት እዩ። እዚ ናብ ምንታይ ሊድ ይገብረና? ናብቲ ንደልያ ኤርትራ ዲሞክራሲያዊ ንብላ በቲ ናይ ኤርትራ የምፃና ማለት እዩ። ካልኣይ እቲ ምሕደር፣ እቲ ኣገልግሎት፣ እቲ መንግስቲ ዘይኮነ፣ እቲ መንግስቲ ሕጊ የውፅእ፣ እቲ ሰናይ ምሕደራ ግን ኣገልግሎት ዝቦ ኤፊሽንሲ፣ ኣካውንታብሊቲ ማለት እዚ ኣሳልጦ፣ ዝርግሐ፣ ፅሬት ናይቲ ምሕደራ ንዕን ንርኢ ማለት እዩ። ማለተይ ከምቲ ንምሳሌ ዝሃብክዎ ሰንትራላይዝ ዘይኮነ፣ ንኩሉ ዝርጉሕ ዝኾነ፣ ኢንፑት ዘይኮነ እቲ ኣውትፑት፣ ክንደይ ኣለካ ዘይኮነ ኣብተን ዘለካ ክንደይ ከውፂኻ ክንደይ ከፍሪኻ ትብሎ፣ ንዐን ከዓ ድሓር ትግምግመን፣ ሜዠርመንት ትገብር ማለት እዩ። እቲ ግምገማ ክትገብር ከለካ ብልዕላውነት ሕጊ ተመርኮሰ፣ ሩል ኦፍ ሎ ተመርኮሰ፣ ሰልፍ ኣዌርነስ ዝኾነ፣ ባዕልኻ መጀመርያ ኤርትራ ንኤርትራ ንባዕላ ትወዳደር፣ ቀፂላ ምስተን ናታ ታሪክ ዘለዋ ሃገራት ትወዳደር፣ ቀፂላ ምስ ዓለም ትወዳደር። ሽዑ እንታይ ንገብር ንሕና? ናህና እንታይ ሽሙ ናህና ምስሊ ህልወና ወይ እቲ ናህና ብራንድ ህልወና። ሽዑ እቲ ኤርትራ ኢና ንሕና፣ ኤርትራውያን ኢና ክንብል ከለና መለክዒ ኣለና ማለት እዩ። ንኣብነት ድሕር ኢልኩም ድሕር ሪኢኹም ኣብ 91 92 ናይ ዱባይ ስእሊ እንድሕር ሪኢኹሞን ሕጂ ተሪኢኹሞን ኣብኡ እቲ ጉድ ጋቨርናንስ ዝመፅእ። ኣብ 91 92 ሲ ብ10 ኢድ ኣስመራ ትፅበቕ ነይራ ካብ ዱባይ። ሎሚ እንድሕር ርኢናዮ ግን ከምኡ ኢልካ ክትዛረብ ከማን ኣብ ዘሕፍረካ ደረጃ ትወርድ ማለት እዩ። እሶም ኣበይ ኣለዉ ሎሚ? ዓለም ሙሉእ ቫኬሽን ኢሉስ ንዱባይ ይኸይድ ማለት እዩ። ከም ሓደ እዚ እንታይ ዘርእየካ? እቲ መንግስቲ ዘይኮነ እቲ ምሕደራ እዩ ዝመፅእ። ራብዓይ ጽላት ብጽላት ክትግምግም ከለኻ ማለት እዩ። ሕራይ እዚ ጌርካ ኣለኻ፣ ልዕላውነት ሕጊ ኣለካ፣ ሩል ኦፍ ሎ ኣለካ፣ እተን መሓውራት ምሕደራ ኣለዋ። ድሕሪአን ከዓ እንታይ ኣለካ? እቲ መለክዒ ኣቐሚጥካ ኣለኻ፣ ብናይ ከባቢኻን ብዓለምን ብዞባውን ጌርካ ኣለኻ። ብድሕሪኡ እንታይ ትገብር? ጽላት ብጽላት እቲ ሜጀርመንት ምስ ረኣኻ ኣብቲ ራብዓይ ገጽ እንታይ ተምጽእ ማለት እዩ? ኣበይ ከለና ሕጂ እንታይ እንታይ ጎዲልና ኣለና? ኣብ ትምህርቲ፣ ኣብ ጥዕና፣ ኣብ ትራንስፖርቴሽን፣ ኣብ ምምሕዳር፣ ኣብቲ መዓልታዊ ሰብ ዝኣትዎን ዘፍሮን፣ እዚ ከዓ ትገብሮ ማለት። ሕጂ መወዳእታ ከም መዕፀዊ፣ ኣይኖ 3 ደቂቕ ኢልክኒ ኣለኺ፣ ራብዓይ ከይድ ኣለኹ፣ ግን ኣብ መወዳእታ ክንብሎ ከለና ከስምረሉ እንድደ ዘለኹ ልዕላውነት ሕጊ ክህሉ ኣለዎ መጀመርያ፣ ካልኣይ ሩል ኦፍ ሎ። ኩሉ ሻዕ ኣይኖ እዚ ርእስቲ ብጣዕሚ ሰፊሕ እዩ፣ ቁሩብ ኣፅባቢ ትንክፍ ትንክፍ የብለ ዘለኹ። ነዘን ፓወርፖይንት ግን ከም መበገሲ ክንጥቀመለን እሞ እንድሕር መመርኮሲ ክኾነለይ ኢለ እየ። ዝኾነ ናይ ኣፍ ምዕንቃፍ ጌጋ ተገይረ ኣነ ሕተተሉ፣ ክትእርምኑ ከዓ የፍቅድ። ብጣዕሚ የቐንየለይ ጽን ኢልኩም ሰምዓኹም። የቐንየልና ዶክተር ቶማስ ነቲ ብጭብጥታት ዝተሰነየ መሳጢ ኣስተምህሮኻ። ካብዚ ቀፂልና እምበኣር ርእይቶ ክህቡና እዞም ተዛተይቲ ንከውሰር፣ ኢንጂነር ከውሰር ክብለኪ እየ ባርከ፣ እዞም ተኸታተልቲ ኮርዮም ኣለዉ ኢንጂነር ከውሰር ዘይበልኩ። ስለዚ ኢንጂነር ከውሰር ናባኺ እያ ማይክ። Okay, no problem. ኣተፍቂድካለይ ዳዊት to go first ማለት እዩ። Okay, ብጣዕሚ ፅቡቅ ዝኾነ ሰሚናር ሰሚዕና። ስማዕ ኣለኹ ፅቡቅ? Okay? ፅቡቅ። ያ፣ ያ፣ ንሰምዓክ ኣለና። Okay. ኦልራይት። ከውሰር ሓፍተይ፣ ቅድሚ ምጅማርኪ 10 ደቂቕ፣ 10 ደቂቕ ክበኪ ነዚኣ። ኣይ ክንዱስ ኣይወስድን እየ። ኦኬ። ኦኬ፣ ኦልራይት። ሶ እንታይ እቲ ነገር፣ ቅድም ብጣዕሚ የመስግነካ ዶክተር ቶማስ፣ ናይ ብሓቂ ኣድላይን ከምኡ እውን ኣገዳስን ዝኾነ ኣስተምህሮ ሂብካና። ብጣዕሚ ገፊሕ ዝኾነ ኣርእስቲ እዩ ብዛዕባ ጋቨርናንስ ወይ ድማ ሰናይ ምሕደራ። ግን ብጣዕሚ ጽሙቕ ኣቢልካ ከምዚ ኬስ ስታዲ ሂብካና ማለት እዩ። ናይ ኤርትራ ጥራሕ እቲ ስኮፕ ናትካ ኣየግፋሕካዮን፣ ናይ ኤርትራ ጥራሕ ተዛሪብና ማለት እዩ እምበር ጉድ ጋቨርናንስ ክንዛረብ እንከለና ኣብ ብዙሕ ነገራት ክኣቱ ክእል እዩ። ኣብ ሎካል፣ ግሎባል፣ ኣብ ናይ ኢንስቲቱሽናል፣ ኣብ ናይ ፋሚሊ ከማን ጋቨርናንስ ዝበሃል ነገር ኣሎ፣ ኣብ ትራይብ ኣሎ፣ ኣብ ኔትወርክ ኣሎ፣ ኣብ ሆስፒታል ኣሎ፣ ኣብ ዝተፈላለየ ጋቨርናንስ ብገፊሑ ክንገልጾ እንተ ደኣ ኮና ማለት እዩ። ግን ንስኻ ነቲ ስኮፕ ወይ ድማ ነቲ መዐቀን ጌርካሉ፣ ሓፁር ጌርካሉ ማለት እዩ ነቲ ናትካ ኣርእስቲ። ሕጂ ብጣዕሚ ፎከስድ ወይ ድማ ፅቡቅ ዓይነት ኣስተምህሮ ነይሩ ክብለካ ፈቱ። ብዙሕ ተጠቂመ ክብለካ ይፈቱ። ኣነ ከም ተዛተይቲ እንታይ እቲ ስራሕና ኣነን ዳዊትን ነቲ ትብሎ ዘለካ ዲቤት ኣይኮነን እዚ፣ ክንድግፎ ክንራጉዶ እዩ ነቲ ነገር። ስለዚ ናት ነሰሰርሊ ኣንፃር እቲ ትብሎ ዘለካ ክንከይድ፣ ግን ይራጎድ ተኮይኑ ነራጉደልካ ነቲ ዘምፃኻዮ ኣርእስቲ ማለት እዩ። ኣነ ሕጂ በቲ ትብሎ ነበርካ ኖትስ ይወስድ ነይረ ማለት እዩ። ሕጂ ብዙሕ ፅቡቅ ፖይንትስ ነይሩ። ሓደ እስኻ ዘስመርካሉ እንታይ እቲ ፍልልይ ኣብ መንጎ ጋቨርንመንት ን ጋቨርናንስ ኢልካ እዚኣ ፅቡቅ ጌርካ ብሩህ ዝኾነ ገሊፅካያ ማለት እዩ። እንታይ እቲ መንግስቲ፣ እቲ መብዛሕትኡ ሰብ ይደናገር እዩ። መንግስትን ምሕደራን ሓደ መስሎ። እቲ ምሕደራ ሞ መንግስቲ ማለት እዩ፣ መንግስቲ ምሕደራ ማለት ኣይኮነን። እቲ ጉድ ጋቨርናንስ ወይ ድማ ሰናይ ዝኾነ፣ ሰናይ እንታይ ኢና ኢልና፣ ሰናይ ምሕደራ ኣሎ፣ ባድ ጋቨርናንስ ድማ ኣሎ። ባድ ጋቨርናንስ ከምዚ ዘለናዮ ኣብ ዓድና ማለት እዩ። ኦኬ፣ እዚ ግን ነቲ ኤግዛምፕል ናይ ጉድ ጋቨርናንስ ብናይ ዩናይትድ ኔሽንስ ዝሃበቶ ሸሞንተ ነጥብታት፣ ብኖርማል ድማ 12 ነጥብታት ዘርኣኸና። እዚ እንታይ ይርእየካ? ምእንቲ ናብኡ ክትበፅሕ እቲ ፐርሱ፣ ዩ ፐርሱ ማለት እቲ ኤፈርት፣ እቲ ፃዕሪ ዘድልየካ ናብኡ ክትበፅሕ እንታይ የድልየካ? እዚአን እተን ኢንግሪዲየንትስ ኢልካ ገሊፅካየን። ኤክስኪውዝ ሚ። እዚኣ ሓንቲ። ካልኣይ ድማ እንታይ እቲ ፍልልይ ኣብ መንጎ ሩል ኦፍ ላው ኤንድ ኣብ መንጎ ሩል ባይ ላው? ሩል ኦፍ ላው ዝበልካዮ ከምቲ ዘለናዮ ማለት እዩ፣ ኣብ ዌስተርን ወርልድ ዘለናዮ። ሩል ባይ ላው ክኸውን ከሎ ግን ኣቶሪቲ መን ይኸውን ኣሎ? ከም በዓል ንሪኦ ዘለና ኣብ ዓድና በዓል ህግደፍ፣ ንሳቶም ሩል ባይ ላው። ላው፣ እቲ ሩል ባይ መን፣ ኣየናይ ላው እዩ? እቲ ላው ባዕላቶም ዝሰርሕዎ፣ ባዕሎም ዝገብርዎ፣ ባዕሎም ዝውስንዎ ኮይኑ፣ ሕጂ እንታይ ይኸውን ኣሎ? ናብ ዲክቴተርሺፕ የብፅሓካ እቲ ሩል ባይ ላው። ኦኬ፣ ሩል ኦፍ ላው ተኮይኑ ግን እቲ ናይ ብሓቂ ሩል ዝገብር ዘሎ፣ እቲ ዘመሓድር ዘሎ መን እዩ? እቲ መንግስቲ፣ እቲ ኮንስቲቱሽን ተለካ፣ ኮንስቲቱሽን ቅዋም ተለካ፣ ንሱ እዩ እቲ ከምቲ ዝበልካዮ እቲ ዘይኸይድ፣ እቲ ኩሉ ግዜ ሳብት ንብሎ ወይ ድማ ዘይቅየር፣ ምስቲ ፕረዚደንት ኣትዩ ፕረዚደንት ወፂኡ ዘይቅየር፣ እዚ እንታይ ይበሃል? ሩል ኦፍ ላው። ዲሞክራሲ ኣብዚ ኣቱ ማለት እዩ። ሕጂ እንታይ ማለት እዩ ሩል ኦፍ ላው ክትብል ከለካ? እቲ ኢኳሊቲ ወይ ድማ እቲ ማዕርነት ኣሎ። ኩልኻ ሲቲዘንስ፣ ኩልኻ ብሓንቲ ዓይኒ ይርእየካ ኣሎ እቲ ኮንስቲቱሽን ማለት እዩ። ኦኬ፣ ካልእ ዝበልካዮ ድማ ከመይ ጌርካ ኢኻ ትዕቅኖ ነቲ ጉድ ጋቨርናንስ ወይ ድማ ነቲ ምሕደራ? ብኣውትካም፣ ኣውትካም፣ ውፅኢት ናይቲ ጉድ ጋቨርናንስ፣ እቲ ውፅኢት ናቱ ከመይ ማለት እዩ? ኦኬ፣ ክንደይ ሆስፒታል ተሰሪሐን ኣብዛ ዓመት እዚኣ? ክንደይ ቤት ትምህርቲ ተሰሪሐን? ክንደይ፣ እንታይ ንበሎ፣ ክንደይ ማኑፋክቸሪንግ ካምፓኒስ ተሰሪሐን? እዚ ኩሉ መዐቀኒ ናይቲ ፅቡቕ ምሕደራ እዩ ወይ ሰናይ ምሕደራ። ኦኬ፣ ብዙሕ ኤግዛምፕልስ ክንህብ ንኽእል፣ ግን እዚ እንታይ እቲ ስታቲስቲክስ ይነግረካ፣ እዚ ዓይነት መንግስቲ እዚ ጉድ ጋቨርናንስ ኣለዎ ወይ ድማ ባድ ጋቨርናንስ ኣለዎ ክትብል ትኽእል። እንታይ ኣምፂኻ ናይ ሞ፣ I think ሞ ኢብራሂም፣ IIAG እዮም ዝበሃሉ ምሽ፣ ኢብራሂም ኢንደክስ ኦፍ ኣፍሪካን ጋቨርናንስ። እዚ ኢንደክስ ኣይገለፅካያን፣ እንታይ እቲ ናቱ ሂስትሪ ወይ እቲ ናቱ ባክግራውንድ ከመይ ማለት እዩ? ናይ ሞ፣ I think እቲ ፋውንዴሽን እያ ሽማ፣ ሽማ ናይታ ፋውንዴሽን ሞ ኢብራሂም ኢንደክስ ኦፍ ጋቨርናንስ 2007 እያ ጀሚራ። ንሱ ድማ ዓመታዊ ኣሰስመንት፣ ኣሰስመንት እንታይ ይበሃል ብትግርኛ? ኣሰስመንት ከምዚ ምርመራ? መርመራ ክትብሎ ትኽእል ወይ ድማ መዐቀኒ ክትብሎ ትኽእል። እቲ ኣሰስመንት ዓመት ዓመት ይወፅእ። ሚዛን ምግባር። ምምዛን። ወይ ሚዛን፣ ኦኬ። ኦኬ፣ ታንክ ዩ። ከም ሚዛን እሱ ድማ እቲ ኣኒዋል ኣሰስመንት ነቲ ኳሊቲ እቲ ከመይ ፅቡቅ ምዃኑ እቲ መንግስቲ ናይ ኣብ ኣፍሪካን ካንትሪስ ዘለዋ፣ I think ሓደ፣ I don't know ክንደይ፣ 30 ዝኸውን ኣፍሪካን ግሎባል ኢንስቲቱሽን ሪሰርች ይገብሩ ዓመት ዓመት። ሕጂ ከምዚ ዓይነት ዘረኣኸና እቲ ስኮሪንግ፣ ስኮር ሲስተም ኣለዎም። ኣርባዕተ ዓይነት ካቴጎሪ ኣለዎም። እተን ኣርባዕተ ዓይነት ከማን ብጣዕሚ ኣገደስቲ እየን፣ ብዛዕባ ሂውማን ዲቨሎፕመንት ገለገለ ዝብላ እየን። ናብኣተን ክንመፅእ ንኽእል ኢና። ሕጂ እዚ ዓይነት ኣሰስመንት፣ እዚ ዓይነት ሚዛን ንእንታይ ይህበካ? ክትወዳደር ምስ ነብስኻን ክትወዳደር ምስ ካልእ ኣፍሪካን ካንትሪስ። ስለዚ ብጣዕሚ ፅቡቅ ዓይነት ኤግዛምፕል እዩ ዘምፃኻዮ። ንሕና ዚሮ ኣብ እንታይ ዝበሃል ኢና ዘለና፣ ኣብ ጭራ ኢና ዘለና ከም ዓዲ። ምስተን ካልኦት ምስ በዓል ሶማልያ ክትብለኒ እንከለኻ 137 ካብ 139 ክንወፅእ እንከለና ዳርጋ ዚሮ ኣለና ማለት እዩ። ወላ ሓንቲ ተስፋ ብልናን ማለት እዩ። ስለዚ ሕጂ እንታይ ካ ትኸውን፣ ከም እንተ ደኣ ፅቡቅ ሰናይ ዝኾነ ምሕደራ ተለካ ነዚ ከተመሓይሾ። ኦኬ፣ ሕጂ ጫፍ በፂሕና ኣለና፣ ዳርጋ ወዲቕና ኣለና። ስለዚ ሲ ንትመፅ ዘላ ዓመት ሲ ኣብዚኣ ኤርያ እዚኣ ክነተኩር ኣለና፣ ኣብዚኣ ኤርያ እዚኣ ክንመሓየሽ ኣለና ክትብል እዩ እቲ ዝሕግዘካ እቲ ኢንደክስ። ግን ኣብኡ የለናን፣ ኣብኡ የለን እቲ መንግስቲ። ስለዚ እቲ ኢንደክስ ከምኡ ገይሩ ስኮሪንግ ሲስተም ከምቲ ዘረኣኸና ብጣዕሚ የሕዝን፣ የጉሂ፣ ክትቕዝመሉ ኮፍ ኢልካ ይግባእ። ንምንታይ? ዳርጋ ኩሉ ጭራ በፂሕና ማለት እዩ። ኦኬ፣ ስለዚ እዚኣ ብጣዕሚ ፅቡቅ ዝኾነ ኣስተምህሮ እዩ። እቲ ናይ ኢንደክስ ምምፃእካ፣ እቲ ስኮሪንግ ሲስተም ኩሉ ክትሪኦ ከለኻስ ዳርጋ ኣብ ኩሉ ስለ ጭራ ዝኾንና የሕዝን። ሕጂ ካብቲ ዝበልካዮ ኣብ ሴኩሪቲ፣ ኣብ ሴፍቲ፣ ኣብ እቲ ናይ ሂውማን ራይትስ፣ መሰል ናይ ወዲ ሰብ፣ እቲ ናይ ፓርቲሲፔሽን ምስታፍ፣ እቲ ናይ ኢኮኖሚክ ኦፖርቹኒቲ፣ ናይ ኢኮኖሚ ዘይምህላው፣ እቲ ናይ ሂውማን ዲቨሎፕመንት ኣብ ኩሉ ኮይና ፈሺልና ማለት ኣብ ኩሉ ሓሚቕና። ስለዚ ሲ ብጣዕሚ እዚ ንዓና ኣይ ኦፐነር እዩ፣ ንክንሪኦን ንክንዕዘቦን ንክንሰርሓሉን። በዚ ጌርካ ምስ ካልኦት ከምዚ ዝበልካዮ ምስ ነብስና ክንወዳደር ኣለና። ቅድም እንታይ ኢና፣ እንታይ ሒዝና ኢና እሞ፣ ግን ምስ ነብስና ጥራሕ ዘይኮነስ ምስተን ካልኦት ኣፍሪካን ካንትሪስ ከም በዓል ሶማል ሲ ክትወዳደር ሲ ናይ ብሓቂ ትሕቲአን፣ ዳርጋ ትሕቲአን ከም ዘለና፣ እዚ ድማ ዓብዪ ኢንዲኬሽን ማለት እዩ ሕማቅ ይኸይድ ከም ዘሎ። ጉድ ጋቨርናንስ የብልናን። እቲ ኮንክሉዥን እንታይ እዩ? ኣብ ኤርትራ ጉድ ጋቨርናንስ የብልናን። እንታይ ኣለና? ባድ ጋቨርናንስ። እዚ ድማ ካልእ ቶፒክ እዩ፣ ቀሰ ኢልና ካልእ መዓልቲ ንዛረበሉ። ግን ከመስግነካ ፈቱ ቶማስ ኣርኣያ እቲ ዝሃብካዮ ኣስተምህሮ። ወዲአ ኣለኹ። Thank you. የቐንየልና ከውሰር። ከምዚ ዶክተር ቶማስ ክብሎ ፀኒሐ፣ ከምዚ ንስኺ እውን ክትደግምዮ ዝፀናሕኪ፣ ጉድ ጋቨርናንስ ሲ rule of law and rule by law ንብል። ኣባና ግን ዋላ እቲ ሩል ባይ ሎው እውን የለን። ናይ ሳልሳይ እዩ፣ ካልእ ባዕሉ ርእሱ ዝኸኣለ ናይ ጫካ እዩ። በቃ ሩል ኦፍ ዘ ጃንግል እዩ ክበሃል ይከኣል። ዋላ እቲ ሩል ባይ ሎው እውን የለን። ምክንያቱ ሩል ባይ ሎው ገይሮም ዝተመሓየሹ ከም ዶክተር ቶማስ ዝበሎ እውን ኣበይ ዝበፅሓ ዓድታት ከም በዓል ሲንጋፖር፣ ከም በዓል ሳውት ኮርያ ኣለዋ። ሩል ባይ ሎው ገይረን፣ ቤኔቮለንት ዲክቴተርስ መፂኦም ሩል ባይ ሎው ገይሮም ዝማዕበሉ፣ ንህዝቦም ዝፈትዉ እውን ተራእዮም እዮም። ኣብ ናህና ግን እዚ ሩል ኦፍ ዘ ጃንግል እዩ ዘሎ ክብል፣ ካብዚኣ ቀፂለ ንሓውና ዳዊት ማይክ ክገድፈሉ ርእይትኡ ከዓ ክበና። ታንክ ዩ ሳራ፣ ታንክ ዩ ካውዘር፣ ከምኡውን ታንክ ዩ ቶማስ። ቶማስ፣ እዚ ናትካ ፊልድ እንድዩ፣ ቀኒልና፣ ብዙሕ ተማሂርና ኣለና። I feel like the button is already ኣብ ናትኩም ጀነሬሽን ኢድ በፂሓያ በሃላይ እየ። ስለዚ if we were seen as mentors, then we were successful. ንምቕፃል፣ ሓጢኣትና ብዙሕ እንድዩ፣ ግን ሰለስተ ነገራት ብዛዕባ እዚ ክንዛረበሉ ዝፀናሕና ብጉዳይ ኤርትራ ምናልባት ዘይራኸባ ክመስላ ክእላ እየን፣ ግን ድሕር ፅቡቅ ጌርኩም ኣስተብሂልኩምለን ኣብ ዝተፈላለየ ደረጃታት ናይቲ ነፃ ኤርትራ ዝተጓዓዘቶ ከም መዐቀኒ ክንወስደን ንኽእል ኢና። ኤርትራ ነፃ ክትወፅእ ከላ፣ ኣነ ሕጂ ክሓብኦ ኣይኮንኩን፣ ዝተሓዋወሰ ስምዒታት እዩ ነይሩኒ። በቲ ሓደ ሸነኽ ነፃ ምውፃእ፣ እቲ ኩሉ ዝተኸፍለ መስዋእቲ ኣብ ዓወት ምብፅሑ ኣዝዩ ደስ ክብለኒ ከሎ፣ እቲ ኩሉ ኣካይዳ ናይቲ ቃልሲ እውን ኣፀቢቐ ስለ ዝርድኦ ዝነበርኩ፣ መፃኢና ቁሩብ ሽግራት ከጋጥሞ ምዃኑ እውን ይረኣየኒ ነይሩ እዩ። ግን ደድሕሪ ነፃነት ምስ ሓደ ስሩዕ ናይ ይግደፍ ኣብ ከባቢ ሎስ ኣንጀለስ ክነዕልል ከለና እንታይ ይብለኒ? ብዙሕ ኣይገበረትን ኤርትራ ነፃ ካብ ትወፅእ። እንታይ ይብለኒ? ዋእ፣ እዚ መንግስትና ንፉዕ እዩ፣ ድሮ ምልማን ኣጥፊእዎ ኢሉ። ዕጥራን ወይ ከዓ ሽርሙጥና ኣጥፊእዎ ይብለኒ። ሳልሰይቲ እውን ነይራተን፣ ምልማን፣ ዕጥራን፣ ከምኡውን ግቦ ከዓ ኣጥፊእዎ ይብለኒ። ዋላ ብዙሕ ኣብቲ ግዜ እቲ ኣብ መንግስታዊ ምምሕዳር ብዙሕ ተመክሮ ተዘይነበረኒ፣ ኣትሊስት ካብ ምንባብን ካብ ካልእ ተመክሮታትን ዝርድኣኒ ነገር ስለ ዝነበረ ስሒቐዮ። ሓቂ ከም ዘይኮነ ርዱእ እዩ። እንተ ደኣ ንኩሉ እቲ ግቦ ዝወስድ ክኣስሩ፣ ንኩሎም ክኣስርዎም ኮይኖም፣ ሙሉእ ህዝቢ ኤርትራ ክኣስርዎ ኮይኖም እንደ ዋላ ንብሙሉኦም እቶም ለመንቲ ዝበሃሉ ክኣስርዎም ወይ ከዓ ንሙሉእ ህዝቢ ኤርትራ ናብ ምልማን ቀይሮም ምልማን ኖርማል ክገብርዎ እንተኮይኖም ከዓ ካልእ ነገር እዩ። ሕጂ ሪዲክለስ ነገር ምዃኑን ተረዲኡኒ። ኣብኡ ገዲፍናዮ እቲ ጉዳይ። ድሕሪ ቁሩብ እንድሕር ንኢሳያስ ትከታተልዎ ኮንኩም፣ እዚ ቶማስ ሓውና ክጠቕሶ ዝፀንሐ መዐቀኒ ዝበሃል ነገር ካውዘር እውን ዝደገመቶ እዳጋገም ነይሩ። ሕጂ ምስ ናይ EPRDF መንግስቲ ኣብ ኢትዮጵያ ከዓ መሳቱ እንዲዮም። ሕጂ እቲ ቀንዲ መዐቀኒ ኣብ ኢኮኖሚ GDP ዝበሃል ኣሎ፣ ግሮስ ናሽናል ፕሮዳክት፣ GNP ከዓ፣ GDP ግሮስ ዶሜስቲክ ፕሮዳክት፣ GNP ከዓ ግሮስ ናሽናል ፕሮዳክት። እዚ ክልተ እዚ ቀንዲ መዐቀኒ ኣብ ኢኮኖሚክስ። ሕጂ በዚኢታት ክዛረብ ምስ ጀመረ ሰብ፣ ኢሳያስ ናቱ መዐቀኒ ምፅኡ። እዚ ስቕ ኢልኩም ሃለውለው ኣይትበሉ፣ እዚ መዐቀኒ ኣይኮነን። መዐቀኒ እንታይ ኢሉ? ኣብ መነባብሮ ህዝቢ ዝመፅእ ለውጢ እዩ እቲ መዐቀኒ። ሕጂ እንድሕር GDP ዓብዩ፣ GNP ዓብዩ፣ መነባብሮ ናይ ህዝቢ ክቕየር ኣይክእልን እዩ። At least you have to create wealth to change ናይ human life ኣብ ሓደ ሃገር። ሕራይ፣ እዚኣ እንዳሰማዕና ነዊሕ ኸድና። ኣብ መብዛሕትኡ ኢንተርቪው የምፅኣ ነይሩ እዚኣ ሓሊፋ። ኣብ መወዳእታ ከዓ ኩልኩም ዝሰማዕኩም ሓድሽ መዓቀኒ ይህብና። እሱ ከዓ ብፍላይ ምስ ኮቪድ ዝተኣሳሰረ ኢንተርቪው ክገብር ከሎ፣ እዚ ኮቪድ ሲ ኩሉ ህዝቢ ተዓፅዩ፣ ስራሕ ጠጠው ኢሉ፣ ብዙሕ ምንቅስቃስ ኣይፀንሐን እሞ ሃስያታት ፈጢሩ ዶ ኸውን ኣብ ህዝቢ፣ እንታይ ክግበር ይከኣል ኢሎም ሓቲቶም። እንታይ ከም ትብሉ ዘለኹም ወሪድዎ ኮቪድ ኢሎም። ኣብዚ ዓዲ ሲ ኣየናይ ፋብሪካ ኣሎ እዩ፣ ኣየናይ ፍርያት ስለ ዘለና ኢና ኮቪድ መፂኡ ጠጠው ኣቢሉና ትብሉ? ዓቢ ፋብሪካ የብልና፣ ገለ የብልና፣ ስእልኩም ሃለውለው ኣይትበሉ ኢልዎም። ቀፂሉ ምስኡ ከዓ ባፅዕ ሉል ትበሃል ነይራ። ኣበላ ሕጂ ባፅዕ? ባፅዕ የላ፣ ገለ የላ። ዓሰብ ሉል ትበሃል ነይራ፣ ኣበላ ዓሰብ የበልዋ ኢልዎም። So you can see ካበይ ተበጊስና ናበይ ከድና። ኣነ ዋላ እቲ ቅድም እቲ ግቦ ጠፊኡ ዶ ገለ ጠፊኡ ዶ ዝበሃል ነበረ፣ ሕራይ ከም ተስፋ እንድሕር ወሲድና፣ ኣብ መወዳእቱ ኣብ ምንታይ ከም ዝወደቕና ርኢና ኣለና። ሕጂ this is example of very bad government። ካልእ መግለፂ ኣየድልዮን እዩ፣ ወይ ከዓ failed government እዩ። ግን እዚ ርእሲ ቁሩብ ስፍሕ ዝበለ ስለ ዝኾነ፣ ቶማስ ከዓ ንመብዛሕትኡ ስለ ዝተንከፎ፣ ካውዘር እውን ቁሩብ ኣበራሪሃትልና ኣላ። ኣነ በታ ዘላትኒ ግዜ ሰለስተ ነገራት ከልዕል እየ። ማለት ሓደ ሃገር ወይ ህዝቢ ወይ ፖለቲካዊ ኣካል ሰለስተ ነገራት የማልእ እዩ። እቲ ሓደ መንግስቲ እዩ። መንግስቲ ብዓቢኡ ክንሪኦ ከለና ከም ሲምቦል ናይ ሶቨሬኒቲ እዩ ቅድሚ ኩሉ። እታ ሃገር ነፃ ድያ ኣይነፃን፣ ናታ መንግስቲ እንድሕር ሃልይዋ፣ ደቂ ሃገር ዝምራሕ መንግስቲ እንድሕር ሃልይዋ፣ it's a sovereign state። ስለዚ it's a symbol of sovereign state። ግን ደሓር ናብቲ ተግባራዊ ሸነኻት ናብ ናይ ምምሕዳር ክንመፅእ ከለና ግን መንግስቲ ኩሉ ግዜ is a negative and positive። ሕጂ እቲ ሕቶ ከመይ ባላንስ ትሕልው እዩ። መንግስቲ ኩሉ ግዜ ዓማፂ እዩ ብተግባር እንድሕር ክንሪኦ ከለና፣ ኣንለስ እቲ ሲቪክ ሙቭመንት ወይ ሲቪክ ኦርጋናይዜሽንስ ክግትኦ ተዘይክኢሉ። ሕጂ ኣብኡ እቲ ባላንስ ክርከብ ዘለዎ። ንኣብነት እንድሕር ወሲድና መንግስቲ ከምቲ ግቡእ ፅርግያታት ክሰርሕ ኣለዎ፣ ህዝቢ ሰላም ረኺቡ ዝነብረሉ ኩነታት ክፈጥር ኣለዎ፣ ስራሕ ረኺቡ ገንዘቡ ደጥፍኣሉ ንጠቕሞ ክብል ነገራት ከቕርብ ክኽእል ኣለዎ። All this ሕጂ እዚ ብገለገለ ሸነኻቱ ከም ኣወንታዊ ክረአ ከሎ፣ እሱ ጥራሕ ስለ ዝኾነ ብረት ዘለዎ ሓይሊ ዘለዎ ከዓ ንምንታይ ክጥቀመሉ ይኽእል? ውግእ ክእውጅ ይኽእል፣ which is negative። ዋላ ንሃገር ክከላኸል እንተኾነ እቲ ሞኖፖሊ ናይ ፎርስ ናይቲ መንግስቲ፣ በቲ ሓደ ሸነኽ ግን ውግእ ክኸፍት ይኽእል። ቤት ማእሰርቲ ኣለዎ። ቤት ማእሰርቲ ንስርዓት ዘፍረሰ ንዝበደለ መእሰሪ እኳ እንተኾነ፣ እንድሕር ሕጊ ጥሒሱ መንግስቲ ንምንታይ ክጥቀመሉ ከም ዝኽእል ከማን ንርኢ ኣለና ኣብ ዓድና። ሕጂ እቲ ባላንስ ኣበይ ትሕልዎ እዩ። ኣነ ሕጂ ምስዚ ቀፂሉ እንታይ ይመፅእ? እቲ ሩል ኦፍ ሎው ዝበልኩሞ ክልቴኹም ካውዘርን ቶማስን፣ ሩል ኦፍ ሎው ብቐዳምነት እንታይ ማለት እዩ? ሕጊ ንኩሉ ብማዕረ ክገዝእ ምኽኣልን ዘይምኽኣልን እዩ ቅድሚ ኩሉ። ሕጂ ምስቲ ሩል ኦፍ ሎው ተተሓሒዙ ዝኸይድ እቲ ኢንስቲቱሽንስ ኣሎ። ሕጂ እንድሕር እቲ ኢንስቲቱሽንስ ብግቡእ ይሰርሕ ሃልዩ፣ እቲ ኢንስቲቱሽንስ ኤምቦዲመንት ወይ ከዓ ኣካል፣ እቲ ስጋዊ ኣካል ናይ ሕግታት እዩ። ሕጂ እቲ ኢንስቲቱሽንስ ብግቡእ ደቨሎፕ እንድሕር ገይሩ፣ ኩሉ ግዜ እቲ ህዝቢ ዘድልዮ ኣገልግሎት ክረክብ ይኽእል እዩ። ግን ኢንስቲቱሽንስ ስለ ዘሎ ኩሉ ግዜ ኣወንታዊ እዩ ማለት ኣይኮነን። ንምንታይ? ሓደ ሓደ ግዜ ኦቨር ኢንስቲቱሽናላይዝድ ዝበሃል ነገር ኣሎ። ኣነ እቲ ኢንስቲቱሽንስ ካብ ዝግብኦ ንላዕሊ ኮይኑ፣ ኣብ ክንዲ ንረብሓ እቲ ሃገር ዘገልግል፣ ኣብ ክንዲ ምዕብልና ናይቲ ሃገር ዘገልግል፣ ነቲ ምዕብልና ክዕንቅፆ ይኽእል እዩ። ሽግራት እውን ክፈጥር ይኽእል እዩ። እዚ ኣብ መንጎ ሪፓብሊካንስ ዴሞክራትስ ዝካየድ ክትዕ ኣብ ኣሜሪካ እንድሕር ሪኢኹሞ፣ how much government do we need? ኣነ ኩሉ ግዜ ባእሲ ኣሎ። ዋላ ብጌጋ እንተኾነ ሪፓብሊካንስ they want small government። በቲ ሓደ ሸነኽ ከዓ ዴሞክራትስ ከዓ ዋላ ብጌጋ ርእይቶ እንተኾነ ዓቢ ጋቨርንመንት ደልዩ። ሕጂ where is the boundary, where is the limit? ኣበይ እዩ እቲ ባላንስድ ዝኾነ መንግስቲ? I think 3 ደቂቕ ክበካ እየ፣ ሓው ዳዊት። ሕራይ። I think ኮፐንሃገን ከም ኤግዛምፕል ትውሰድ ሃገር እያ ኣብ ኤውሮፓ። ከምኡ ዝገብራ ከዓ እቲ ተማጣጠነ ኣካይዳ ስለ ዘለዋ፣ ኣብ ኩሉ ሸነኻቱ ማለት እዩ። ሕጂ ኮፐንሃገን ግን ፅባሕ ንጎ ቅድሕ ኣቢልና ኣብ ኤርትራ ከነቐምጣ እንኽእል ነገር ኣይኮነትን። እቲ ሳልሳይ ኩሉ ግዜ ናይ ተሓታትነት ሕቶ እዩ፣ ናይ ምቁፅፃር ጉዳይ እዩ፣ which is more related ናብ ህዝቢ ዝቐረበ እዩ። ፕላስ ናይ ህዝቢ ተሳታፍነት ዘረጋግፅ ጉዳይ እዩ፣ ብፍላይ ፓርላመንት ከምዚታት እንድሕር ወሲድና። ስለዚ እዘን ሰለስተ ኤለመንትስ እዚአን ብግቡእ ክሰርሓ እንድሕር ክኢለን፣ the government can be effective and efficient። እንድሕር ኣብዚአን ሰለስተ እዚአን ሓዲኦን፣ እቲ ባላንስ ናቱ ጥፊኡ ግን፣ ኩሉ ግዜ ሽግር እዩ ዝፈጥር። ኣብ ኤርትራ መንግስቲ ኣሎ፣ እቲ መንግስቲ ግን ደረቱ ዝሰሓተ እዩ። ኣነ ማለት ናብ ሓደ ሸነኽ ዘዝዩ ዝኸደ እዩ። እቲ ሕጊ ዝበሃል የለን፣ እቲ ቅሉዕነት ወይ እቲ ተሓታትነት ዝበሃል እውን የለን። ክልቲኡ፣ እዚ ክልተ ኣካላት እዚ ስለ ዘየለ እዩ እቲ ኩሉ ሽግራት ዝመፅእ ዘሎ። ኣብ ትሕቲ ህግደፍ ከዓ እዚ ሽግር እዚ ክንፈትሖ ከም ዘይንኽእል ብዘየካትዕ ኣገባብ ተረጋጊፁ እዩ እሞ፣ እንተ ደኣ ኣብ እቲ ዝብፃሕ በፂሕና፣ ብከምዚ ባላንስ ዘለዎ ዓይነት መንግስቲ ከነቕውም፣ እዝግሄር ሓግዘና። እታ ተዋህበትኒ ግዜ ኣብዚኣ ትውዳእ ስለ ዘላ ኣብዚኣ ጠጠው ክብል እየ። ታንክ ዩ ሳራ። የቐኔልና፣ ሓው ዳዊት፣ የቐኔልና። እምበኣር፣ ሕጂ ዶክተር ቶማስ፣ ከምዚ ንስኻትኩም ከዓ ሬንፎርስ ክትገብሩ ከተሐይልዎ ዝፀናሕኩም እንታይ እዩ? ልዕልና፣ ብቕዓት፣ ብቑዕ ወይ ሰናይ ምሕደራ ኢሉና ዶክተር ቶማስ። ሰናይ ምሕደራ ማለት ብዓይነትን ብዝርግሐን እዩ። ኢኳል ኦፖርቹኒቲ ክፈጥር ስለ ዘለዎ ክዝርጋሕ ኣለዎ። ንኣብነት ኣብ ኣስመራ ጥራይ ዘምፃ ፅብቕቲ ኤግዛምፕል ኣምፅኡ ነይሩ። ፅብቕቲ ኣብነት ኢሚግሬሽን ኣምፅኡ። ኣብ ኣስመራ ፓስፖርት ክወስድ ካብ ተሰነይ ነስመራ እንድሕሪ ዝመፅእ ኮይኑ ነታ ወረቐት ጥራይ ክወስድ ይውፃዕ ኣሎ እቲ ሰብ። ስለዚ እቲ ዝርግሐ ናይ ምሕደራ፣ ኣክሰስ ማለት እዩ። ኣክሰስ ክህልዎ፣ ኢኳል ኦፖርቹኒቲ ክፍጠር፣ ሓፍትና ከውሰር እውን ኢንዱስትሪታት፣ ፋብሪካታት እንድሕሪ ሰሪሑ ኢላ። እቲ ፋብሪካታት፣ እቲ ኢንዱስትሪታት እውን እንድሕር ተሰሪሑ፣ ዝርግሐ እንድሕሪ ዘይብሉ ሲ ፅቡቕ ምሕደራ እውን ክኸውን ኣይክእልን እዩ። ምክንያቱ እቲ ህዝብስ ብማዕረ ይግልገል የለን። ብማዕረ እቲ ዞባታት ድዩ ዋላ ኣውራጃታት ድዩ ብማዕረ ሲ ይረብሕ ኣየለን እዩ ዘስምዕ። ስለዚ እዚአን ክልቲአን ንብቑዕ ምሕደራ ይገልፃ ኢልካና። እንደገና ብቑዕ ምሕደራ ወይ ሰናይ ምሕደራ ሲ ኣብ ባዶ ሃዋህው ኣይመፅን እዩ። ኣብ ባዶ ሃዋህው ሲ ኣይመፅን እዩ። እንታይ ደኣ፣ ስታቢሊቲ፣ ርግኣት ክህልዎ ኣለዎ። ርግኣት ዘምፅእ ካኒ ቅዋም ወይ ሕጊ እዩ። ስቴብል ዝኾነ ሕጊ ክህልው ኣለዎ ኢልካና። ነቲ ሕጊ ከዓ እቲ ህዝቢ እንድሕሪ ርዒሙ ዝተቐበሎ ባዕሉ ዝሓንፀፆ እንተ ደኣ ኮይኑ እንታይ ይኸውን? ልዕልና ህዝቢ ኮይኑ፣ ልዕልና ሕጊ ይመፅእ ማለት እዩ። ግን ህዝቢ ልኡላውነቱ ዘኽበረ ህዝቢስ ካብኡ ልዕልና ሕጊ ይመፅእ ኢልካና። ንዕኡ ከዓ መለክዒታት ናይ በዓል እዚ ናይ ሞ ኢብራሂም ኣምፂእኻ መለክዒታት እውን ክህልዎ እዩ ኢልካና። እዚ መለክዒታት ክንብል ከለና ሲ ናትና ዘቤታዊ መለክዒታት ዲና ክንጥቀም ዘለናስ ዋላ ዓለም ርዒሙ ዝተቐበሎም ስታንዳርድስ ወይ መለክዒታት ኢና ክንጥቀም ዘለና? ምክንያቱ ንዓና ህይወት ኣየንፀባርቕን እዩ፣ ኩነታት ሃገርናስ ኣየንፀባርቕን እዩ ኢልካ ክምጎት እውን ስለ ዝኽእል እንድሕር ኢንተርናሽናል መለክዕታት ተጠቒምናስ፣ ከመይ ይመስለኩም? ናይ ዘቤታዊ ወይ ባዕልና ዘፍረናዮ መለክዒታት ዲና ክንጥቀም ዘለናስ ወይ ዓለማዊ መለክዒታት ኢና ንጥቀም? ንምንታይ ኢና ከ ዓለማዊ መለክዒታት ንጥቀም? ንምንታይ ከ ኢና ዘቤታዊ መለክዒታትን ወይ ስታንዳርድስን ንጥቀም? እዚኣ ሕቶይ ናብ ዶክተር ቶማስ ተኸብላ ቅድም ድሓር ርእይቶ ክትህቦ። ዶክተር ቶማስ ኣብ 2 ደቂቕ ወይ 3 ደቂቕ ጌርካ ዶ ክትምልሰለይ እዚኣ ተብርሃልና? ኦኬ፣ ሕራይ። ኖ፣ ፅቡቅ ሕቶ እዩ። ግን ኣነ ኩሉ ሻዕ ተስፋ እየ ዝርኢ፣ ተስፋዊ እየ። ሕጂ እታ ናይ ዓንተ ወይ ናይ ኢብራሂም እሞ ዘየብፃኽዎ ዲቴል ደቨስቴት ዝገብረካ ኣበይ ኣለና፣ እንታይ ኣለና፣ እንታይ እቲ ፕሮፓጋንዳኻ እንታይ ይበሃል መሊሱ ይፅልምተካ ነው። ሕጂ ብዙሕ ንዑ ክትንክፎ ይደለኹ፣ ግን ዘምፃኽያ ሕቶ ናይ ግድን ዘቤታዊ ክንጅምር ኣለና። ከምቲ ዓንተ ዝበልኳ እያ፣ ገዛኻ ትወፅእ ከለኻ ሲ ነብስኻ ምስ ተኸዳደንካ ተዓዲምካስ መስትያት ትሪኦ ነው። መጀመርያ ነብስኻ ክትፍትሽ እቲ ናይ ዓለም ስታንዳርድ ወይ እቲ መለክዕታት መምዘኒ ዝበልናዮ ንክንዳማዕበልና ክንከይድ ከለና መደገፊ ይኾነና። ውፅእ ክንብል ከለና፣ ዞባዊ ክንዋደር ከለና ብኡ ንዕቅኖም ወይ ንመዝኖ ማለት እዩ። ምስኡ ሓሊፍና ከዓ ምስ ዓለም ከዓ ንዋደር። ሕጂ ግን ኣብ ዘለናዮ ኣብ ባይታ ወይ ትሕቲ ባይታ ዘቢጥና ከለና ኖ ግድን ከምዚ ክንመዓራልና እንተኢልና ኢልካ ኣብ እምኒ ደይብካስ ኣይንዋሕን እዩ። እታ ዘላ ክንጥቀም ክንቅበል ኣለና። ካብኡ ኢና ክንብገስ። ሕጂ እንታይ እያ ዝብለክ ብሓፂሩ ካብቲ ዘቤታዊ ክንብገስ ኣለና። ህላውነትና ኸና ካብኡ ክብገስ ኣለዎ። ናይ ብሓቂ መን ኢና ክንምርምር ኣለና፣ ካብኡ ኢና ክንብገስ በሃላይ ብሕፅር ዝበለ። እቲ ናይ ዓለማዊ ግን እቲ ስታንዳርድ ግን ይሕግዘና ንክንበፅሖ ንደሊ፣ the tunnel of the end of the light የርእየና፣ ነፀብራቅ ኮነና ኣርሒቕና ክንርኢ ይሕግዘና ክንበፅሖ ደሊና ዘለና ማለት እዩ። Yeah, thank you. ኣቐኒለይ ዶክተር ከውሰር ትውስኽላ ነዚ ኣላ? Yeah, mute. ማይክ። ኦኬ፣ ሕራይ። ኦኬ፣ ሹር፣ ዝውስኸላ እንታይ እዩ እቲ ሕቶ ናትክሲ፣ እቲ መለክዒታት ሲ ከምቲ ኣነ ትረዳእኒ ኣፕሊካብል ድዩ ንኤርትራ እያ ክትብሊ ዘለኺ። ኣፕሊካቢሊቲ ናቱ ሲ ኣብ ሕቶ ይኣቱ ኣሎ። ግሎባል ኣሎ፣ ሎካል ኣሎ። እቲ ሞ ኢብራሂም ኢንደክስ ዝበሃል ነገር ንሱ ይሕግዘካ፣ የማዕብለካ፣ የፀብቆ ነቲ ናትካ ጉድ ጋቨርናንስ እንተ ደኣ ተለካ ጉድ ጋቨርናንስ። ጉድ ጋቨርናንስ ተዘይብልክ ግን ኣትሊስት ትፈልጥ ኣለኺ ኣብ ምንታይ ደረጃ ከም ዘለኻ፣ ከምቲ ዝበልካዮ ትሕቲ መሬት ከም ዘለና ፈሊጥና ኣለና። እዚ ግን ምስ ትወዳደሪ ምስ ተን ካልኦት ከማኻ ምስ በዓል ስዊድን እኳ ንወዳደር የለና። ሕሰብዎ ሞኒ ምስ ስዊድን ዲኻ፣ ምስ ጀርመን ዲኻ፣ ምስ ኣፍሪካን ካንትሪ ምሳኻ ዘለዋ ጎረባብትኻ ሲ ወላ ምስአን እኳ ኢኻ ካብኣተን ከማን ኣይነፋዕካን። ከም መንግስቲ እቲ ሰናይ ምሕደራ ዝበሃል ሲ ዳርጋ የብልናን ንበል ኮምፕሊትሊ። ኣነ እንታይ ዝብል ዘለኹ ሕጂ ካብቲ ሕቶ ክብገስ፣ ምስ ነብስና ቅድም ንወዳደር ኢልኪ ፅቡቅ፣ ንሱ ተተገይሩ ድኣኒ ከመይ ፅቡቅ ማለት እዩ። ግን ምስተን ካልኦት ምሳኻ ዘለዋ ከማኻ ተርድ ወርልድ፣ ሰከንድ ከማን ኣይኮን፣ ተርድ ወርልድ ከማኻ ተወዳዲርካ ሲ ኣብቲ ስኮሪንግ ሲስተም ናይ በዓል ሞ ኢብራሂም ኢንደክስ እኳ ኣዋርሕ ዓመታት ዝወስድ ነገር እዩ፣ ቀሊል ነገር ኣይኮነን። ንምንታይ ንሳቶም እንታይ እዮም ዝርእዩ? እቲ ርክብ ናይቲ መንግስቲ መስቲ ኢንስቲቱሽን ኣብቲ ዓዲ ዘሎ እንታይ ሪሶርስስ ኣሎ እሞ እቲ ሪሶርስስ ከመይ ጌራ እታ መንግስቲ ትጥቀመሉ ኣላ፣ እንታይ ዓይነት ሪሌሽንሽፕ እዚ ገሊፅዎ ነይሩ ዶክተር ቶማስ ኣንተወይ። እቲ ሪሌሽንሽፕ ወይ ድማ እቲ ርክብ ኣብኡ ፈሺልና ኣለና። የለን ርክብ ማለት እዩ። ሆስፒታል ክትሰርሕ ተደሊኻ 1100 ቢሮክራሲ የምፁልኪ። ቤት ትምህርቲ ክትሰርሒ ተደሊኺ ከምኡ ገለ ምፁልኪ ዘይኸውን ነገር ምዃኑ ናይ ኤግዛምፕል ክህበኩም። ኣነ 2011 ኣብ ኣስመራ ነይረ። ኦኬ፣ ሕፅር ኣቢለ ነዛ ናይ ንሕና we take it for granted። መፂኦም መንግስቲ ጓሓፍ ካብ ደገ ይወስዱልና፣ ወላ ኣይንሓስቦም ከማን። መፂኦም ንስኻ ኣብቲ ናይ ጓሓፍ ቢን ተእትዎ ጎማ ጌርካ ተወዲኣ፣ that's trash። መንግስቲ መፅያ ነዚ ኩሉ ኔይበርሁድ ኣብ ሰሙን ክልተ ግዜ ይወስዱልካ። እዚኣ ከማን የላን ኣብቲ ዓድና። ንምንታይ? እዚ ናይ መንግስቲ ስራሕ እዩ። Good governance እዩ። ክፀሪ ኣለዎ ዓድኻ፣ እቲ ጎደናታት ክፀሪ ኣለዎ። መንግስቲ ተዘይገይራቶ ዳ መን እያ ክትገብሮ? ነዚኣ ከማን ኣይተረኸበትን። መን ኣሎ እስከ ሓደ ሰብኣይ ንደሊ ገለ ኣብቲ ኔይበርሁድ ንዑመ ጓሓፍ ውሰዱልና። ትመፅእ ኣብ ሰሙን ሓንሳእ ትመፅእ ተኮይና good governance ኣብ ሰሙን ክልተ ግዜ፣ ኣብ ሰሙን ሰለስተ ግዜ ትገብሮ። ከምዚ ጌርካ እቲ good governance ዝበሃል ፐርፌክሽን የብሉን፣ ግን ኩሉ ግዜ እንታይ ክትገብር ትፅዕር፣ ከመይ ገይረስ የመሓይሾ፣ ከመይ ገይረ የፀብቆ፣ ከመይ ገይረ የማዕርጎ ኢኻ ትብል እቲ good governance ክትበፅሖ ተኮንካ። ግን እቲ ዝበልክዮ ምስ ነብስና ንወዳደር ኣይተወዳደርናን፣ ወላ ምስኡ ከማን ፈሺልና። ምስተን ካልኦት ምሳኻ ዘለዋ ጎረባብትኻ ትወዳደር ንህለኩም ድማኒ እዚ ሞ ኢብራሂም ኢንደክስ ኣፈዲሑና ማለት እዩ። ናይ ብሓቂ ሕማቅ ከም ዘለና 136 ካብ 137 ስኮር ሲስተም ናይ ኢኮኖሚክ ኦፖርቹኒቲ እዚ ደኣ እንታይ ዳርጋ የለኻን ማለት እዩ። ስለዚ እቲ ኳሊቲ እቲ ምፅባቅ ናይቲ ምሕደራ الحكم الرشيد ይበሃል ብዓረብ ወይ ድማ good governance፣ እቲ ኳሊቲ ኢና ክንርኢ ዝግባኣና። ንሱ ክትሰርሓሉ ግባኣካ ከም ሰብ፣ ከም ሲቲዘን፣ ከም መንግስቲ፣ ከም ኢንስቲቱሽን፣ ከም ካምፓኒ። እዚ ኩሉ ብሓንሳእ ኮይኖም ነቲ good governance ምእንቲ ኢምፕሊመንታብል ክኸውን፣ ምእንቲ ክትግበር እዚ ክትሰርሓሉ ዘለዋ መንግስቲ እዩ ነቲ good governance። ስለዚ ሲ ኣድላዩ እዩ፣ ናይ ብሓቂ ኣድላዩ እዩ። ምስተን ካልኦት ዓድታት ክትወዳደር የመሓየሸካ እምበሪ ኣይሕምቐካን ይበሃል እዩ። ይቐኒየለይ። Thank you። ኣቶ ዳዊት ትውስኸሉ ኣለካ ድዩ? እወ፣ I think እቲ ተሓትዮ ዘለኹ እንድሕር ብግቡእ ተረዲአኪ ኣብቲ ክንጥቀመሉ ንኽእል ቱልስ ይመስለኒ። እቲ ስታንዳርድ መዐቀኒ ሲ እቲ ኣህጉራዊ ድዩ ወይስ ናትና መዐቀኒታት ክህልወና እዩ? እሞ I think መብዛሕትኡ እቲ ስታንዳርድ ብፕሮፌሽናልስ፣ ብምሁራት፣ ብሳይንቲስትስ መብዛሕትኡ ዴቨሎፕ ዝኸውን። ሕጂ ዩኒቨርሳሊቲ ኣለዎ፣ ናብ ሓደ ውሱን ኤርያ ጥራሕ ዝምልከት ኣይኮነን። ኣነ ግን within that ሕጂ ኣካታዒ ነገራት ኣለዎ ኣብ ዓለም። ንኣብነት ካብቲ ዓበይቲ ጉዳያት ጉዳይ ናይ ኢንዲቪዥዋል ሂውማን ራይትስ ኣሎ። ሕጂ ዓለም ብምሉኡ እሰማማዕ ማለት ኣይኮነን ኣብቲ ስታንዳርድስ። ንኣብነት ምዕራባዊ ዓለም ናቱ ስታንዳርድስ ኣለዎ፣ በዓል ቻይና በዓል ራሻ ከዓ ናታተን ስታንዳርድስ ኣለዎን። ኣብዛ ንኣብነት ዩናይትድ ኔሽንስ ኣብዚ ንኣብነት ኣይሰማማዕን እዩ። ድሕር ተግባር ክንመፅእ ኮይና ዋላ እቲ ቻርተር እንተሎ ዋላ ገለ እንተሎ፣ ሕጂ ኣብ ገሊኡ ሶሳይቲ ካልቸራል ከማን ኣብ ክንዲ ናብቲ ኢንዲቪዥዋል ናብቲ ኮሌክቲቭ ኣተኪርካ ምኻድ። ሕጂ እዚ ክበሃል ከሎ እንታይ ማለት እዩ? The individual should be sacrificed for the good of the collective ማለት እዩ። ኣብቲ ገሊኡ ከዓ no, the individual should not be sacrificed for the good of the collective። ድሕር ነቲ ኢንዲቪዥዋል ናቱ ፅቡቅ ክንሕልው ኮይና then that the collective will follow። ሕጂ እዚ ኣካታዒ ንኣብነት ፍሪደም ኦፍ ፕረስ ንኣብነት ኣካታዒ ነገር እዩ። How much freedom is there in a society? ኣብ ገሊኡ ግን መለክዒ ኣሎ ዶ? ኣሎ ዶ? ኣህጉራዊ መለክዒ ኣሎ ዶ? ኩሉ ኣለዎ ኣህጉራዊ መዐቀኒ። እሱ ደሞ ምጥቃም ዶ ይሕሸና ዋላ ንዓና ብናህና መለክዕታት ምጥቃም? ኣብኡ እንደማ ክመፃኪ ይኸው ኣብቲ ኣየናይ ኢና ንጥቀምሲ ንሕና ናትና ዝበሃል መዐቀኒታት ክህልው ኣይኮነን። እቲ መዐቀኒ ኢንተርናሽናል ስታንዳርድስ እዩ፣ ግን ኣብ ናትና ኩነታት ከነውዕሎ ከለና ብኸመይ ይሰርሕ that's another thing። ሕጂ ኣብኡ ፍልልያት ከም ዘሎ እየ ከርእየኩም ዝደሊ ዘለኹ። ዋላ ስታንዳርድስ ተሎ ከመይ ኣብ ግብሪ ይውዕል it's totally different። ንኣብነት እታ መወዳእታ ዝጠቐስኳ ፍሪደም ኦፍ ፕረስ፣ ንኣብነት እቲ ፍሪደም ኦፍ ፕረስ እንድሕር ነቲ ኮሌክቲቭ ዝሃስዮ ኮይኑ should be suppressed ዝብሉ ኣለዉ። ገሊኦም ከዓ no, freedom of press፣ ፍሪደም ኦፍ ፕረስ ሙሉእ 100% ነፃ ኮይኑ ክሰርሕ ኣሎ ዝበሃል ኣሎ። ሕጂ እቶም ሊሚቴሽንስ ክፈጥሩሉ ዝደልዩ ዋላ ፍሪደም ኦፍ ፕረስ ኣሎ እንዳተባሃለ ብሕጊ ገለገለ ረስትሪክሽንስ እንዳፈጠሩ ክቋፃፀርዎ ይፍትኑ። ስለዚ ኣብ ኩነታትና እንድሕር መፂና ብዙሕ ዘይተመለሰ ነገራት ኣሎ። ኣኸነ ዋላ እቲ መሰል ናይ ውልቀ ሰብ እንዳበልና ንኸይድ ተለና ከምዚ ንኣብነት ኣብ ባይቶ ኣቲና ዝተሰማማዕናሉ ዝወሰንናዮ ጉዳይ ኣይኮነን። ኣኸነ በቲ ናይ ምዕራብ ደረጃ ፍሪደም ኦፍ ኢንዲቪዥዋል ክትከይድ ትኽእል ድያ ኤርትራ? ምስ ባህልና ዝኸይድ ነገር ድዩ ወይስ ናብቲ ኮሌክቲቭ ኣተኪርና ብኡ ቢልና ኢና ነቲ ኢንዲቪዥዋል መሰሉ ክንሕልወሉ ኣካታዒ ነገር እዩ። ኦልዶ ኣይ ሞር ናተይ ርእቶ እንድሕር ኮይኑ ኣነ ዝያዳ ምስቲ ኢንዲቪዥዋል እየ ጠጠው ዝብል። ግን ኣብዚ ስታንዳርድስ እዚ እቲ ኣህጉራዊ መዐቀኒታት ምናልባት ኣብ ናትና ክውዕል ከሎ we have to put into consideration ኣየናይ እዩ ዘዋፅኣና። የቐኒልና። ኣነ ናበይ ክመፅእ ደልየ ነይረሲ፣ እንድሕሪ ናህና መለክዒታት ተጠቒምና ኣብዚ ደረጃ በፂሕና ኣለና፣ እዚ ጌርና ኣለና፣ እዚ ጌርና ኣለና ኢልና ንነብስና እንድሕሪ በቲ ናህና ዝሓንፀፅናዮም ወይ ዝሰራዕናዮም መለክዒታት እንድሕሪ ተመዚናሲ፣ ፅባሕ ንግሆ ወይ ሓደ ቤት ትምህርቲ ክሰርሕ ደልየ፣ ክንሰርሕ ደሊና እሞ ለቓሕ ደሊና ኢልና ናብ IMF ክንከይድ ከለና፣ ናብ በዓል UN ክንቀርብ ከለና ሲ፣ እቲ ስራሕና ኣብዚ በፂሕና ኣለና መበልሲ ምስቲ ናይ ዓለም መለክዕታት እንተተጠቐምና ነቲ ናይ ዓለም መለክዕታት ሲ ኣገዳሲ እዩ ንዓና። ምክንያቱ ንበይንና ኣይላንድ ኮይንና ስለ ዘይንነብር፣ ሓደ ምስቲ ንዓና ዝመስላ ድኻታት ጎረባብትና ከማና ምሳና ዝመጣጠና ምስአን ንወዳደር። እቲ ሓደ ከዓ ኣብ ዓለም ከዓ ኣበይናይ ደረጃ ከም ዘለና ንፈልጥ ንባዕልና። እንደገና ከዓ ምስ ኢንተርናሽናል ኣህጉራውያን ትካላት ከዓ ናይ ምውሳዕ ዕድል መግለፂ ንረክብ ማለት እዩ። ንዓና ናብ ኣኤ ክመፅእ ደልየ። ሕጂ ኣንተ ወይ ዶክተር ቶማስ እንታይ ኢልካ ነርካ? መለክዕታት ዝግበረሎም ሽቶታት ወይ ጎልስ ይስርዑ ኢልካ። እዞም ጎልስ እዞም መን እዩ ዝሰርዖም? መን ይሕንፅፆም ነዚኦም ጎልስ? ኦኬ። ኣቢልካ ዶክተር ቶማስ። ሓፀ ሕራይ ግን ቅድማ እዛ ክንዛረበላ ዝፀናሕና ትሑዝ ኣይንገብሮ። ኣባና ጎዲሉ ዘሎ መጀመርያ ልዕላውነት ሕጊ እዩ። ልክዕ ከምቲ ሳቨረንቲ ሃገር ወይ ልዕላውነት ሃገር ኣለና ንብላ ኤርትራ ልዕላውነት ሕጊ የብልና። ሕጂ ኣብዚ ክንወርድ ከለና ነናይ ንጠቀም ነናይ ንሓዝ እንድሕር ኮይና ክንህውትት ኢና። ስለምንታይ መጨበጢ የብልና፣ መበገሲ የብልና። እንታይ እቲ መበገሲ? ልዕላውነት ሕጊ የለን፣ ሕጊ የለን፣ ሕጊ ማዕረ የለን። እዚኣ እታ መጀመርያ ክብላ ደሊ ክውስኸላ ድለ ዘለኹ ማለት እቲ መዐቀንታት ሕጂ እቲ ጉድ ጋቨርናንስ ንብሎ እንታይ እዩ? ሕጂ ኩሉ ሻዕ ክንፈልጥ ዘለና መንግስትን ምሕደራ ኢና። ኣነ መንግስቲ ክምዛረብ ዘለኹ ምሕደራ፣ ሰናይ ምሕደራ እዩ። እቲ መዐቀኒ ምሕደራ ሰናይ እንታይ ማለት እዩ? ሓደ ሰብ ሕጊ ክፅሕፍ ከሎ እኮ እቲ ብነብሱ ክወርዶ ዘይደልዮ ነገር ይፅሕፍ። ብናተይ ኣረኣእያ መብዛሕትኡ ግዜ ሕማቅ ሕጊ የለን። ስለምንታይ ሕጊ ፀሓፍ ተልክንሲ እቲ ብነብሰይ ክወርዶ ዘይደልዮ ነገር ወይ እቲ ንዓይ ፅቡቅ ዝኾነኒ እየ ክፅሕፍ። ሕጂ መለክዕ ክንከለና ኣብ ሃገርና ወሪድና ነቶም ከምቲ ባይቶ ኣኪብካ ኣብ ሓደ ዓዲ እንታይ ትደልዩ እሞ በልዮም ክነግሩኽ እዮም። ስጋዕ እቲ ልዕላውነት ሕጊ ሩል ኦፍ ባይሎ ስጋዕ ዘሎ እንታይ እንታይ የድልየኩም ኣብዚ ዓዲ፣ እንታይ እንታይ ጎዲልኩም ኣሎ ተልክዮም ክነግሩኽ እዮም። ንሱ ሓደ ንባዕሉ መዐቀኒ እዩ። ስለምንታይ at the end of the day እቲ ሃፒነስ ኦፍ ላይፍ ኢና ንኸይድ ዘለና። እታ ገዛ እታ ዓንተ ወይ ትብላ ነይራ ምሕደራ እውን ሓንቲ ስድራ ቤት እንኳ ምሕደራ ኣለዋ። ባጀታት ሰሪዓ ንዓመታ እታ ሽቶኣ ግን እንታይ እያ? እታ ሽቶ እታ ጎል ምዕባለ ለውጢ ናይቲ ሕብረተሰብ፣ ለውጢ ብሂወትካ ፕሮሰስ ኦፍ ሃፒነስ ትኸደሉ ማለት እዩ። ሊበርቲ ኦፍ ሃፒነስ ኢና ንኸይድ ዘለና። ኣነ ክነብር ተኮይነስ እዝን እዝን ከድልየኒ እዩ፣ እዚ ምስ ደለኹ ከዓ እዚ ክደሊ እየ፣ እንዳማዕበልካ ትኸይድ ማለት እዩ። ሕጂ እቲ ሜጀርመንት ሽቶ እንታይ እዩ? ንሓደ ሕብረተሰብ ህይወቱ ከመይ ጌርካ ትልውጦ? ሕጂ 80፣ 90 ካብ ሚእቲ ህዝብና ሓረስታይ እትልና፣ ነቲ ሓረስታይ እንታይ እንታይ ናውቲ ትቕርበሉ? እንታይ ክትቅርበሉ ኣለካ? ንዐን መን እዩ ግን ሕንፅፆ? መን የቐምጦም እዞም ሽቶታት እዚኣቶም? ወል፣ እቶም ሽቶታት እዚኣቶም እኮ እቲ ኦፍ ኮርስ እቲ ምሁር ኣካል እቲ ክምርምር ዝኽእል እቲ ትካላት ማለት እዩ። ሓደ ልዕላውነት ሕጊ እንድሕር ኣሎ፣ ኮንስቲቱሽን እንድሕር ኣለና፣ ሩል ኦፍ ባይሎ ሰብ ዝተሓወሶ ተፀንበሮ ናተይ ኢሉ ዝውንኖ ሕጊ እንድሕር ኣሎ፣ ባዕሉ እቲ ሕብረተሰብ ክነግረኪ እዩ ዝጎዲልኒ ክብሎ። ኩላህና መራሕቲ ይኮነን፣ ኩላህና ኣብ ሓደ ፊልድ። ሕጂ ኮሳር ናይ ኢንጂነር ስለ ዘላ ናታ ክተምፅእ እያ። ዳዊት ኣብ ናይ ኣካውንት ስለ ዘሎ፣ ኣብቲ ናይ ኢኮኖሚ ስለ ዘሎ ናቱ ከምፅእ እዩ። እዚኣቶም ተን ፊልድታት ሲ ቅቡል እዩ። ኣነ ብሓፂሩ ነግረኪ፣ ካባና ክወፅእ መን እዩ እንድሕር ኢልና፣ እቲ ሕጊ ባዕሉ ክመርሓና እዩ በሃላይ። እከለ እከለ ዘይኮነስ፣ እቲ ኢንስቲቱሽን ክነመሓድር ከለና፣ ክንተኽሎ ከለና፣ እቲ ትካል ባዕሉ ከምዚ ስራሕ ኣፕላይ ትገብር፣ ኢንተርቪው ትኸይድ፣ ምሽ ባዕሉ እቲ ናትካ ፕሮፌሽን ከዓ ናብኡ ክመርሓካ እዩ። እወ፣ ሽዑ እቲ Go ahead. ቆሪፀካ መስለኒ። ና፣ ና፣ ደሓን እዩ። Go ahead. ኦኬ። እወ፣ እቲ ህዝቢ እዩ መስለኒ ንዓይ። እቲ ህዝቢ እቲ ሽትኡ ባዕሉ ይሕንፅፆ። ንኣብነት ሓደ ፓርቲ መፂኡ ኣነ ድኽነት ኣብ ዓድና 66 ድዩ 67 ካብ ሚእቲ እንድዩ ዘሎ፣ ልዕሊኡ እኳ ኮይኑ ኸውን። ሕጂ ግን ነዚ ሲ ናብ 20 ከውርዶ እየ ኢሉ ሽቶ ይበና። ሕራይ ናብ 20 ተውርዶ ኢልና ድምፂ መሪፅና ናብ ስልጣን ነምፅኦ ማለት እዩ። ሕጂ እዚ ሽቶ ሰሪዕናሉ ማለት እዩ። ነቲኣ ክገብራ እየ ዝበላ ሽቶ ንዓኣ ከተግብራ ኣለዎ። ኣትሊስት ሚኒመም ንዓኣ ከተግብራ ኣለዎ። ስለዚ ኤክሰለንት ካልእ እንድዩ፣ ግን እታ ሚኒመም ከተግብራ ኣለዎ። ስለዚ ንዕኡ እየ እቲ ሽቶታሲ እቲ ህዝቢ ዝደልዮ፣ ማኪና ሓደ ክዕድለኩም እየ ዝብል እንድሕሪ ፓርቲ መፅዩ ሲ፣ ዋ፣ እዚስ ካብ ክውንነት ርሑቕ እዩ። ብዙሕ ሰብ እውን ኣብ ሃገርና ማኪና እውን ኣይተድልየንን እያ ንዓይ ኢሉ ኣይክመርፆምን እዩ። ዋላ ማኪና ክህበካ እየ ኢልዎ ፅቡቕ ዋላ እንተኾነ፣ ግን ማኪና ኣይተድልዮን እያ ንገሊኡ ወይ ኣይክጥቀመላን እዩ። ስለዚ ኣይመርፆን እዩ ማለት እዩ። ስለዚ እቲ ሽቶታት ሲ እቲ ህዝቢ ባዕሉ እዩ ዝሰርዖ እየ ክብል ናብኣ እየ ክመፅእ ደልየ። ሕጂ ካልእ ሕቶ ዘላትኒ ከዓ፣ እዚ ፅላት ብፅላት፣ ሴክተር ብሴክተር ከዓ ሓደ ከምዚ ናይ በዓል ሞ ኢብራሂም ንኩሉ መለክዕታት ኣብ ሓደ ዘንቢል ጌርካ ዓቂንካ ኣቨረጅ ኣውፂእካ ኣብዚ ደረጃ እዚ ኣሎ ትብል። እቲ ሓደ መለክዒታት መምዘኒ ስታንዳርድ ዝበልካዮ ከዓ ፅላት ብፅላት ኢልካ እሞ እዛ ፅላት ብፅላት ዝበላ ዶክተር ቶማስ ከመይ ትመስል? መን ክምልሰለ ይኽእል? ንምንታይ የድልየና ፅላት ብፅላት ምልካዕ? ንኣብነት ኤጁኬሽን ንበይና፣ ጥዕና ንበይኑ እንዳገበርካ ምልካዕሲ ንምንታይ ይጠቕመና? ንምንታይ ከ የድልየና? Can I say something? Okay, go ahead, ዶክተር ዳዊት። ኣብ ፕላኒንግ ኣቲና ኢና ንዛረብ ዘለና መስለኒ። I think ማክሮ ፕላኒንግ ኣሎ፣ ማይክሮ ፕላኒንግ እውን ኣሎ። እቲ ማክሮ ፕላኒንግ ብደረጃ ሃገር ዝግበር ፕላን ማለት እዩ። ሓደ ሓደ ግዜ ገላገላ ሃገራት ን5 ዓመት ፕላን ዘውፅኣ ኣለዋ፣ ገሊአን ን10 ዓመት ፕላን ዘውፅኣ ኣለዋ። ፈላለ ክእል እዩ። ወይ እውን ካብ ዓመት ናብ ዓመት እውን ክትከይድ ትኽእል ኢኻ። ሕጂ ኦፍኮርስ ብሕጊ ዝኸይድ መንግስቲ እንድሕር ኮይኑ ኢንስቲቱሽንስ ናቱ እንተልዮሞ፣ ኩሉ ዝምልከቶ ኣካል ነናቱ ፕላን ከቕርብ ኣለዎ። ንኣብነት ኤግዛምፕል ኣነ ኣብ ከተማ ናይ ሎስ ኣንጀለስ ንገለ 11 ዓመታት ትኸውን ሰሪሐ። ሕጂ ፕላን ክግበር ከሎ ነፍሲ ወከፍ ዲፓርትመንት ናታ ባጀት ከተቕርብ ኣለዋ። ሕጂ ብመሰረት ባጀት ኣብ መወዳእትኡ ናይ ኩሉ እቲ ዲፓርትመንት ዝተኣኪቡ ማስተር ባጀት ወፅእ ማለት እዩ። ሕጂ ሓንሳብ እንድሕር እቲ ባጀት ፀዲቑ ግን ሕጊ እዩ፣ ዝኾነ ሰብ ክቕይሮ ኣይክእልን እዩ። ክቕየር ተኮይኑ ናብቲ ካውንስል ተመሊሱ ሪቫይዝድ ክኸውን ኣለዎ። Otherwise everybody should stick ኣብቲ ፕላን። ሕጂ ኣብ መወዳእትኡ እንታይ እዩ ዝሕግዘካ እዚ ፕላን ኣውፂእኻ ኣብ ኤግዜኪሽን ኣቲኻ እንታይ ተፈፂሙ ኣብ መወዳእታ ኤቫሉዌትድ ክኸውን እዩ። ሕጂ ኣብቲ ኤቫሉዌሽን እንድሕር ኦቨር ፐርፎርም ገይሮም፣ ስለምንታይ ኦቨር ፐርፎርም ገይሮም? Can we copy this ኣብ ካልእ ዲፓርትመንትስ? እንድሕር ሾርት ኮይኑ እቲ ፕላን፣ ስለምንታይ ሾርት ኮይኑ? ኣብ ካልእ ከየጋጥም እንታይ ፍታሕ ክግበረሉ ኣለዎ? እዚታት ኩሉ ሪቫይዝ ዝኸውን ማለት እዩ። ሕጂ ኣብ ሃገርና እውን ብከምኡ መልክዕ እዩ ክኸይድ ዝግባእ በሃላይ እየ። ኤቭሪባዲ ኣብ ዝተፈላለየ ዲፓርትመንትስ ናቱ፣ ኣብ ዝተፈላለየ ሚኒስትሪስ ናቱ ፕላንስ ከውፅእ፣ ብኡ መሰረት እውን ናብቲ ሌጅስላቲቭ ባዲ ቀሪቡ ክፀድቕ፣ ፀዲቑ ኣብ ግብሪ ክትርጎም፣ ኣብ ግብሪ ምትርጓሙ ከዓ ተዓዊቱ ደይተዓወተን ሚዛን ክግበረሉ። እዚ ውሽጣዊ ጉዳይ እዚ ማለት ኣብ ውሽጢ ዝተርፍ እዩ። ግን ሪዛልትስ ኣሎ፣ ካብዚ ዝመፅእ ሪዛልትስ ኣሎ። ሕጂ ኣብቲ ሪዛልትስ ንኣብነት ኣብ ትምህርቲ ክንደይ ኮሌጃት ክኽፈት እዩ፣ ክንደይ ተምሃሮ ኣብ ኮሌጅ ክህልው እዮም፣ ክንደይ ግራጅዌት ገይሮም። ሕጂ እዚ ካብ ዓለም ተፈልዩ ስለ ዘይረአ ናይ ዓለም ስታንዳርድስ ተጠቒምና ክንመዝኖ ኣለና ዶ? እወ። ንምንታይ ተፈሊና ኣይኮና ንነብር ካብ ካልእ ዓለም። ዳሕራይ ከምቲ ዝጠቐስክዮ ኢንቨስት ዝገብሩ ኣለዉ። ኢንቨስት ክገብሩ እንተኮይኖም ኣብቲ ሂውማን ሪሶርስስ መሰረት ገይሮም ኢንቨስት ዝገብሩ። ሓደ ዶኔሽን ክህቡ ዝደልዩ ኣለዉ። ዶኔሽን ክህቡ ከለዉ እንታይ ሂውማን ሪሶርስስ ኣሎ፣ ነዚ ዝህብዎ ዘለዉ ዶኔሽን ናብ ግብሪ ክትርጉም ዝኽእል ክፈልጡ ክኽእሉ ኣለዎም። ሕጂ ብተግባር ካብ ዓለም ዝፈልየና ነገር የለን። ናይ ጥዕና እንተኮይኑ the same thing። ብዙሕ ነገራት ስለ ዝትንክፍ ኩሉ እውን ተኣሳሲሩ ስለ ዝኸይድ። ድሓር ገለገሊኡ ስታንዳርድ ከምቲ ዩኒቨርሳል ባህርያት ስለ ዘለዎ ከምቲ ዓንተወይ ጠቐስኮ ኣብ ኤርትራ ይሰርሕ ዶ? እወ ይሰርሕ። ክሳብ ሕጂ ክንከይድ ከለና ከምዚ ኤርትራ ናይ በይና ዓለም ዘለዎ ዓይነት፣ ብፍላይ ንኢሳያስ እንድሕር ተኸታቲልክሞ ኣብ ኢንተርቪው ናቱ ሓደ ግዜ ሓደ ኢንተርቪው ዘግብሮ ዝነበረ ሰብ መዓስ ኤሌክሽን ክግበር ኢሉ ሓቲትዎ። እታ ዝሃቦ መልሲ ሓሪቑ "What election?" ኢልዎ መጀመርታ። ኤሌክሽን፣ ኤሌክሽን፣ ፖለቲካል ኤሌክሽን እንታይ ኢሉ መሊስሉ? ከምዚ ንስኻትኩም ትገብርዎ ዘለኹም ዓይነት ኤሌክሽን ሜይቢ 40 ዓመት ክፀንሕ ኢና ኢሉ። ሕጂ እንታይ ሰንስ በካ እዚ ከምዚ ኤርትራ ናይ በይና ዶሜይን ዘለዋ ኣብ ዓለም፣ ናይ በይና ኣረዳድኣ ናይ ዲሞክራሲ፣ ናይ በይና ኣረዳድኣ ናይ ኤሌክሽን ዘለዋ። እንድሕር ካብዚ ክንወፅእ ኮይና we have to stick ምስቲ ኢንተርናሽናል ስታንዳርድስ ብዝተኻእለ መጠን። ድሓር ነብስና ኮምፔር ንምግባር እዩ ዝሕግዘና እቲ ኢንተርናሽናል ስታንዳርድስ። በይንና ጥራሕ ደይኮና ምስ ካልኦት ተነፃፂርና ናትና ዴቨሎፕመንት ከመይ ይኸይድ ኣሎ። ስለዚ ኣነ በዚ ዝብለክዮ ዝርእዮ። ብልክዕ እወ፣ ቅድሚ ሕጂ እውን እኮ IMF፣ ወርልድ ባንክ ባጀት ናይ ኤርትራ ነቲ ዝወሃብ ንክህብዋ ንኤርትራ እቲ ባጀት ናይ ኤርትራ እንታይ ኢሎም ሓቲቶም ሲ ባጀት እውን የብልናን እኮ ከም ሃገር ባጀት የብልናን፣ ኪዱ ጥፍኡ በልዎም ኢሉ ነይሩ። ያ፣ ባጀት እውን ከም ሃገር ባጀት እውን የብልናን። እቲ ንብረትና እውን ዋንኡ ኣይፍለጥን እዩ እሞ ንክንዋሳእ እንድሕር ኮይንና ምስ ኢንተርናሽናል ኢንቨስተርስ ኮይኑ ገለ ንሕና ኣብቲ ናይ ዓለም ደረጃ እውን ከም ዘለና ከነርኢ ኣለና። ሕጂ ሓንቲ ሚልዮን ዶላር ኮስችን ክሓተኩም እየ። ንሕና እዚ ንብል ኣለና፣ ምሕደራ ኣብ ዓድና ፅቡቅ ምሕደራ የለን ንብል ኣለና። እቲኦም ነዚ ስርዓት እዚ ዝድግፉ ከዓ ኖ ፅቡቅ ምሕደራ ኣሎ ይብሉ። ስለምንታይ እዩ ማለት ኣብዚ ደገ እንዳነበሩ ከማና ኣብ ዲሞክራሲያዊ ዓድታት እንዳተቐመጡ ኩሉ ነገር ምዕባለ እንታይ ይመስል እንዳረኣዩ ሲ ፅቡቅ ኣሎ ዝብሉ ሲ ንምንታይ ይመስለኩም? ንምንታይ ኢና ንፈላለ ዘለና ኣብ ርድኢት? መን ክምልሰለይ? ባዕልኩም እዚኣስ ክትምልስለይ። ንምንታይ ይመስለኩም? Kawthar, go ahead. ካውሰር፣ ናባይ። ኦኬ፣ ኦኬ፣ ናባይ ዶ ደርቢኹማ? ኦኬ። ንሕግዘኪ ኢና። ኖ፣ ንስኸለይ። ኦኬ። ኦኬ፣ ሕራይ፣ ትውስኽለይ። ንምንታይ ኢና ንፈላለ? ምስዞም ንህግደፍ ዝድግፉ ኢኺ ትብሊ ዘለኺ፣ እታ ሕቶ ከምኣ እያ መስለኒ። ኦኬ። ርድኢትናስ በበይኑ እዩ ብዛዕባ ምሕደራ። እወ፣ that's why I think ዶክተር ቶማስ ኣርኣያ፣ ተዘይተጋግየ፣ ኣብቲ ሓደ ናይቲ ስላይድ ዘርኣኻና ዓንተ ወይ ናይ UN Principles of Good Governance ዶ ርኢኻ ወይስ ተጋግየ? ጽቡቅ ኣለኹ? ኣርኢኻ ነርካ፣ ሓንቲ ስላይድ ጽሒፈያ። እተን Principles of Good Governance United Nations፣ ሕቡራት መንግስታት ዘውፅኣተን ሸሞንተ እየን። እዚአን ድማ ክትረኽብዎን ትኽእሉ ኢኹም ብቐሊሉ ኣብ ዊኪፒድያ። Good governance ኣእቱ፣ ሪሰርች ግበራ፣ እተን ሸሞንተ ክመፃኹም እየን። ሓሊፈናኹም ማለት እዩ። እተን ሸሞንተ ፅሒፈን ኣለኹ። እዚ ሓንቲ ካብኣተን ፓርቲሲፔሽን፣ ምስታፍ፣ rule of law፣ እዚ ክንዛረበሉ ዝወዓልና rule of law፣ እቲ ሕጊ ማለት እዩ፣ ሕጊ ምህላው ወይ ድማ ልዕልና ሕጊ። እቲ ልኡላውነት፣ እወ፣ ልኡላውነት ናይ ሕጊ፣ consensus oriented ሰለስተ፣ ራብዐይቲ equity and inclusiveness፣ ኦኬ፣ እቲ ኢንክሉሲቭነስ ምህላው፣ ሓምሸይቲ effectiveness and efficiency፣ ናብዚኣ ክምለስ እየ። Effectiveness and efficiency፣ accountability ድማ ብጣዕሚ ኣገዳሲት እያ። ንሱ ድማ እቲ accountability, how do you say that in ትግርኛ? እቲ ሓላፍነት ምውሳድ ማለት እዩ። ትራንስፔረንሲ ቁፅሪ ሸውዓተ፣ ንሱ ድማ እቲ ግሉፅነት ማለት እዩ። ሪስፖንሲቭነስ ድማ ናይቲ ሪስፖንሲቭነስ፣ እዚአን ተን ፋክተርስ እየን። ሪስፖንሲቭ ክትከውን ከለኻ፣ ሓደ ሽግር ተመፂኡስ ዳይረክትሊ ክትምልሶ እንከለኻ፣ ሪስፖንስ ክህልወካ እንከሎ፣ መልሲ ክህልወካ እንከሎ፣ እዚ ሪስፖንሲቭነስ ገለ ዓይነት ንበል፣ God forbid፣ እንተ ደኣኒ ዘይዝበሃል ኤርትኩዌክ ተሎ፣ you know፣ ወይ ገለ ቮልኬኖ ወይ ገለ፣ how responsive is the government፣ ከመይ ጌራ ሪስፖንስ ትገብር፣ እዚ መዐቀኒ ማለት እዩ። እዚአን ሸሞንተ ንሕና ኣይኮናን ሰሪሕናየን፣ ባዕላ ዩናይትድ ኔሽንስ ሸሞንተ ፕሪንስፕልስ ጌራ። ኦኬ? እዚ ግን ሕጂ እዞም ክኾልፈኪ፣ ግን ነዚአን ሲ ብኸመይ እዮም ብጌጋ ዝርድእወን ዘለዉ? እሞ እሱ ናብኡ እንደ ክመፅእ፣ ናብኡ ከዓ ክመፅእ። ከምዚ ገይሮም ሰሪዖምልካ ሸሞንተ ፕሪንስፕልስ ኣብ ዊኪፒድያ ረኣይዎ ብለኩም ኣለኹ። እዚ እኳ ንኩላህና ሓደ ስታንዳርድ ይህበና ማለት እዩ። እቶም ደገፍትን ዘይደገፍትን፣ እቶም ፈተውትን ፀላእትን፣ እቶም ጥዑያትን ዘይጥዑያትን፣ እቶም ምሁራትን ዘይምሁራትን፣ እዚ ሸሞንተ ፕሪንስፕል እዚአን ሲ ከመይ ገይረን እየን እዚአን ኢንግሪዲየንትስ፣ ከምዚ ሕጂ ንበል ዝግኒ ክትሰርሒ ተደሊኺ፣ ኦኬ፣ ሽጉርቲ ድልየኪ፣ በርበረ ድልየኪ፣ ፃዕዳ ሽጉርቲ ድልየኪ፣ ስጋ ድልየኪ፣ ኮሚደሮ ድልየኪ። How good is እታ ሽጉርቲ ሲ ዝበሽነዐ ዝኾነ ሽጉርቲ ኣይትጥቀምን ኢኺ። How good is እታ ሽጉርቲ? How good is እቲኣ ኮሚደሮ? ፅቡቅ ኮሚደሮ ኢኺ ክትመርፂ፣ ፅቡቅ በርበረ ኢኺ ክትመርፂ፣ ፅቡቅ ፃዕዳ ሽጉርቲ ክትመርፂ፣ ዝተበላሸወ ኣይትጥቀምን ኢኺ። ሕጂ ዘሎ እቲ ሕቶ ኣብቲ ዓዲ ኣፕላይ ክትገብሮ እንከለኻ፣ እዚ ፕሪንስፕልስ ንብሎ ዘለና ናይ GG ወይ ድማ good governance፣ how good is እቲ ናትካ ፓርቲሲፔሽን? ሓደ ከመይ እቲ rule of law ከመይ ፅቡቅ እዩ፣ ወላ ከመይ እቲ ናቱ ዓቐን ከመይ እቲ ዝበለፀ ክኸውን? እቲ ኮንሰንሰስ ኦሪየንትድ ድማ ብሓንሳእ ኮንካ ውሳነ ክትወስድ ከለካ ኮንሰንሰስ ይበሃል። ከመይ እቲ ኤኩዊቲ፣ እቲ ኢንክሉሲቭነስ፣ እቲ ኢፌክቲቭነስ፣ ኤፊሽንሲ፣ እዚ ኩሉ ሂቦምኻ ኣለዉ። ሕጂ ኣብዚኣ ነገር እዚኣ፣ ኣብዚኣ ፋክተር እዚኣ፣ ኣብዛ ፕሪንስፕል እዚኣ ሲ ከመይ ኢና ንኸይድ ዘለና ከም ዓዲ ኢልካ፣ እቲ ጉድ ጋቨርናንስ ኣብኡ ኢኻ ትሪኦ። እቲ ከመይ ኳሊቲ ናይቲ ጉድ ጋቨርናንስ በዚአን ኣርባዕተ፣ በዚአን ሸሞንተ ፕሪንስፕልስ ዩናይትድ ኔሽንስ ዝሃበትና ብኡ ንኸዶ ኣለና። ኦኬ፣ ካብዚ ተበጊሶም እዮም እቲ ናይ ሞ ኢብራሂም ኢንደክስ ዝሰርሕዎ። ኦኬ፣ ብጣዕሚ እዚአን ሲምፕል እዩ፣ ሸሞንተ ነገራት ሲምፕል ነገር እዩ። ግን ነዚ ኩሉ ሓሒሶም እዞም ትብልዮም ዘለኺ ናይ ህግደፍ ደገፍቲ ናይ በይኖም ናይ በይኖም መዐቀኒ ክገብሩ እንከለዉ ኣብዚ እዩ ዘሎ እቲ ሽግር። ሕጂ እስኻ እንታይ ኢኻ ትገብር ዘለኻ ከም ሰብ፣ ከም ኖርማል ሰብ ነቲ ነገር ሲ ብንፁር ክትሪኦ እንከለኻ፣ ብፅቡቕ ንፁር ዝኾነ ኦክያለ ወይ ድማ መነፀር ክትሪኦ እንከለኻ፣ ነዘን ሸሞንተ እዚአን ሲ ኣበይ ኣለና? ኣብቲ ግሉፅነት ኣበይ ኣለና? ኣብቲ effectiveness and efficiency ኣበይ ኣለና? ኣብቲ responsiveness ኣበይ ኣለና? ኣብቲ transparency ኣበይ ኣለና ክትብል ኣለካ። እዚ ድማ ኣብቲ ጭራ ኣብፂሑና ዘሎ፣ ከምቲ ዓንተወይ ዘርኣየና ዶክተር ቶማስ፣ እዚ ኣብፂሑና ዘሎ። ሕጂ እንታይ ክብል ደልየ፣ ሓንቲ ነገር ኣፀቢቕና ዘይተዛረብናላ ሎም መዓልቲ ኣላ። ንሳ ድማ effectiveness and efficiency ክህልወካ ኣለዎ። ከመይ እቲ effectiveness ናይቲ ምሕደራ፣ ናይ መንግስቲ ብል ኣለኹን፣ ናይቲ ምሕደራ effectiveness ናቱ፣ efficiency ናቱ። ሕጂ ክንትርጉሞ effectiveness ማለት ኣድማዕነት ናይቲ quality ናይቲ ነገር፣ እቲ ትገብሮ ዘለኻ፣ እቲ institution ትኸፍቶ ዘለኻ፣ እቲ ሆስፒታል መዓስ ትኸፍቶ ኣለኻ፣ ኣበየናይ ቦታ፣ ከመይ፣ ኣየናይ population፣ እዚታት ኣድማዕነት effective ድዩ እቲ response ናይቲ መንግስቲ ሓደ። ካልኣይቲ ድማ efficiency፣ efficient ድማ ኣሳልጦ። ሆስፒታል ክትከፍት ተኾንካ 18 ዓመት ይወስደልክ ተኮይኑ efficiency የብልክን። ሓንቲ ደቂቕ ክበኪ። ሆስፒታል ክትከፍት፣ ሆስፒታል example ዝህብ ዘለኹ፣ ሆስፒታል ክትከፍቲ ተኾንኪ፣ ዩኒቨርሲቲ ክትከፍቲ ተኾንኪ፣ you don't need 10 ዓመት ኣየድልየክን እዩ። ውሱን ዝኾነ ግዜ ኣብ ውሽጢ ዓመት ክትስራሕ ኣለዋ እዛ ሆስፒታል እዚኣ፣ ኣብ ከምዚ ቦታ፣ ኣብ ከምዚ ቦታ ክትብል፣ ወይ ድማ ቤት ትምህርቲ ክስራሕ ኣለዎ፣ ወይ ዩኒቨርሲቲ ክስራሕ ኣለዎ። እዚ ኣሳልጦን ኣድማዕነትን effectiveness and efficiency እዚአን ፅቡቅ ጌርና ኣይገለፅናየን ሎም መዓልቲ። ክብለን ደለየ ማለት እዩ፣ ክገልፀን ደለየ ፀቢቐ። Thank you፣ ወዲአ ኣለኹ። ኣብዚኣ ዳዊት ፍቓድ ተሂብካ ንኣነ ቅድመካ እሞ ደሓር። Yeah, go ahead. ክትምልእ ኣላ። ሕፅር ኣቢልካ ዳዊት፣ ኣብ 2 ደቂቕ ግዜና ውዳእ ስለ ዘሎ። ሓንቲ ደቂቕ ዝገብራ ክሕፅራ እየ። ስለምንታይ መስለኪ፣ እዚኦም ስለምንታይ እዮም ክንብል ከለና ኣካል ናቶም ምዃንና ኣይንረስዕ። ሓደ ሕጂ ንዳዊት ዝቐደምኮ ምክንያት እንታይ መስለኪ፣ ሓደ ካብቶም ንዓይ political ናይ ኤርትራ aware ዝገበረኒ ሰብ ስለ ዝኾነ እዩ። ኣብ 93 ሲ ዝክራ ይዝክራን እንድዒ፣ ግን ናተይ መበገሲት ተገዳ ዘሕዘትለይ፣ ዳዊት ከመይ ትሪኦ እዚ ኩነታት፣ ናበይ ኢና ገለ ምስ በልኮስ፣ እዚ ቶማስ ሕፅኖት እዩ፣ ጌና መርዓ ኣሎ፣ እንታይ ማለትካ እዩ ምስ በልኮ፣ ናብ ዝኸፈ ኢና ክንከይድ ኢሉኒ። ኖ፣ ሕጂ እንታይ እየ ዝብል፣ sorry ዳዊት ሓወይ፣ ከም ወቐሳ ከይትወስደለይ፣ እንታይ ኢና ኣጉዲልና መስለኪ፣ ንዓይ ከምቲ ዳሕራይ ወለዶ ዳዊት ዝበለኒ ማለት እዩ፣ ኣይደፍኣናን ክነረድእ። እንታይ ዘይደፍኣና? ዜጋ ምስራሕ ኣይደፍኣናን። እዚኦም ከይበልና ንሕና ዜጋ እሞ ንኹን ቅድም። እንታይ ማለት እየ? ዜጋ ኤርትራውያን ንኹን። ክድግፍን ክትቃወምን እኮ ንቡር እዩ። ተደገፉን እኮ ኣነ ደስ ዝብለኒ። ግን ክትድግፍ ከለኻ ኣብ ምድጋፉን ምቅዋም እንታይ ኢኻ ክትድግፍ ዘለኻ ክትፈልጥ። ብኡ ክንከሶም፣ ብድብድብ ክንከሶም ወይ ብድብድብ ክነድንቆ ንሰብ የብልና። ኣይ እታ ናይ ዳዊት ዘምፃኽዋ እዚኣ ተደፊኣትላ ተትኸውን፣ ተሰሪሓትላ። ሕጂ ከዓ ብቐፃሊ ትስው ኢለክምሽ ክንሰርሕ ኣለና። ስለምንታይ ይድግፉ ኢልካ ምሕታት ንሓደ ሕብረተሰብ ክትንፅል የብልካ። ወይ ግን እታ ግጉይ ርድኢት ሲ ካበይ እያ ትመፅእ ደላ? ካባና ንሕና ይንሰርሕና ኣለና። ኣንተ ወይ ሓደ ሓውና ኣብዚ ፌስቡክ ክንድዚ ምሁራት ኣለኹም ግን እንታይ ትገብሩ ማለት ኣይንሰርሕን ኣለና። Part timers ኢና። ከምዚ ንሕና እንታይ ሽሙ ኣውፂእና ንገብሮ ዘለና እምበር it takes requirement። ህይወት ከፊሎም ከም ሃገር ኣረኪቦም። ሕጂ ህይወት ከፊልካ እውን ዜጋ ክትሰርሕ ኣለካ። ሕጂ ብድብድቡ ኣነ ደገፍቲ እዮም ኢልና ስለምንታይ ይድግፉ ክሲ ክትከውን እያ። ስለምንታይ ይድግፉ እሞ ዜጋ ስለ ዘይሰራሕና ጥራይ። ዋላ እቲ ስርዓት እውን ዜጋ ኣይሰርሕን እዩ። Cult እዩ። በቃ እቲ ህግደፍ ኣብኡ ተኣሲርካ ካብኡ ክንወፅእ ከም ዜጋ ክንክኸውን ኣለና በሃላይ። የቐንየለይ። Thank you, thank you። ትውስኸላ ኣላትካ ድያ ዳዊት? ዓባይ ሕቶ እንደበልዐልኪ። ሕፀር ኣቢልካ በል፣ ግዜና ከይዱ ስለ ዘሎ። ስለምንታይ ኢልና maybe surprise ንኸውን። እዛ ገጣሚት ይርጋኣለም ትበሃል ሲ ምስ ወይኒ ሱሌማን interview ትገብር ነይራ ሓደ ግዜ። ሕጂ ከምዚ ድፃብኦኺ ድፃረሮኺ ከምዚ ነዚ ትብልዮ ዘለኹ ደይድግፉ ከጋጥሙ ከለዉ ሲ እንታይ ትብልዮም ኢላታ። ኣብ ዓድና ሲ ሓደ ምስላ ኣሎ፣ ፈሊጡ ዝደቀሰ ሲ ነቕኒቕካ ኣይተተስኦን ኢኻ ኢላታ። ሕጂ እዚኣ ኣብ ቦታኣ ከላ ኣነ ኣብ ፎር ካታጎሪስ ኣለውኒ ኣብዚኣቶም። እቲ ሓደ ናይ ረብሓ እዩ። ረብሐኦም ምስ ስርዓት ህግደፍ ዝተኣሳሰረ እዩ። ምናልባት እዚኣቶም ክሳብ መወዳእታ ክዋግኡና እዮም ክብል እኽእል እየ። እቲ ካልኣይ ማሕበራዊ ኮንሲደሬሽን እዩ። እቲ ስርዓት ኣብ ኦስትራይዜሽን ብዙሕ እዩ ዝሰርሕ። ኣንፃሩ ጠጠው ንዝበለ ከመይ ኣይዞሌት ይገብሮ። ሕጂ ሶሻል ሳፖርት ከዓ ንወዲ ሰብ ኣዝዩ ኣገዳሲ እዩ። ካብኡ ተፈሊና ክንነብር ኣይንኽእልን ኢና። ስለዚ እዚ ደስግኦም ሰባት ሰንስ ኦፍ ቢሎንጊንግ ንክህልዎም ማለት እዩ። ኣነ ዕርክነት፣ ምሕዝነት፣ ኣብቲ ግሩፕ ናይ ምህላው ኦል ዲስ እዚ ኮንሲደር ገይሮም ኣብኡ ተኣሲሮም ዝኸዱ ኣለዉ። ሳልሳይ ስነ ኣእምራዊ ጉዳያት ኣሎ። ማለት እዚ ስርዓት እዚ ከምዚ ኦቨርፓወሪን ኦምኒፖሰንት ኣብ ኩሉ ቦታ ዘሎ ኩሉ ነገር ክገብር ዝኽእል ገይሮም ዝርድእዎ። ሕጂ ዋላ ምስ ካልኣይ ሰብ ክዛረቡ ከለዉ they think ህግደፍ ክሰምዖም እዩ። There are real people that think so, which is myth. ራብዓይ ካታጎሪ ደምፅኦ ድንቁርና እዩ፣ ዘይምፍላጥ እዩ። ኢን ቶታሊቲ ግን ክገርመና ዘለዎ ኣይኮነን። ብርእይቶ እንታይ በሃላ እየ፣ ሂትለር እንድሕር ክሳብ ሕጂ ደገፍቲ ሃልዮሞ፣ ኢሳያስ እውን ምስ ከደ ኢሳያስ ክብሉ ዝነብሩ ክህልውና ምዃኖም we have to realize that። ኣነ ግን እቲ ክንገብሮ ዘለና፣ I agree with ቶማስ፣ እዚ ናትና ሓይሊ ምዃኑ ተረዲእና ኩሉ ግዜ ከመይ ኣኮሞዴት ክንገብሮም፣ ከመይ ሪሃቢሊቴት ክንገብሮም፣ ከመይ ሶሻል ሳፖርት ንህቦም፣ እዚ ቨሪ ኢምፖርታንት። እታ ክንፀሉ ኣይደልዩን እዮም። ክንፀሉ ከም ዘይኮኑ እንድሕር ናብዚ ሓደ ሸነኽ መፂኦም ፉል ሶሻል ሳፖርት ከም ዘለዎም ከነረጋግፀሎም ክንክእል ኣለና። ብዓብዩ ግን we have to show that we are real alternative ንህግደፍ። እዚኣ እንድሕር ተረጋጊፃ፣ ርኢናዮ ምሽ ናይ ይኣክል ክብገስ ከሎ መብዛሕትኡ ሰብ ተሲኡ ነይሩ። ንምንታይ? They saw something that looks like alternative to ህግደፍ። ሕጂ እዚኣ ሪል ኦልተርናቲቭ ናይ ህግደፍ እንድሕር ኣምፂእና፣ ምናልባት እዚ ዲፈረንት ክላሲፊኬሽንስ እዚ ብውሕዱ ብውሕዱ እናረወድ ክኸውን ንኽእል እዩ። Thank you። ኣነ ግን ናበይ ክመፅእ ዓባ ክውስኸላ፣ ኩሉ ሻዕ ንሕና ብናተይ ርእይቶ እንድሕር ተጋጊ ኣርሙኒ፣ ኣጀንዳ ክስርዓልና የብሉን። እቲ ሓደ መሳርሒ ነቲ ሕብረተሰብ ኣብ ክልተ ምምቃል፣ እዚኦምን ንሕናን ዝብል ቃል ኣጀንዳ ክስርዓልና የብሉን። ንሕና ዜጋ ክንከውን ኣለና። ኣጀንዳ እንተሰሪዑልካ ኣብ ንሕና ንሕና እንድሕር ኣቲና መወዳእታ ዘይብሉ ክንህውትት ኢና ማለት እዩ። ንሱ እዩ ከዓ ዘንብሮ ዘሎ። ወላ ነቲ ዝድግፍ ኮፍ ኢልካ ክትረዳዳእ ክትክእል ኣለካ። እዚኣ ክውስኸላ። Thank you። ኦኬ፣ ሕጂ እቲ ሕቶይ ንምንታይ እዮም ፅቡቅ ምሕደራ ኣሎ ኣብ ኤርትራ ኢሎም ዝዛረቡ? ፅቡቅ ኣሎ፣ ህዝቢ ኤርትራ ሲ ፅቡቅ ኣሎ፣ ፅቡቅ ምሕደራ ኣሎ ኢሎም ዝዛረቡ እቶም፣ ንምንታይ ከ እዩ እቲ ብውሽጢ ዘሎ እውን ዓው ኢሉ ምሻሎ እዚስ ሕማቅ ምሕደራ እዩ ክብል ዘይከኣለ? እንድሕር ክንርኢ ከለና ሓደ ካብቲ ግን ቀንዲ ዝኾነ ነገር ኣብቲ መጀመርያ ሽቶታት ስለ ዘየቐመጥና፣ ሽቶታት ስለ ዘየቐመጥና እዚ ጉዲልካ እዚ ጉዲልካ ክንብሎ ኣይከኣልናን። ናብ ድላዩ ዝኸይድ ስርዓት ስቕ ኢልና ርኢና። እንደገና ዋላ ካብ ግዜ ቃልሲ ጀሚርካ እውን ህዝቢ ተሰማሚዑ ዝመፀ ወይ ተዳልዩ ዝመፀ፣ ድሕሪ ናፅነት ኤርትራ ከምዚ ክትከውን ኣለዋ ኢሉ ሽቶ ሒዙ ዝመፀ ውድብ እውን ኣይነበረን። ንሕና ከዓኒ ሽቶ ሒዝና ኣይፀናሕናን። ምክንያቱ ኩሉ ዕላማናን ኩሉ ራእይናን ናብ ናፅነት ጥራይ፣ ናብ ናፅነት ጥራይ፣ ድሕሪ ናፅነት ከይሓሰብና ኣብ ናፅነት ጥራይ ደው ኢልና፣ ኣብኣ ደው ኢልና። ንሕና ደው ስለ ዝበልና፣ ከምዚ ዶክተር ቶማስ ክብሎ ፀንሐ፣ ደው ስለ ዝበልና እቲ ምሕደራ፣ ፅቡቅ ምሕደራ ከዓ ደው ኢሉ በቃ ማለት እዩ። ክመፅእ ኣይከኣለን። ምክንያቱ እቲ ድሕረ ባይታ እውን ኣይጣጣሓሉን ማለት እዩ። ኣብዚኣ ክትወስኽሉ ትደልዩ ነገር ኣሎ ድዩ? ዋላ ሳማራይዝ ክንገብራ? ኣብኣ ሳማራይዝ ግን እቲ መሰልን ግቡእን ኣብኡ እዩ፣ which is እቲ The means justify the end ዝብልዎ ኣሎ። ንሕና፣ ኣነ ሕጂ ብሙሉእ ይቕረታ ኣፀቢቐ ነቲ ቃልሲ ዝሓለፈ ከናእሶ ኢሎም፣ ካብ ግቡኡ ንላዕሊ ከፊሉ ህይወት ዝኸፈለ ወለዶ ከናሽዎ ኢለ ኣይኮንኩን። ግን እቲ በጋግሳና ኣብቲ ግዜ እቲ ንዓይ ኮይኑ ዝርዳእኒ ግቡእ ቀዲሙ ቅድሚ መሰል፣ ግቡእካ መግበር ደሓር መሰልካ። እዚኣ ሒዝናያ መፂና። ሕጂ ሃገር ምስ ተመስረተት ጠጠው ኢልና ማለት። ሕጂ ኣብዛ ዓዲ ብኣሜሪካ ስታዲ ተገብረ ኣሎ። ዳዊት ወይ ስዋ ትፈልጥዎም፣ ሱፐር ቦል ኩሉ ሻዕ ክኸዱ ከለዉ ሓንቲ ጋንታ ኣብታ ሱፐር ቦል ትበፅሕ እሞ ኣብኡ ግን ጠጠው ትብል፣ ትሰዓር። 7 ዓመት ብቐፃሊ ትሰዓር ነይራ። ሕጂ ትሬነር ኣምፂኦም ሲ እንታይ ኮንኩም ምስ በሎም፣ ንምንታይ ኢኹም ትሬኒንግ ትገብሩ ኢልዎ። ሱፐር ቦል ክንከይድ ኢሎም። ድሕሪኡ ኸ በቃ ሕጂ እንታይ ትኸውን እታ ትሬኒንግ ኩላ ንናፅነት ኮይና፣ ኣብ ናፅነት ምስ ተጠቀ ጠጠው ኢልና። ሕጂ ንትሬኒንግ ከዱ ምሽ ፅቡቅ ገይሮም ትሬኒንግ ኣብታ ሱፐር ቦል ኣትዉ፣ ኣብኣ ግን ጠጠው። ሕጂ እንታይ ኢና ክንገብር ዘለና? ሃገርና ክነምልስ ኢልና ክንቃለሳ። እዚኦም እቲኦም ዘይኮነ ንሕና ዜጋ ኢና፣ ሃገር ኢና፣ ሃገር ቀፃልነት ኣለዎ፣ ህዝቢ ኢና፣ ክንቅፅል ኣለና ክንብል ኣለና እምበር መን ደጊፉ መን ኣይደገፈን ረብሓ ኣለዎ ዶ ኣየሎን እንድሕርና ብጊዳ ሓቂ እኮ ረብሓ እኮ ፅቡቅ እዩ። ፖለቲካ እኮ ረብሓ ክትሕሉ ኢኻ ትገብር። ኣይ ናይ ረብሓ እዚ ናይ ዝረኣናዮ ካብ 137 136 እንዳወፃኻ ሲ ናይ ረብሓ ኢኻ ትሕሉ ዘለኻ። እቲ ረብሓ ዝብለዎን እኮ የለን ኣብ መሬት። ሕጂ እንታይ ብጠቕላላ ዜጋ ንግበር፣ ትሬን ገብር ከለና ከዓ ንዜጋ ዝምጥን ዜጋ ንሰርሓሉ፣ መሰል ዝሕልወሉ፣ ልዕላውነት ዝህልዎ፣ እዚ እንድሕር ነዲቕና እዚኦምን እቲኦምን ከይበልና ክንበፅሖ ኢና ክብለኩም ኢለ። እታ ዝቐፀለት መወዳእታ ታሪክ ግን ኣብ መበል ሻውዓይቲ ዓመት ሱፐር ቦል ክንስዕር ኢና ኢሎም ትሬን ምስ ገበሩ እታ ሱፐር ቦል ስዒሮም። እዚኣ ክብለኩም ደ ንሕና ክንስዕር ኢና ኢልና እሞ ንቃለስ፣ ክንስዕር ኢና። የቐንየልና፣ የቐንየልና ዶክተር ቶማስ። ከምዚ ዓይነት ሕፀር ኣቢለ ሎማዓንቲ ገሊኦም እዚኦም ደንጉዮም ዝኣተውና እውን ክስዕቡና መታን፣ ሎማዓንቲ እንታይ ኢና ክንርኢ ውዒልና? እዚ ፅቡቕ ምሕደራ ወይ ብቑዕ ምሕደራ፣ ሰናይ ምሕደራ እውን ክበሃል ይከኣል። መንግስቲ ዝህቦ ንህዝቢ ሲ ከመይ ይመስል፣ እንታይ ይመስል ኢልና በቲ ሓደ ብፅቡቕ ምሕደራ ንክኸውን ብቑዕ ዝኾነ ኣገልግሎት ክህብ ኣለዎ፣ በቲ ሓደ ዝርጉሕ ዝኾነ ኣገልግሎት ክህብ ኣለዎ። ኢኳል ኦፖርቹኒቲ ዝበሃል ምእንትን ክረክብ፣ እቲ ሃገር እውን ዝተመጣጠነ ኣመዓባብላ ብሓንሳብ ክምዕብል እንተ ደኣ ኮይኑ፣ ነዚ ምዕባለ እዚ፣ ነዚ ሰናይ ምሕደራ ዝብል እውን ብኸመይ ንገምግሞ ኢልና መለክዕታት ደው ከነብለሉ ኣለና። ገሊኡ መለክዕታት ኣብ ዓድና ንሰርሖ፣ ንዓና ዝምልከት፣ ንዓና ነቲ ናህና ኩነታት ዘንፀባርቕ ኮይኑ፣ ገሊኡ መለክዕታት ከዓኒ ኣህጉራውን ወይ ከዓ ኢንተርናሽናል ዝኾነ ሕግታት ክንጥቀም ኣለና። ምክንያቱ እቲ ናይ ውሽጥና ንዓና የርእየና፣ እቲ ኣህጉራዊ ንብሎ መለክዒታት ከዓኒ በቲ ሓደ ኣበየናይ ደረጃ በፂሕና ኣለና፣ እንታይ ንመስል ኣብ ቅድሚ ዓለም ንርኢ፣ በቲ ሓደ ወገን ከዓኒ ምስ እቲኦም ኣውፈርቲ ወይ ኢንቨስተርስ፣ ኢንተርናሽናል ኮሚኒቲ ንብሎም፣ ኢንተርናሽናል ትካላት ንብሎም፣ ኣህጉራውያን ትካላት ንብሎም ከም በዓል IMF፣ ወርልድ ባንክ፣ UN ክንዛረብ ከለና ኣበይ ደረጃ መን ምዃንና ወይ ኣበይ ደረጃ ከም ዘለና ከርኢ ይሕግዘና ማለት እዩ። ነዚኦም መለክዒታት ካብቲኦም ክልተ ዓይነት መለክዕታት ክንጥቀም ንኽእል ወይ ብክልተ ደረጃ ክንልክዖ ንኽእል። ሓደ እቲ ኩሉ መለክዕታት ኣብ ሓደ ዘንቢል ጌርና ኣቨረጅ ወይ ማእኸላይ ቁፅሪ ኣውፂና ክንልክዕ ንኽእል። እቲ ሓደ ከዓ ፅላት ብፅላት ወይ ከዓ ሴክተር ብሴክተር ናይ ሃገርና ማለት ጥዕና ንበይኑ፣ ትምህርቲ ንበይኑ፣ ሕርሻ ንበይኑ ጌርና ኣበይ ከም ዝበፃሕና፣ እንታይ ይመስል ምሕደራታት ኣብዚአን ዝተፈላለያ ፅላታት ወይ ሴክተራት ኢልና መሚና ንደሓር ኣየናይ ፅላት እዩ ሓገዝ ዝደሊ፣ ኣየናይ ፅላት እዩ ድሕሪት ተሪፉ ዘሎ፣ እንታይ እቲ ምምሕያሽ ዝደሊ ሴክተር ንምፍላጥ እውን ይሕግዘና። ግን ከምቲ ዝበልናዮ ኣብ ፅቡቕ ምሕደራ ኣብ ባዶ ሃዋህው ኣይርከብን እዩ። ኣብ ባዶ ሃዋህው ኣይርከብን እዩ። እንታይ ይደሊ? ርግኣት ይደሊ። ርግኣት ከዓ ካብ ሕጊ እዩ ዝመፅእ። ሓደ ሓላፊ መፅእ፣ ናቱ ሕጊ ሒዙ መፅእ፣ እቲ ሓደ ሓላፊ መፅእ፣ ናቱ ሕጊ ሒዙ መፅእ። ወይ ከዓኒ ኣብ ገለ ትካላት ክትከይድ ከለካ፣ ኢሚግሬሽን ክትከይድ ከለካ መን እዩ ዘሎ ኣብኡ? ኣብዚ ማዘጋጃ ቤት ክትከይድ ከለካ መን ኣሎ ኣብኡ ኢልካ ኣክንዲ ትሓትት፣ እቲ ግቡእካ እንድሕር ሒዝካ ከይድካ፣ ግቡእካ እንድሕር ኣማሊእካ፣ እቲ መሰልካ ትረኽበሉ ክኸውን፣ እቲ ልዕልና ሕጊ። ልዕልና ሕጊ ከዓኒ ልኡላውነት ህዝቢ ምስ ተረጋገፀ፣ እቲ ህዝቢ ከዓ ባዕሉ ርዒሙ ዝተቐበሎ ሕጊ የቕውም እሞ እሱ ልዕልና ሕጊ ይመፅእ። ካብ ብሕጊ ግዝኣት ብልዕልና ሕጊ ንግዛእ ማለት እዩ። ዶክተር ቶማስ ኣብሪሂልና እቲ ግዝኣተ ሕግን ልዕልና ሕግን በበይኑ እዩ። ግዝኣተ ሕጊ ክንብል ከለና፣ ብሕጊ ምግዛእ ክንብል ከለና እቲ ሕጊ ኣሎ፣ ብሕጊ ትግዛእ፣ ግን ልዕሊ ሕጊ ከ ኣሎ። ልዕሊ ሕጊ መን እዮም? እቶም መራሕቲ ዝበሃሉ፣ ከም ንኣብነት ሃይለ ስላሴ ብሕጊ ይገዝኣካ፣ ግን ልዕሊ እቲ ሕጊ ግን ንሱ ኣሎ ማለት እዩ። ስዩም እግዚኣብሄር ተባሂሉ፣ ብእግዚኣብሄር ተሾመ ተባሂሉ ስለ ዝፅዋዕ፣ ብድሕሪኡ ከዓኒ ከምቲ ዝተነገረና ብግዜ ደርጊ ከዓ እቲኣ ኮሚኒስት ፓርቲ ነይራ ልዕሊ ሕጊ ማለት እዩ። ዋላ ብሕጊ እምበር ልዕሊ ሕጊ ግን እታ ኮሚኒስት ፓርቲ ነይራ። ምክንያቱ ልዕሊ ሸቃላይ እቲ ወሳኒ ዝበሃል ዝነበረ ናይ ሸቃሎ ግዝኣት ስለ ዝኾነ ኮሚኒስት ፓርቲ ብልዕሊኡ እዩ ነይራ። ሕጂ ዘለናዮ ከዓ ኣነ እኳ እንታይ እዩ ዝብሎ፣ እዚ ከምቲ ዓንቶይ ዝበልኮ rule of the jungle እዩ ዘለና። ምስ ልዕልና ሕጊ ክተወዳድሮ ይትኽእል ኢኻ፣ ምስ ኣይቀርብን እዩ፣ ምስ ዋላ ግዝኣተ ሕጊ እውን ኣይቀርብን እዩ። ሕጊ ዝበሃል ስለ ዘየለ ማለት እዩ። ምክንያቱ ዘርከበ ስለ ዝኾነ ሕጊ ናቱ ዘምፅእ፣ ዘርከበ ስለ ዝኾነ ድላዩ ዝገብር፣ ኣብ ስልጣን ዘሎ ድላዩ ስለ ዝገብር። ስለዚ እቲአን ትካላት እውን ከመይ ማዕቢለን ክንመዝን ኣይንኽእልን ኢና፣ ምክንያቱ ርግኣት የለን። እቲ ርግኣት ከዓ እንታይ እዩ ዘምፅእ? ኢንስቲቱሽናላይዝድ ዝኾነ ኣሰራርሓ የምፃልካ እንድሕር ልዕልና ሕጊ ኣሎ። እቲ ስርዓት ኢንስቲቱሽናላይዝድ ብዝኾነ ኣሰራርሓ ይኸይድ። ኣነ ናብ ዝኾነ ነገር መሰል ደልየ ክኸይድ ከለኹ መን ኣሎ ብዘየገድስ እታ ግቡኦይ እንድሕር ገይረ መሰለይ ከም ዝረክብ ይፈልጥ ማለት እዩ። ምክንያቱ ሕጊ ስለ ዝገዝእ፣ ሕጊ ስለ ዝገዝእ ኣነ ከዓ ነቲ ሕጊ ዘቆምኩ ሓንቲ ካብቶም ዘቆምዎ ስለ ዝኾንኩ ልኡላውነት ህዝቢ ቀዳምነት ኮይኑ እቲ ህዝቢ ነቲ ዝመርፆ መንግስቲ ከዓ ሽቶታት ይህቦ። እቲ ሽቶታት ከዓ ምስ በፅሖ ወይ ይበፅሖ ወይ ኣይበፅሖን ኣብ ካልኣይ ምርጫ ክኸውን ከሎ በፂሕካዮ፣ ስለዚ የዕጊብካኒ ኢኻ እሞ ካልኣይ ግዜ ከዓ ክመርፀካ እየ ኢሉ ይመርፆ እቲ ህዝቢ ማለት እዩ። ወይ ከዓ ኖ ኣይዓገብኩን፣ እዚ ዝገበርካዮ ክገብሮ እየ ዝበልካ ኣይገበርካን ኣይዓገብኩን ኢሉ ከዓ ሽቶ ስለ ዘይተወቕዐ ነቲ ምሕደራ ባህ ስለ ዘየበሎ ከዓ ኣይመርፆን ማለት እዩ። ኣብ መሰጋገሪ ግዜ ክኸውን ከሎ ከዓ ፓርትታት እውን ክህልዋና ስለ ዘይኮና እተን ፓርትታትና ዝበስላሉን ዝምዝገባሉን ዝዓብያሉን ግዜ ደኣ እምበር ዝገዝኣሉ ግዜ ስለ ዘይኮና እቲኦም ወከልትና ሽቶ የቐምጡልና ናብ ዲሞክራሲ ክሰጋግሩና፣ ናብ መሰል ዘለዎ፣ ናብ ስርዓተ፣ ናብ ልዕልና ሕጊ ዘለዎ ከሰጋግሩና ከዓኒ እቶም መወከልትና ኢልና ነቐምጦም ነቲ ሽቶ ይገብሩልና እያ መስለኒ ሎማዓንቲ ነይራ። ኣብዚ ዘለናዮ ሕጂ ዘለና ከዓ ሽቶታት ስለ ዘይተቐመጠ እዩ። ሽቶታት ስለ ዘይተቐመጠ ኣንፈትና ክንፈልጥ ኣይከኣልናን። ናበይ ንኸይድ ዘለና ክንፈልጥ ኣይከኣልናን። እቲኣ ዓንተወይ ሕቶ ዘልዓልክዋ ንምንታይ ዳ እዮም እዚኦም ደገፍቲ ፅቡቅ ኣሎ፣ ፅቡቅ ምሕደራ ኣሎ ብዓድና ዝብሉ እንተ ደኣ ኣሎ። ንኣብነት ገሊኦም ብናይ ወያነ ህላዌ እዩ እቲ ምሕደራ ዝውሰን፣ ገሊኦም ብናይ ባድመ እዩ ዝውሰን፣ ናይ ገሊኦም ብድኽነት እዩ ዝውሰን፣ ናይ ገሊኦም ግን እቲ መወሰኒ መለክዕታት ስለ ዘየለ፣ ሽቶታት ካብኡ ስለ ዘየለ፣ ንሶም እውን እቶም ካብዚ ዝኸዱ እውን እዚ ጎዲሉ ክብሉ ኣፀጋሚ እዩ። ምክንያቱ ሽቶ የለን። ሎሚ ዝረኣይዋ ኣስመራ ፅባሕ ከፊእዋ እምበር ሒሽዋ ኣይረኽብዋን እዮም። ምክንያቱ ከምዚ ክትበፅሕ እያ ንዓመታ ዝብል ነገር ሽቶ ስለ ዘየለ ማለት እዩ። ዶክተር ቶማስ፣ ገለ እንድሕር ኣጉዲለ ኮይነ ካብቲ ዝበልካዮ ሳማራይዝ ክገብር ከለኹ ክትምለአለይ ትኽእል ኢኻ። ትብልዎ እንተለኩም ኣብ ሓደ ክልተ ደቂቕ ክንውድእ ስለ ዝኾንና ትውስኽሉ እንተ ደኣ ሃልዩ። ኣነ ዝውስኸሉ የብለይን። ክብረት ይሃበለይ፣ የቐንየለይ ጥራይ ክብል ደሊ። የቐንየልና እምበር ንሕና የቐንየልና። ትውስኽዎ ነገር ኣሎ ካብ ዘጉደልክዎ ወይ? Go ahead, ዳዊት, go ahead, ድሕርኻ። Well, thank you, thank you, all of you. It was productive መዓልቲ መስለኒ። Hopefully እቶም ዝከታተልዎ ዘለዉ ገለ ሓድሽ ነገራት ረኺቦም ምዃኑ። እቲ ኣገዳሲ ኣብ ሃገርና እቲ ብቐዳምነት ኣተኪርና ንሰርሓሉ ዘለና ሰላምን ጸጥታን ዘረጋግጽ መንግስቲ ናይ ምትካል ጉዳይ እዩ። Without that in place ብዙሕ ክግበር ክከኣል ክህልዎ ኣይኮነን። ስለዚ እሳ እታ ቀዳመይቲ ከነተኩረላ ዘለና እያ። ብድሕሪኡ እዚ እንድሕር ኣረጋጊፅና ጥራሕ ኢና እቲ ዲሞክራሲ ዶ እቲ ፅቡቕ ምሕደራ ዶ እንታይ ዶ እንታይ ዶ ንብሎ ነገር ክስዕብ ዝኽእል እሞ let's focus። እቲ ቀንዲ ሽግር መን ምዃኑ ንፈልጥ ኢና። ኣብዚ ህግደፍ ኣብ ትሕቲ መሪሕነት ናይ ኢሳያስ፣ ambiguity የለን ኣብዚ፣ it's clear። ሕጂ ሓደ ሓደ ግዜ I get surprised። ንኣብነት እዚ ስርዓት እዚ ይመቃቅለና ኣሎ፣ እዚ ስርዓት እዚ ይፈላልየና ኣሎ ዝበሃል ክስታት ክለዓል ከሎ ብርእይቶይ ዘሕፍር ዘረባ እዩ። ድሕር ከም ፀላኢኻ ለሊኻዮ እሞ ፀላኢኻ ክትገብሮ ዝደልየካ ትገብር ተሊኻ ነብስኻ ባዕልኻ ኢኻ ትስዕራ ዘለኻ። ስለዚ let's focus on the enemy, let's focus on the enemy። እቲ ናይ ጉጅለታት issue ብርእይቶይ መሰል ናይ ደቂ ሃገር ዝሕሉ መንግስቲ እንድሕር ተኺልና ኩሉ ክፍታሕ ዝኽእል እዩ። If we fail to create a democratic government ዝኾነ ይኹን ዝረጋገፅ ነገር ክህልው ኣይኮነን። ስለዚ let's see our priorities where they are. Thank you, thank you. ከውሰር ትብሊ ኣለኪ? እወ፣ መዕፀዊ ክንገብሮ ማለት እዩ። ናይ ብሓቂ የመስግነኩም መማህራነይ ዶክተር ቶማስ ኣርኣያ፣ ኣቶ ዳዊት ገብረ መስቀል፣ ከምኡ እውን ባዕልኺ ዶክተር ሳራ ዕቑባይ። ሓንቲ ነገር take away ዶ ክንብል፣ something፣ ሓንቲ ነገር ክንዝክራ ናይ ሎም መዓልቲ ዝተምሃርናዮ ብዛዕባ ሰናይ መንግስታዊ ምሕደራ እንድዩ፣ good governance። እቲ ፍልልዩ ኣብ መንጎ good governance ዝበሃል ወይ ድማ እቲ good government with a T፣ እዚ ዓብዪ ፍልልይ ከም ዘለዎ ፅቡቅ ገይሩ ገሊፁልና ኣሎ ዶክተር ቶማስ። Thank you so much። እዚ ሰብ ስለ ዘደናግሮ ብዙሕ ማለት እዩ። Good governance quality ዘለዎ ምሕደራ ናይቲ ዓዲ እዩ። ከመይ ጌርካ እቲ public institution ትጥቀመሉ፣ ንመን? ነቲ welfare። I think ኣብቲ ናትካ slide ፅሒፈ ኣለኹ፣ welfare of the public, welfare of the citizens, welfare ናይቲ እቲ welfare እንታይ ይበሃል welfare ብትግርኛ? እቲ ረብሓ፣ እቲ ረብሓ ናይቲ ዘሎ ዜጋታት። ምሽ ደጊምዋ ከማን ነይሩ ዶክተር ቶማስ፣ እቲ ዜጋ ንዕኡ ሲ እንታይ እዩ እቲ ረብሓ ንዕኡ ኢልካ እቲ ሰናይ መንግስታዊ ዝኾነ ምሕደራ ነቲ ዜጋ ኢኻ ትሓስበሉ ዘለኻ። Okay፣ ነቲ መንግስቲ ይኮነ international relationship ምስ ጎረቤትካ ይኮነ ምስ United Nations ይኮነ፣ እቲ ውሽጢ ኣብቲ ውሽጢ ዓዲ ዘሎ ዝነብር normal ሰብ ከማይን ከማኻን ንዕኡ welfare ናቱ እዩ እቲ good governance ዝጠቅም። ሕጂ እንታይ ኢና ንብል ዘለና? እቲ quality፣ እቲ ፅበቃ ናይቲ ምሕደራ እዩ እቲ ቀንዲ ነገር። ከመይ ጌርካ ትጥቀመሉ እቲ resources ናይቲ ዓዲ ዝበልናዮ፣ እቲ taxes ምሽ መንግስቲ ናይዚ ዓዲ እዚ እንታይ ክትብሎ highway ገለ ሰርሑልና ኣለዉ። እዚ resources ናይቲ tax ዝእክብዎ ዘለዉ ነቲ highway ይሰርሑልና ኣለዉ፣ ነቲ traffic light ይሰርሑልና ኣለዉ። እዚ using resources ማለት እዩ። Okay፣ ሕጂ እቲ ዓንተወይ ዝጠቐስክዮ ዶክተር ሳራ፣ እቲ ሽቶ ሲ ብዙሕ ኣይተኮርናን ኣብኡ ኢልኪ ቅድም። እቲ ናትና ሓሳብ በየን መፀት ናፅነት ጥራሕ ነይሩ ተረሲዑ እቲ ካልእ። እቲ ሽቶ ናይ public and private effectiveness and efficiency ተዛሪብናሉ፣ ኣድማዕነትን እቲ ኣሳልጦን ነቲ ዝደልዮ ነቲ ሰብ፣ እቲ ፓብሊክ ሳቲስፋይድ ምእንቲ ክኸውን፣ እቲ ሰብ፣ እቲ ዜጋ ከመይ ገይሩ ሳቲስፋይድ ይኸውን፣ ኣብቲ ኢፌክቲቭነስ ኤንድ ኤፊሽንሲ ናይቲ መንግስቲ እዚ የርእየኪ ክሳብ ምንታይ እቲ ጉድ ጋቨርናንስ ወይ ድማ እቲ ሰናይ ምሕዳረ ከመይ ኢምፖርታንት ምዃኑ። ብዙሕ ደጋጊምናዮ ሎመዓልቲ፣ ቴክ ኣወይ፣ ሩል ኦፍ ሎው፣ እቲ ልዕላውነት ናይቲ ሕጊ፣ ሩል ኦፍ ሎው፣ እዚ እንተ ደኣ ነጊሱ፣ ንሱ እዩ እቲ ንጉስ። ሃይለ ስላሴ ኣምፂኺ፣ ካብ ልዕሊ ሃይለ ስላሴ ሩል ኦፍ ሎው ክህሉ ኣለዎ። ንጉስ ናይ ብሓቂ ናይ ጉድ ጋቨርናንስ ዘለዋ ዓዲ፣ እቲ ንጉሱ እንታይ እዩ? ሩል ኦፍ ሎው፣ the supremacy of the law. That is the king. That is the king and should be the king. ሕጂ እቲ ሩል ኦፍ ሎው ኣንደርኤስቲሜት ኣይንግበሮ፣ ኣይነናእሶ። ንሱ ተኾይኑ እቲ ናይ ብሓቂ ንጉስ ነጋሲ ናይ ሓንቲ ዓዲ ጉድ ጋቨርናንስ ኣለዋ ማለት እዩ። ፐርፌክት ጋቨርናንስ ዝበሃል የለን። እዚኣ ክንዝክራ ዘለና ግን ጉድ ጋቨርናንስ ዝበሃል ኣሎ። ንሱ ድማ ሓንቲ ዝጠቐስካያ ኣላ ዶክተር ቶማስ፣ ኣክቹዋሊ ሶሪ፣ ዳዊት ኢኻ ጠቒስካያ። ኣይ ዊሽ ሞር ተዛሪብና ኣላ። ንሳ ድማ እንታይ እያ? እቲ ፍሬምወርክ ዘስርሐካ ንጉድ ጋቨርናንስ ወይ ድማ ነቲ ሰናይ ምሕደራ ዘስርሐካ ሲ ዲሞክራሲ ኢሉ ኣልዒልዋ ዳዊት። ኦኬ፣ ኣብዚ ፅሒፈ እያ። ዲሞክራሲ ተለካ እቲ ማዕፆ ተኸፊቱ ማለት እዩ ንጉድ ጋቨርናንስ። ሩል ኦፍ ሎው ኣብ ኣበርዲእክያ እኮ፣ እታ ሩል ኦፍ ሎው ምስ መፂ ዲሞክራሲ መፂ ማለት እዩ። ዲሞክራሲ ተሎ እቲ ሩል ኦፍ ሎው ክህሉ እዩ። ዲሞክራሲ ተሎ ሩል ኦፍ ሎው ክህሉ እዩ። በዚኣ ክዓፅዋ፣ የመስግነኩም ዕድል ዝሃብኩምኒ። Thank you very much. ኣነ እየ ክመስግነኩም ዝግብኣኒ። ዶክተር ቶማስ ብጣዕሚ ብጣዕሚ ነመስግን። ዳዊት፣ ኢንጂነር ከውሰር ብጣዕሚ ብጣዕሚ የቐንየልና። መፂኹም ኣብዚ ክንዛተይ። እወ፣ ከምቲ ዝበልኩሞ እቲ ርእስቲ ኣዝዩ ገፊሕ እዩ። ኣድቂቕካ እውን ክዝረብ ዝግብኦ ነገራት ብዙሕ ነይሩ። በብሓደ እቶም ሕግታትን እቶም ስታንዳርድስ፣ እቶም ቤንችማርክስ ክንዛረበሎም ንኽእል፣ ግን ኣብዚ ሓፃር ግዜ ክንገብሮ ስለ ዘይንኽእል፣ ምናልባት ኣብ ቀፃሊ እንዳመቐልና እንዳቆንጨልና እውን ክንዛረበሎም ንኽእል። ንሕጂ ግን ብጣዕሚ የቐንየልና። ዝኸበርኩም ተኸታተልትና፣ ናይ ሎሚ ፕሮግራምና ኣብዚኣ ወዲእና ኣለና። የቐንየልና። የቐንየልና። Thank you. Thank you.